ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ጎደሎ፣ ናጸልካዮም ጸረካዮም ዝረኽሉ ኢልካ እንታይ ጸገም ኣሎ? ሓመልካዮ ቃቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ጅግና ጸጋ። በሳዓሎ። ሓይሊ መግዛእቲ። ዘኬ። እሰይ፣ ኣርክበትና። ባቤ፣ ኩሎም ጅማዕኹም። ናጽነት። ዳኔ። ይከኣሎ፣ ይከኣሎ፣ መብጫካ ዘይብሉ ጎደሎ። ኣንጸልካዮም፣ ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ሳልሕ ቤቢ፣ ሓዊ። ኣብ መጋቢት ወጸ ካብታ መዘት፣ ንቁጡብ መጥቃዕቲ ንድብድብ። ዑስማን። ንጭራስ ፍጻመ ዘየላ፣ ይከኣሎ ከደ ብዘበዘብ። ይከኣሎ ከደ ብዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ቡምባ፣ ዕርዲ ቴስታ ዘንቆልቁል መሩባ። ፈልከትና ረኺበን ጸበባ፣ እኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ብርዒ ልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍስሕ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ሃብቱ። ሜላት። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ደናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ይሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ገይሩ በጻሓይ፣ ከምዚ ሕጂ ገይሩ በጻሓይ፣ ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍትው ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ባና ናጽነት ባና ናጽነት። ጋቢ፣ ጋቢ። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኾነና ሒዝናዮ መጺእና ዘለና ኣርእስትና ከምዚ ፖስት ገይረ ዘለኹ እዩ። ነቶም ዘይረኣኹሞ ክደግመልኩም እየ። መንግስትና ዕጉስ ከም ኣንበሳ፣ ጎይታ ናቕፋ እዩ። ስለዚ ኣብዚ ዝበሃል ኣርእስቲ ኢና ክነምሲ፣ ኣብዚ ኣተኲርኩም ሓበሬታ ወይ ከዓ ሓሳብኩም ክትገልጹ ትኽእሉ። ከምቲ ልሙድ ኣብ ኢንባክስ ሃይበሉን ኢኹም። ግዜና መደብና መደብ ደቂ ሓደ ልቢ ናይ 1 ሰዓት ስለ ዝኾነ፣ ምናልባት ምስ ግዜና ብዙሓት ሰባት ክትገልጹ ትኽእሉ፣ ግን ግዜኻ ዘይኣኽለኩም ኣብ ናይ መወዳእታ ሃይ ትብሉኒ ኣለኹም። ምናልባት ተዘይኣኺሉ እቲ ግዜ ምስ ሰናይ ይቕሬታ ማለት እዩ። ስለዚ እዚኣ እየ ክብለኩም ዝደሊ። ምናልባት ኣብዚ ኣተኲርና ኢና እሞ ድሕሪ ሓንቲ ሙዚቃ ወይ ሓንቲ ትኸውን እያ ዝበልክዋ እንተላ ኣብኣ ኣተኲረ እንታይ ክገብር እየ? ናብኣ ክንከይድ ኢና ማለት እዩ። ስለዚ ኣብኣ ኣተኲርና ክነምሲ ኢና። ሓራይ እሞ ኣብኣ ክነተኩር እንድሕር ኮይንና ሲ እንታይ ትብል ኮይና ከጋብዘኩም ትደልዩ ሕጂ? እንታይ ክትብል ከጋብዘኩም ትደልዩ? ከጋብዘኩም እየ በሉ ሕጂ። ከመይ ዝመሰለት ሙዚቃ ጽን ኢልኩም ስምዕዋ። ህዝብታት እምበር ንሕና ትሕቲ ሰብ ኣይኮንናን ንሕና። ስለምንታይ ኢና ትሕቲ ሰብ ዘይኮንና? ሰብ ገይሩና ስለ ዘይፈልጥ። ክንዋረድ ከለና፣ ክንጭነቕ ከለና፣ ክንርገጽ ከለና፣ ክንነድድ ከለና፣ ክንቅተል ከለና፣ እዞም ህዝቢ እዚኦም ከምዚ ጋጢሞም ዝበለና ሰብ የለን። ዓድና ናጻ ከነውጽእ ከ መድፍዕ ካብ ጸላኢና ኣውጺእና፣ ቦምባ ካብ ጸላኢና ኣውጺእና፣ ሰብና ከፊልና፣ ኣሕዋትና ከፊልና ኢና ናጽነት ኣውጺእና። ኣብ ሕቡራት መንግስታት ኖ ግቡኦም እዩ ዝሃበና ይብልናን ኣጣቒሱ ዝሃበና የለን። ደምና ከፊልና፣ ኣጽዋር ካብ ጸላእትና ኣምጺእና እዩ ዓድና። ናትና እዩ እዚ ዓዲ እዚ። ባዕልና ከፊልናሉ ኩሉ ነገር። ኣብዚ መጺኡ ሓደ ድርባይ ናይ ጥልያን ኣምባሳደር ክዛረብ ኣይግብኦን እዩ። ኣበየናይ ውግእ ደንደን ሓጊዙና ደኣ እዩ እዚ ክዛረብ? እቲ ዘገርም ከኣ እቲ ህዝቢ ነቲ ታሪኽ ይፈልጦ፣ እንታይ ደኣ ቋዕቋዕ ጥራሕ ይብል፣ ጻዕዳ ተራእያ፣ ከምዚ ተኾነ፣ ከምዚ ተኾነ፣ ከምዚ ተኾነ። እጥፍኣዮ። ዋላ መንግስትኻ እንተተጋጊኻ፣ ዋላ መንግስትኻ እንተተጋጊኻ፣ ጽቡቕ ገይሮም ኢኻ ትብል። ጽቡቕ ገይሮም ኢኻ ትብል። መንግስትኻ እንተተጋጊኻ፣ ጽቡቕ ገይሮም። ኣብቲ ጽግዕ ምስ በልካ፣ እንታይ ደኣ ኹም ትርእዩና ዘለኹም? እዛ ዘይግበር ጌጋ እንድዩ፣ እዛ ኣይግበርን እዩ፣ ከምቲ ነውሪ እዩ። እዚ ናትካ እዩ፣ ኣብ ገዛኻ ትገብሮ እዩ። ድላይካ በልካ፣ ድላይካ። ኣብ ደገ ወጺእካ ጽቡቕ ኣሎ። ሕማቕ ሰብኣይ ጥራሕ እዩ። ሰበይተይስ ወዛል እያ ትብል። ከየምስሓቶ ከላ ጥሙይ እንድሕር ከይዱ ኣብ ስራሕ፣ ከመይ ደኣ ውዒልኩም? ኣየ ደምስሓትና ምሳሕ ጥራሕ እዩ ትብል። ጥዑይ ሰብኣይ። ሕማቕ ሰብኣይ ከ ለዛዝ እንድሕር ኮይኑ፣ ኣይ፣ ኣታ ንስኻስ እኳ ተመሲሕካ ትኾን፣ ንሕናስ እምበር ኣብኣ ኣላ ሰበይቲ ትንፋስና ኣውጺኣትና። ከምዚ ሃገርን ስድራን ከምዚ። መን ንፉዕ ክብሎ እዩ እዚ ሕጂ ንሰበይቱ ኣየምስሓቶን ከምዚኣ ገይራ ኢሉስ መን እዩ ንፉዕ ክብሎ? ኦይ፣ እዚ ኸኣ ተተዛረበ ኸኣ ነታ ሰበይቲ ጥራሕ ክቋዕ ንርእሱ ኸየናይ ቁም ነገር ክገብር ርኢናዮ ዝብለካ እምበር፣ እዚ ንፉዕ እዩ፣ ንሰበይቱስ ከምዚ እዩ ዝብላ ዝብለካ ከማን ኣይትረክብና። መን ክብለካ? ንሰበይቱ ገሰረጥ እያ ዝብል? ዋ። ምስ ኣዴኻ ትበኣስ እምበር። ኣዴኻ እንድሕር ደኣ ንሰበይትኻ ጸሪፋትልካስ ምስኣ ትበኣስ እምበር። ኣሽንኳይ ዶ ባዕልኻ ኬድካ ከምኡ ክትመስል ምስ ኣዴኻ ትበኣስ እምበር። ሓዳርካ እንዲ፣ ገዛኻ እንዲ፣ ደቅኻ እንዲ። ኣብዚ ግን ከምኡ የለን። ብፍላይ ኣፍሪቃ ዝበሃል ክሰምዖ እውን ዘስደምመካ ነገር እዩ። ወዲ ኡጋንዳ ምሳኻ ኮፍ ኢሉ ክዛረብ ተኾይኑ ሓደ ተሲእካ ኢኻ ትኸይድ። ነዛ ዓዲ ጠጠው ምባል ስእ ተዋሪድና በሊዖምና ከምዚ ኮይኑ ሽግርካ ኣብ ገዛኻ ዝበሃል ተለካ ኮይኑ ደገ ክትወፅእ ከለኻ ከም ሰብ ትኽ ኢልካ ከም ሰብ ንኽብሪ ናትካ እምበር እንታይ ክትውስኸሉ ነዛ ሃገር። ኣብዚ ከይዱ ምስ ኣሜሪካ ኤምባሲ ሓምዩ፣ ኣብዚ ከይዱ ምስ እንግሊዝ ከይዳ እንታይ ክውስኸላ ነዛ ሃገር? እንታይ ክውስኸላ? ከም ሰብ ንዓኻ፣ ከም ሰብ ንዓኻ። ነታ ሰበይቲ እንታይ ግዲ ክውስኸላ እዩ? ገስረጥ ኢሉ እዚ እንታይ ይውስኸላ? ዋላ ሓንቲ። ንነብሱ እዩ ዘዋርድ። ክላ እዚ ኸኣ ኣይተመሳሕኩን ክብለካ እዩ። እንታይ ክብል ደኣ ድኹሰለ? ጭንቂ ዕላሉ ጥራሕ ኢኻ ትበሃል። ጭንቂ ዕላሉ። ኩሉ ሸጥ ኣቢሉ ነብሱ ድኸይድ ከ? ኦይ፣ ናይ ባዕሉ ድኹሰ ደኣ እንታይ ደኣ ድኣ ዋላ ኩሉ ነገር ተቐቢሎም እዮም ድኸዱ። እምበር ናቱ ሽግር እኳ በዝሒ ይኹን ካብ ናትና። ንሕና ፍኹስ ኢልና ኮይንና ኢና ንዛረብ እምበር ጽቡቕ ሽም ከኣ ትረክብ። እዚ ማሕበረ ስነ ኣእምሮኣዊ ኣቃውማ ፖለቲካ ሳይንስ ንምንታይ እዩ ዝፈትዎ? ንምንታይ እዩ ዝፈትዎ? ከም ሓደ ዓቢ ነገር ከኣ ዝወስዶ። ኣብ ፖለቲካ ሳይንስ ዓቢ ነገር እዩ ማሕበረ ስነ ኣእምሮኣዊ ኣቃውማ ናይ ሓደ ህዝቢ። ከም ዓቢ ነገር ገይሩ ወስዶ። ኣብ ውግእ ክትዕወት ከይትዕወት፣ ክትስዕር ከይትስዕር፣ ኣብ ቁጠባ ናይ ሃገርካ ንቕድሚት ክትከይድ ድሕሪት ክትከይድ፣ እዚ ረቋሒ እዚ ኣዝዩ ወሳኒ እዩ። ከም ምንታይ እዩ ዝጠቕሶ ዘሎ ፖለቲካ ሳይንስ እዚ? ከም ሓደ ዓቢ መራብሒ ረቋሒ። መራብሒ ረቋሒ። ከመይ ጌርካ ንነብስኻ ኣብ መስትያት ትሪኣ? ጠጠው ኢልካ ከመይ ጌርካ ንነብስኻ ትሪኣ? ካልኦት ከ ንዓኻ ከመይ ገይሮም ይሪኡኻ? ከመይ ገይሮም ይሪኡኻ? እዚ ክልተ እዚ እንድሕር ደኣ ሚዛን ናቱ እንዳሓለወ ዝኸይድ ኮይኑ ሓደ ሃገር ናቱ ማሕበረ ስነ ኣእምሮ ኣቃውማ ከዓ ሓያል እዩ ትኸውን። ሕራይ ከመይ ዝመሰለት ምሽ ካብ ካልእ ሙዚቃ እዚኣ ዝበለፀት ኮንኩም ረኺብኩም ሃይ ዝበለ ሰብ ተሎ ናብኡ ከብለኩም እየ ማለት እዩ። ዝበለ እንተሎ ማለት እዩ። ራይ ኣይ ዝበለ የለን። ግዜና ክንጥቀመሉ ኢና ግድን። ቅድሚያ ከም ሓበሬታ ብዙሓት ሰባት ትድውሉለ ኢኹም፣ ብዙሓት ሰባት ትፅሕፉለ ኢኹም። ኣብ ግዚኡ ዘይምምላሰይ ምስ ሰናይ ቅሬታ ግዜ ስለ ዝሓፅረኒ እንተዘይኮይነ ብኻልእ ከይመስለኩም። ምናልባት ኣነ ንኩሉ ሰብ ክምልስ ግዜ የብለይን፣ ብፍላይ ብኢደይ ተዘይፀኒሓ ንኩሉ ሪኤ ክምልስ ዓቕሚ ስለ ዘይብለይ ተዘይኮይነ ብኻልእ ከይመስለኩም። ኣነ ምስ ዝኾነ ይኹን ካብ ሓደ ሰብ ሓሳብ ምቕባል ማለት ኣብ ቤት ትምህርቲ ዩኒቨርሲቲ ከይድካ ምምሃር ማለት እዩ። ብናተይ ማለት እዩ። ከም ሄኖኩም እየ ዳ ምናነ ሓሳብ ናይ ሰብ ምቕባል ፈቱ እየ፣ ህን ኢልካ ምስማዕ ፈቱ እየ። ምናልባት ግን ኣብዚ ብብዝሒ ትፅሑፉለይ ንኩሉ ኣንቢበ ንኩሉ ከዓ መልሲ ንዓኹም ክበኩም ምስ ሰናይ ቅሬትኡ ከምኡ ግዜ ስለ ዝሓፅረኒ ብኻልእ ከይትርድእዎ እዚኣ ከም ሓንቲ መተሓሳሰቢ። ካልእ ምናልባት ናይ ሎሚ ምሸት መደብና መደብ ደቂ ሓደ ልቢ ኣባና እያ ኣብ ገዛና ማለት እዩ። ዕጉስ ከም ኣንበሳ ጎይታ ናቕፋ ወይ ከዓ ጎይታ ደንደን ሳሕል፣ እ? ኣብዚ ኢና ክነምስሎ ሎሚ። ሕጂ ከምዚ ፍላስፋ ወዲ ኤፍሬም ክብሎ ዝፀንሐ ናይ ገዛኻ ኣብ ገዛኻ ጥራይ። ካብ ገዛኻ ወፃኢ ድዕለል ሓደ እንታይ እዩ? ሓደ እንታይ ኢልና? ሓደ ሰንኮፍ ሰብ እዩ ማለት እዩ። ሕጂ ንምንታይ እየ ምናልባት ንሕና ኤሪትራውያን ደቂ መን ኢና? ደቂ ዝዕጉስ ከም ኣንበሳ። ደቂ መን ኢና? ደቂ ዞም ጎይቶት ናቕፋ ኢና። ሕጂ ንሕና ዕድለኛታት ኢና፣ ፍላስፋ ዝኾነ መንግስቲ ኣለና። መንግስትና ተምሳል ሃዋርያ ኢልና ንገልጾ ድፍር ኢልና ምናልባት ከምኡ እያ ንዝጥቀም። እንታይ ስለ ዝኾንና ኢና? ምኽንያቱ መንግስቲ ኤርትራ ኣብ ምዝራብ ዘይኣምን፣ ኣብ ተግባር ዝኣምን እዩ። ሃተፍተፍ ዘይባህሪኡ፣ ጠልቆምቆም ዘይባህሪኡ፣ ኮነ ኢልካ ስቕ ኢልካ፣ ኣሎን የለን ኣኻኺብካ ኣብ ሓሶት ዘይባህሪኡ፣ ዝኾነ መንግስትና ፈኸራን ጃህራን ዘይባህሪኡ፣ ንሕና ኸ ንዝብል ሕጂ ኣብቲ ታሕቲ ክንመጽእ ማለት እዩ። ምኽንያቱ ኣብዚ ዘለናዮ ህሞት፣ ኣብዚ መራኸቢ ብዙሃን ንሕና ኤርትራውያን ማለት እዩ፣ ሓደ ከምቲ ብኣምሆይ ዝገለጽዎ መራኸቢ ብዙሃን እንታይ ማለት እዩ? ብዙሓት ትራኸበሉ። ተጠቀምቲ ሜድያ ኸ? ሕጂ እቶም ኣብ ኮሜንት ትጽሕፉ ገለ ኣይኮንኩን። ሕጂ ኮሜንት ምጽሓፍ ደይኮነ፣ ኮነ ኢልካ ኣብ ናትካ ፖስት ትገብረሉ፣ ኮነ ኢልካ ኣብ ናትካ ቪድዮ ዘርጊሕካ ትዛረበሉ። ሕጂ ንሕና ኩሉ ግዜ ደቂ መን ኢና? ደቂ ዞም ዕጉሳት ከም ኣንበሳ። ንኣብነት ኣነ ደገርመኒ ማለት እዩ፣ ኣብዚ ወለዶ ከምዚ ሕጂ ክብሎ ዝጸንሐ፣ ፍላስፋ ወዲ ኤፍሬም የጥፍእኹም ዝበለ ንኸምዚ ንሕና ንጥቀመሉ ማለት እዩ። ንምንታይ እዩ? ንኣብነት ሓሰና ኣብ ኤሪትራ ክንድዚ ቁምቡላ ተደርቢዩ፣ 80 ቁምቡላ ተደርቢዩ ይበል ሓሰና። ናቱ ስራሕ እዩ። መሳርሕቲ ሓሰና ከ እንታወት እዮም? ከምኡ እዮም ክደግሙ። እቶም ኤሪትራውያን ከ እንታይ ክብሉ ትጽበ? ካብ ሓሰና ፈሊኻ ዘይረኣይ ኣብዚ ማስ ሜድያ ተጠቀምቲ ኣለና፣ ዝገርመኩም። ገሌኹም ብፍላይ ክንድዚ ዲግሪ ንዞባ ማእኸል ጥሒሳ፣ ክንድዚ ዲግሪ ንሕምብርቲ ጥሒሳ፣ ክንድዚ ዲግሪ ንዞባ ጋሽ ባርካ ጥሒሳ፣ ክንድዚ ዲግሪ፣ ናቕፋ ጥሒሳ፣ ከምዚ ቁምቡላታት ወሪዱ። ሕጂ ድመጸና ምንጭታት። ድኳን ክትሽቅጥ እንተደሊኻ፣ ናይ ውልቅኻ በቦኻን በድኻን ክሽቅጥ መሰል ኣለካ። ድኳን ብህዝብን ሃገርን ኣይሽቀጥን። ብፍላይ እቶም ሸቃጦ ናይ ዩቱብ፣ ብፍላይ እቶም ተፈላጥነት ክትሕድሩ ኣብዚ ማስ ሜድያ ዘሎን ዘየለን ዝጽሕፍ፣ ካብቶም ናይ ሓሰና ዝበሃል፣ ምክንያቱ እንታይ ፍልልይ ኣለዎ እስኪ ንገሩኒ። ንነብስና እስኪ ሕጂ ንሕና እዚኦም ዕጉሳት ከም ኣንበሳ ኣቦታትና። መንግስቲ ኤርትራ ክሳብ ሕጂ ዝኾነ ዘረባ ኣይተዛረበን። መንግስቲ ኣለና ዶ? እንተሓዝካ ዝጭበጥ ንዓለም ብስቕትኡ ዘንጸርጽር ማለት እዩ። ንዓለም ብስቕትኡ ደርዕድ መንግስቲ ኣለና። ማስ ሜድያ ኣለና ዶ? ነዚ ናትና መሸቀጢ ዩቱብ እኳ ኢልና ንሃገርን ህዝብን መድለይትን ቀትርን ዝጽዕር ከይደቀሰ ፍቐዳ በረኻ ብእግሩ ዝኸይድ ሜድያ ኣለና። ጋዜጠኛታት ኣለውና፣ ሓዊ ሓዊ ጨኑ እምበር ዕድመ ንእስነቶም ነቲ ሃገር ዝጋደሉ ስጋዕ ሕጂ። ሕጂ እዚ እንድሕር ደኣ ኮይኑ ሓደ ሜድያ ኣንጻር ናትና ሜድያ እንድሕር ክትዕኑ ኮንካ፣ እቲ ኣንጻር ሜድያኻ ክትምልሰሉ ዘለካ እምበር፣ ምስኡ ኮንካ ሕጂ ድመጸና ዜና ሰብ ክትእክብ፣ ኣቓልቦ ዓሸሹ ክትስሕብ፣ ኣቓልቦ ደንቆራት ክትእክብ ማለት እዩ። ወይ ከዓ ዝሻቕሉ፣ ወይ ከዓ ምሻሎ ስኩፋት ብነብሶም፣ ዋይ እዚስ ሓቂ እዩ፣ ዋይ እዚኣስ ሓቃ እያ ንምባል፣ ካብቲ ናይ ሓሰና ንላዕሊ ወይ ካብቲ ናይ ጸላእትና ሜድያ ንላዕሊ እንታይ ይገብሩ? ሙሉእ መዓልቲ ሸር ክትብል ክትጽሕፍን ክትልፍልፍን ትሓድርን ትውዕል። እዚ ሕጂ ደቂ መን ኢና ንሕና? ደቂ እዞም ዕጉሳት ከም ኣንበሳ ዲና? ደቂ እዞም ጎባልል ደቂ ናቕፋ ዲናስ ዋላ ካልእ ኢና? ምናልባት እንታይ እዩ ከምዚ ክብሎ ዝጸንሐ ፍላስፋ ምስኡ ኣስተማቕር ኣቢልና ክንሕይኻ ኢለ እየ ምስኣ ኣብቲ ናተይ መንጎ እተያ ዘለኹ። ኣብ ገዛኻ እንድሕር ኣጋጢምካ፣ ንስኻ ጋዜጠኛ ኤሪ ቲቪ እንድሕር ኮንካስ፣ ብዛዕባ መቐለ ዝተዛረበቶ ከምዚ ገይራ ኣብ ኤርትራ ኢላ ክትደግም ተዛሪባ ሪኢኹም ትፈልጡ ኤሪ ቲቪ? ወይ ዝኾነት ሃገር፣ ዋላ ኣሜሪካ። ኣብ ኣሜሪካ ዘጋጠመ ሽግር ኣሜሪካ 24 ክትልፍልፈሉ ኣብ ማስ ሜድያ ሪኢኹም ወይ ኣውሮጳ ሪኢኹም ትፈልጡ? ኔቨር እየ ዝረኣየ። ኣጠቓቕማ ሜድያ እንድሕር ትፈልጡ ኮንኩም ከምኡ ይኮነ። ኣጠቓቕማ ሜድያ ዝፈልጥ ሰብ ሜድያ እንታይ ቃል ብቓሉ ቅድም ደቂስካ ፈትፍቶ፣ ጸሓፎ፣ ደምሮ፣ ኣጉድሎ። ሜድያ እንታይ ማለት እዩ ቅድም? ሜድያ ሓደ ፕሮፓጋንዳ እዩ። ፕሮፓጋንዳ እንታይ ማለት? ቃል ብቓል ሓሶት እዩ። ሜድያ ማለት ብሓጺሩ እቲ ንስኻ ትጥቀመሉ ዘለኻ ሜድያ ከ እንታይ ዓይነት እዩ? ናይ ሓሶት ዲኻ ትጥቀም ዘለኻስ ናይ ሓቂ? ሜድያ ንሃገር ዲኻ ትከላኸል ዘለኻስ ዋላ ንምንታይ እዩ? ሕጂ ኩሉ ግዜ እቲ ኣጠቓቕማ ሜድያ ንፈልጦ ዲና? እቲ ሕቶ። ኣጠቓቕማ ሜድያ እንድሕር ትፈልጥ ኮንካ፣ እስኻ እዚ ሜድያ እዚ ናይ መን እዩ? ናይ ህዝቢ። ናይ መን እዩ? ናይ ሃገር። ብዛዕባ ሃገር ናትካ ጽቡቕ ዲኻ ክትዛረብ? ብዛዕባ ደሎን ደየለን ኣብታ ሃገር ዲኻ ክትዛረብ? ወይ ብዛዕባ ቀምሽጢ ዲኻ? ብዛዕባ ቁልፊ ናይ ኣቦኻ ክትዛረብ መን ሓላፍነት ገይሩልካ? ኣነ እቲ ግርም ዝብለኒ ምናልባት ኣብዚ ማስ ሜድያ ዘለና ተጠቀምቲ ሃገራውያን፣ ኣብዚ ማስ ሜድያ ዘለና ንሕና ኩሉ ግዜ ተጠቀምቲ ኣገባብ ናይዚ ሜድያ ኣጠቓቕማ ኣይንፈልጦን ኢና ዘለና። ሸቐጥ ካልእ እዩ። ተደሊኻ ብውልቅኻ ሸው ግበር፣ ተደሊኻ ብውልቅኺ ሸው ግበሪ፣ ተደሊኻ ብዛዕባ ኣቦኻ ቀምሽጢ ክትዛረብ መሰል ኣለካ። ምኽንያቱ እዚ ሜድያ ብፍላይ እዚ ተጠቃሚ ንሕና ዘለናዮ ሶሻል ሜድያ ሰራቒ ከም ኢዱ ሓሳዊ ከም ኣፉ ስለ ዝኾነ ብዛዕባ ሃገርን ህዝብን ኣብ ሃገርን ኣብ ሃገር ዘይተገብረ ኣብ ሃገር ዘይተዘርበ ኣምጺኻ ኣብዚ እስኻ ምእንቲ ናትካ ዩቱብ ክትኣሪ ምእንቲ ተፈላጥነት ናትካ ክትዕቢ መን ኢኻ? ብዛዕባ ኣብ ኤሪትራ ሕልፍ ሕልፍ ኢቱ መንግስቲ ዕጉስ ከም ኣንበሳ ዘይተዛረበሉ ዋና ናይቲ ሃገር ዘይተዛረበስ ልዕሊኡ ኮንካ ምጽሓፍን ልዕሊኡ ኮንካ ምዝራብንሲ ደቆም ናይዞም ዕጉሳት ከም ኣንበሳ የብለና ዶ ንዓና? ንዓና ንኤርትራውያን ሕጂ ጥራይ ስቕ ኢልካ ኣብ ዓጋመ ዓጋመ ጥራሕ ኣይኮንና ንኸይድ። ሕጂ ኦሮማይ ናይ ዓጋመ ኣይኮንና ንዛረብ ዘለና ኣብ ውሽጥና። ምኽንያቱ መንግስትና ክሳብ ሕጂ ዝኾነ ይኹን ተንፈስ ኢለ ኣይተዛረበን። ክሳብ ሕጂ ዝሰማዕኩም ኣሎ? ንስኹም ክትዛረቡ ወይ ንሕና ክንዛረብ ክንጽሕፍ ከ መን እዩ ስልጣን ሓላፍነት ሂብና? ወ ንሕና መንግስቲ ኣለና እኮ። እዞም ዕጉሳት ከም ኣንበሳ ኣቦታት እኮ ኣለውና እዮም። ኢላቶ፣ ገይራቶ፣ ፈጢሓቶ፣ ወረ ገሊኹምሲ ከምዚ ከማን ቃሕ ኣይኮነን። ኣብ ከባቢ ናቕፋ ዝወደቐስ ክንድዚ ዲግሪ ወዲቓ፣ ንኸምዚ ስሒታ፣ ኣብ ጥቓኣ ሓንቲ ሰበይቲ ነይራ፣ ሓንቲ ደርሆ ነይራ። ኣብቲ ጥቓኣ ኸዓ ሓንቲ ቆልዓ ነይራስ ከምዚ ገይራ ወዲቓ። ዋ፣ ኣስተኳሽ ናይ መን ትበሃሉ ንስኹም? ማዕረ ዘይርክብ ናይ ወያነ ኢኹም ክብለኩም ድኽእል ኣነ። ምናልባት ገለገሊኹም ብንጹር ነቲ ቦታ ከይተረፈ ፈላጣት ተባሂልኩም ናይ 3 ቅርሺ ቴሌፎን ደዊልኩም ምእንቲ ሰብ ኣቓልቦ ክትስሕቡ ክንድዚ ዝወደቐት ቡምባ ኣብ ክንድዚ ክንድዚ ወዲቓ። ዋ፣ ሓበሬታ ናይ መን ተመሓላልፉ ኣለኹም? ኣሰና ከማኹም ገይሩ ኣይሓሰወን። ኣሰና ከማኹም ገይሩ ኣብ ዜና ኣየቕረበን። ኣስመራ ተሃሪሙ እንድሕር ኢልኩም ኣስመራ ግን ኣይኮነን ክምስኹም። ካብ ኣስመራ ክንድዚ ኪሎ ሜተር ንዓዲ ሰጉዶ ሕልፍ ኢላ፣ ንዓርበ ረቡዕ ሰጊራ ከምዚኣ ኢላ ክንድዚኣ ወዲቓ። ዋ። እቲ ኣብ ኢትዮጵያ ዘሎ መሳርሕትኹም ድዩ? ምናልባት እቶም ትድቅስዎ ዘለኹም ናቶም መሳርሕቲ ዲኹም? ናቶም መሳርሕቲ እንድሕር ኮንካ እኮ ሓደ ሬድዮ ርክብ ዘለዎ ኣስተኳሽ ዝበሃል ንሳቶም ከምዚ ዝጥቀምሉ ኣብ ውሽጢ ዘሎ እዩ። ክንድዚ ዲግሪ፣ ክንድዚ ዲግሪ፣ ክንድዚ ዲግሪ ዝብል ማለት እዩ። ሞርታር ክትኣስር ከለኻ ወይ ሞርታር ከቢድ ብረት ክትኣስር ከኣ ግድን ብቕድሚት ሓደ ሰብ ክህልወካ ኣለዎ። ምስ ኢልካ ከም ናይ ወያነ ዓለባ ስቕ ኢልካ ኣብ ጎቦ ኣለዉ ኢልካ ንጎቦ ጎሰማ ኣይትድብድብን ኢኻ እኮ። ኣብ ጎቦ ጎሰማ ኣበየናይ እዩ ዘሎ እቲ ኣጽዋር? ኣበየናይ እቲ ንዓኻ ከጥቅዓካ ተኣሲሩ ዘሎ ኣጽዋር? ንዓኻ ዝሕብረካ ኣሎ ብቕድሚት። ልክዕ ከምኡ ኢኹም ከኣ ኣብዚ ማስ ሜድያ ለንቀነቐኒ ዘሎ። ትፈልጥዎ ነገር ከሎ ድዩ? ዋላ እንተ ትፈልጥዎ ከ ናይ ገዛና ክንዛረብ ይፍቀደና ድዩ? ይግብኣና ዲኸ? ዕንቁሮብሲ እንታይ ገይራ መስለኩም? ዕንቁሮብ ክንዲ ሓርማዝ ክትኸውን ሰትያ ሰትያ ሰትያስ ተተኩሳ። ኣብዚ ማስ ሜድያ ተጠቀምቲ ኤርትራውያን ብፍላይ ሃገራውያን ዘለና ሕሉፋት ሃገራውያን ክንከውን ክንምጠጥ ክንምጠጥ ሓንቲ መዓልቲ ምትኳስ ከም ዘላ ግን ኣይንፈልጥን ኢና። ናበይ ኢኻ ትጎይ ዘለኻ? መን እዩ ንፉዕ ክብለካ? ንፉዕ ኣለና ድዩ እዚ? መን እዩ ጅግና ክብለካ? ጅግና ኣለና ድዩ እዚ? ጀጋኑ ኣብቲ ግንባር እኮ እዮም ዘለዉ። ብሓንቲ ጫማ ብሓንቲ ክዳን ዝነብሩ። ንሕና እኮ ጀጋኑ ኣይኮንን። ንሕና እቶም ጀጋኑ ዝሰርሕዎ ታሪኽ ምዕቃብን እቶም ጀጋኑ ዝሰርሕዎ ታሪኽ ከኣ ንሕና ነቲ ዘሎ ሓበሬታ ነቲ ህዝብና ክነመሓላልፎ ንኽእል እምበር፣ ልዕሊ እቲ ጅግና ንስኻ ኣብዚ ኾንካ፣ ሕጂ ድመጸና ዜና፣ ሕጂ ድመጸና ሓበሬታ፣ ሕጂ ድመጸና ሎሚ ሎማዓንቲ ዝመጸና፣ ዋ፣ ናበይ ገጽና ኢና ንኸይድ ዘለና? እንታይ እዩ ኸቲ ዕላማና? ሓደ እንድሕር ዘይትፈልጦ ኾንካ ኣብ ድኳንካ ምሽቃጥ እዩ። ብዛዕባ ሃገርን ህዝብን ምልዓል ግን፣ ዋ፣ ውዒሉ ሓዲሩ ከማን ይሕትተካ እዩ። ደርሆ ኣንዊሕኻ ተኣሰርካያ ፈትሐት ኮይኑ ዝመስላ። ኖ፣ ካብ ዓይኒ ህዝብን መንግስትን ደምልጥ ሰብ የለን። ኣነ ንልቢ ክኾነኩም፣ ብፍላይ እቶም ስቕ ኢልኩም ኣብ ደይከውን፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ ኢልኩም ኣቓልቦ ሰብ ክትስሕቡ፣ ኣቓልቦ ናይ ዓለም ክትስሕቡ። ኖ። ኣብ ኤርትራ እንድሕር ተደብዲቡ ተባሂሉ ተደብዲቡ። ኣታ ሓሰና ከማን ከማኹም ገይሩ ዲግሪን ገለመለን ከማኹም ገይሩ ኣይነገረን። ኣብ ከምዚ ዝወደቐት ኣብ ከምዚ ኣበይ ኣለኻ? መን ኢልካ? ኣዴኻ ኣዴኻ ሓሳዊ ትኸውን። ዓርክኻ ዓርክኻ እውን ሓሳዊ ኸውን። እንታይ ትፈልጥ? ዋላ እንተ ትኸውን ሓቅኸ ክትዛረበሉ መን መሰል ሂብካ? መንግስቲ እኮ ኣለና ይመስለኒ። ስኻ ንመንግስትኻ ንዒቕካ ልዕሊ መንግስትኻ ክትከውን ትደሊ ዲኻ? ስለዚ ምናልባት ኣብዚ ንሕና መንግስትና ዕጉስ ከም ኣንበሳ ክሳብ ሕጂ ኣይኮነን ዶ ንዓና ንዓለም ሓደ ኣርሚምዋ ዘሎ መልሲ ኣይሃበን፣ መልሲ ክህብ እውን ኣይክእልን እየ ድብል መንግስቲ። ዓለም እንታይ እያ ትደሊ? ሌፍ ሌፍ እያ ትደሊ። ዓለም እንታይ እያ ትደሊ? ቡቡብ እያ ትደሊ። መንግስትና ግን ከምኡ ኣይኮነን። መንግስትና ኣበይ ኣሎ እንድሕር ኢልና፣ መንግስትና ኣብ ስራሕ እዩ ዘሎ። መንግስትና ብግብሪ እምበር በዚ ከምዚ ንስኹም ቤላው ቤላው ንብሎ ኣብዚ ንጥቀመሉ ኣብ ከምኡ የለን መንግስትና። ሕራይ ንዓድና ኩላህና ነፍቅራ ዲና? እወ። ክነፍቅራ እንተኾይንና ግን ቅድም ናይ ዓድና ንሕና ኢና ክንዕቅብ ዝግባኣና። ኣብ ዓድና ዝተገብረ ልዕሊ መንግስትና ክንድዚ ዲግሪ ሃሪሙ፣ ክንድዚ ዲግሪ ወዲቑ፣ ንዓዲ ክስቶ ሓሊፉ፣ እዚ ብዘይካ ወያናይ ከምኡ ኣይብልን ኢኻ። ምናልባት ኣይግበሮ ንበል፣ ኣብነት እየ ዝብሎ፣ ኣፍልጦ ኣይብልኩምን። መዓስ እዩ ተተኩሱ፣ ኣበይ እዩ ተተኩሱ፣ ኣቓልቦ ሰብ ክስሕቡ ተዘይኮንኩም እምበር ኣይኮነን። ከምዚ ከማኹም ስቕ ኢሉ ተፈለጥኩ ኢሉ ዝትኩስ ወይ ዝዛረብ ስቕ ኢሉ ዓበርበር ዝብል ካልእ ዝፈልጦ የለን። መዓስ ተተኩሱ፣ ኣበይ ተተኩሱ፣ ኣበይ ሃሪሙ፣ ንስኻትኩም ትፈልጡ የለን። ግን ከም ፈላጣት ኮንኩም እስከ ሕራይ ፈሊጥኩሞ ነይርኩም ተትኾኑ። ምኽንያቱ እቲ ኣብ መቐለ ድዩ ኣብ ዓድዋ ዘሎ ኣረሜን ሰይጣን ክትኩስ ከሎ ታርጌት ስሕት ግድን እዩ። ንኣብነት ንናቐፋ ኢሉ ዝተኮሳሲ ኣብ ዓርበ ረቡዕ እንድሕር ወዲቓ፣ ኣብ ዓርበ ረቡዕ ወዲቓ እንድሕር ኢልካያሲ ክንደይ ኪሎ ሜተር ካብ ናቕፋ ንዓርበ ረቡዕ ይጸግሞ ድዩ? እሶም እኮ ሰብ ርእሲ እዮም እኮ። ይጽግሞም ድዩ? ሰብ እዮም እኮ ሰባት እኮ። ስለዚ ሓበሬታ የብሎምን ኣብ ውሽጢ። ሓበሬታ ግን ንስኹም ኣለኹም ንፉዓት ጀጋኑ። ልዕሊ ሰብ ጀጋኑ ክትመስሉ ትኾኑ፣ ልዕሊ ሰብ ሃገራውያን ክትመስሉ፣ ነዞም ዳውን ዳውን ክትጸልዎም። ዳውን ዳውን ካባኹም ንላዕሊ ዝኸፍእ ገበን ገይሮም ኣይፈልጡን። ብርግጽ እየ ድብለኩም ኣነ። እቲ ጸሓይ በሪቑ እንድዩ፣ ኩሉ ሰብ ኣነ ሃገራዊ እየ ድብል፣ ከምዚ ናይ ዕንቁሮብ ተመጢጡ ተመጢጡ ኣብ መጨረሻ ክትኮስ ምዃኑ ጥራሕ እየ ዝፈልጥ ኣነ። ካብ ቀደመይ መርገጺ ናተይ ከምዚ። ኣነ ኤሪትራዊ እየ እንድሕር ኮይነ፣ ቅድም ናይ ገዛይ ባዕለይ ዋንኡ ኣነ። ከምዚ ፍላስፋ ትብል። ዋናታቱ ንሕና ኢና። ኣብ ነንሕድሕድና ኣብ ገዛና ድሌትና ክንዛረብ ንኽእል ኢና። ብዛዕባ ቆልዑትና፣ ብዛዕባ ሃገርና፣ ብዛዕባ ስድራና ድሌትና ክንገብር ንኽእል ኢና። ኣዴኻ እንድሕር ሕማቕ ነገር ክትገብር ጸኒሓስ ኣደይ ከምዚ ገይራ ኢልካ ኣብዚ ማስ ሜድያ ተውጽኣ ዲኻ? ክሳብ ከያ ተሪፋትኩም ዘላ። ኤርትራ እንታይ ድያ? ኣዴኻ እንድያ። ኣዴኻ ኣቦይ ሃሪምዋ ኢልካ እንዳዕለልካላ ትኸይድ ዲኻ? ዋ፣ ኣይትኸይድን ኢኻ እንዳዕለልካላ። እሞ ሃገር ኣደ ምዃንሲ ኣይትፈልጥዎን ኢኹም ማለት እዩ። እንታይ ዳ? ጥራይ ስቕ ኢልካ ኣብዚ ምጽእ ኣቢልካ ዙም ዕቢኻ ኣንኢስካ 1 ኪሎ 2 ኪሎ ክሬማት ገባቢርካ ወይ ክዳውንቲ ቀያይርካ ምልፍላፍ፣ እዚ ደኣ እሞ እንታይ ትርጉም ኣለዎ? ዝበዝሕ ሰብ ኣቓልቦ ክትስሕብ እንድሕር ደሊኻ፣ ዋላ ጽሉል ኮንካ ኣብ ኣቓልቦ ኣብዚ ማስ ሜድያ ክትስሕብ ትኽእል ኢኻ፣ ዋላ ዕቡድ ኮንካ። ምኽንያቱ እዚ ማስ ሜድያ ዝበዝሕ እንተሪእኹሞ ተጠቃሚ 99.9 ናይ ዕቡዳት እዩ ማስ ሜድያ። ምኽንያቱ ሓደ ጽሉል እንድሕር ክዛረብ ሰሚዕካ ነቲ ጽሉል 5,000 10,000 ትሪኦ። ስለዚ ናይ ጽሉላት ምዃኑ በዚ ትፈልጦ ኢኻ። ብኸምኡ ጌርካ እውን ክትሰርሕ ትኽእል ኢኻ። ግን ኣነ ናይ መንግስቲ እየ፣ ኣነ ናይ ሃገር እየ፣ ኣነ ኤሪትራዊ እየ፣ እዚኦም ከምዚ ዝገብሩ፣ እዚኦም ዳውን ዳውን፣ እዞም ከምዚ ዶ፣ እዞም ከምዚ ዶ፣ እንታይ እዮም ገይሮም? ዳውን ዳውን ዲክታተር ኢሎም። ንስኻ ኸ እንታይ ጌርካ? ሓሰና እንታይ ኢሉ? ቁምቡላታት ሃሪሙ ዶ ሮኬት ሃሪሙ? እዎ ጽቡቕ። ንስኹም ከ እንታይ ወሲኽኩምሉ? ክንድዚ ዲግሪ ናብዚ ወዲቓ ኣላ፣ ክንድዚ ዲግሪ ናብዚ ወዲቓ። እንታይ ፍልልይኩም ምስ ሓሰና? ነቶም ዝጸሓፍኩምን ነቶም ተዛረብኩምን እየ ዝብል ዘለኹ፣ ነቶም ሃገራውያን ትበሃሉ። ነቶም ተመጢጥኩም ተመጢጥኩም ከም ፕላስቲክ ክትትኮሱ ቀሪብኩም ዘለኹም ልዕሊ ሰብ ሰብ ድመስለኩም ከኣ ደይ ሰባት ማለት እዩ። ብዘይ ቀልዓለም እዩ። ልዕሊ ሃገራውያን ሃገራውያን ክትኮኑ ኖ ኖ፣ ግን ናይ ሃገር ከምኡ ይኮኑ። ሃገር ከምኡ ይኮነትን ትደሊ። ሃገር ተቐዳዲሙ ሌፍ ሌፍ ድብል ኣይኮነትን ትደሊ። መምዩ ሓሲቡ ረጊኡ ዝገብሮ እያ ሃገር ትደሊ። ሃገር ናይ መን እያ? ናይቶም ንዓኣ ድሓልዩላ። ሃገር ናይ መን እያ? ነታ ናይቶም ንዕኦም ደፍቅሩላ። ሃገር ናይ መን እያ? ናይቶም ክፉኣን ጽቡቕን ባዕሎም ኣብ ውሽጦም ኮይኖም ዝዘራረቡላ እያ። ሃገር ናይቶም ሌፍ ሌፍ ድብሉ፣ ሃገር ናይቶም ኣብ ጎረቤት ከይዶም ድሓምዩ፣ ሃገር ናይቶም ኣብቲ ከይዶም ድሕስዉ ኣይኮነትን። ሃገር ናይቶም ሃገራውያን እያ። ኣየኖት እዮም? እቶም ንዓኣ ኢሎም ዝተወልዱ ሕሩያን ብሉጻን ማለት። ኩሉ ህዝቢ ኤርትራ ናቱ እንድያ፣ ግንከ ፍሉያት ግን ኣለዉ ንዓኣ ከም ቅርኒ ብዓይኖም ድሕልዋ። ሎማዓንቲ እንድሕር ዓይነይ ተሃሪሙስ ዓይነይ ተሃሪመ ሕክምና ውዒለ ክብለኩም ኣለና ኣነ? ኖ፣ እዚ ናተይ እዩ። ነቶም ምሳይ ዘለዉ ብጾት ዝነብሩ ግን ክነግሮም ይኽእል እየ። ሎማዓንቲ ሕክምና ውዒለ ክብል ይኽእል እየ። ኣብዚ ግን ንማስ ሚድያ ኣምጽኤ ዓይነይ ተሃሪመ እግረይ ተሃኪመ ወይ መኪና ጨፍሊቓትኒ ገለ ምል ኣይኮነን። እዚ ሕጂ እንታይ እዩ? ኩሉ ግዜ እንድሕር ርኢኻ ካብ ሕሉፍ ጌጋታትና ዘይንመሃር እንድሕር ኮይና፣ መጀመርያ ሃገርን ሃገራውነትን ንቕሓትን ውዳቤታትን እንታይ ይመስል? ንቕሓት ብኣፍካ እኮ ኣይኮነን። ንቕሓት እኮ ብርእስኻ። ኣፍ እኮ ብዙሕ ኢኻ ትዛረብ። ሕማቕ ትዛረበሉ ትኽእል፣ ትሓምየሉ ትኽእል፣ ክትንእደሉ ትኽእል። ብኣፍ ግን ኣይኮነን ንቕሓት። ብኣከዳድና ኣይኮነን ንቕሓት። ነፍሲ ወከፍ ኤርትራዊ ንቕሓቱ ክብ ከብል ከበርኽ እንድሕር ትብል ኮንካስ እንታይ ኢኻ? ዕጥቅታቱ ክዓጥቕ እንታይ ክዓጥቕ ዘሎ? ንቕሓት እዩ ክዓጥቕ ዘሎ። ውዳቤታት ክንብል ከለና እንታይ እዩ? ተወዲብካ ንሃገርካ እንታይ ኢኻ ክትገብረላ ትደሊ? ተወዲብካ ንሃገርካ እንታይ እዩ ዝጠቅም ኢኻ ክትገብረላ ትደሊ? ስለዚ ንሕና ኩሉ ግዜ ኤርትራውያን ነንሕድሕድና ከም ስድራ ኢና። ዝኾነ ኤርትራዊ ክሕንጠጠና ኣይንደልን ኢና። ኤርትራ ኸኣ ከም ብሌን ዓይንና እያ። ብሌን ዓይንኻ ኸኣ ነፍሲ ወከፍ ንስኻ እንታይ እዩ ዝጠቕማ ክትፈልጥ ኣለካ። ኩሎም ሜድያታት ናይ ጸላእትኻ ሕማቕ ናይ ኤርትራ ክዛረቡ ተፈጥሮኣዊ ባህሪ እዩ። ኣነ ካብ ሓሰና፣ ካብ ጉዑይ ኣመንዝራ፣ ካብ መን ኢኹም ትብልዋ እዛ ድሓነት ኣመንዝራ እንታይ ክጽበቕ እሞ? ብርክሳ ዓጋመ እያ፣ ንሳ ኣመንዝራ እያ፣ ብዛዕባ ኤርትራ ክትጻረፍ ትኽእል፣ ስለ ሰብ ስለ ዝጸረፈት ንዓኣ ክትቅየምዋ ትኽእሉ ዶ? ኣይትቅየምዋን ኢኹም። ተምጽኦ ነገር ኣለዋ ዶ የብላን? ንስኹም እንተዘይተሓዊስኩሞ ተምጽኦ ነገር የብላን። ምኽንያቱ ንስኹም ተተሓዊስኩማ ግን እንታይ እዩ? ነቲ ንሳ ዝበለቶ ንስኹም ከኣ እንታይ ትውስኽሉ? ክንድዚ ዲግሪ፣ ክንድዚ ርሕቐት፣ ክንድዚ ከምዚ፣ ኣብ ከምዚ ቦታ፣ ከምዚ ዓይነት ቁምቡላ፣ ሰዓት ከይተረፈ ከኣ ኣሎ። እዚ ኩሉ እዚ ሕጂ ኣብ ኤርትራ ዘለዉ ደዊልካ ከማን ከምኡ ኣይትረክብን ኢኻ እቲ ሓበሬታ። ካበይ ኢኹም ተምጽዎ? ከምዚ ከማኹም ህዉኻት ትረኽቡ፣ ከምዚ ከማኹም ዕቡዳት ክትረኽቡ ተፈጥሮኣዊ ባህሪ እዩ። ዋላ እቶም ንዓኹም ስንቂ ዘቐብሉኹም ከማን ምናልባት ኣደ ክትከውን ትኽእል እያ ለዋህ ብዘይፍላጥ፣ ኣቦ ክኸውን ይኽእል እዩ ብዘይፍላጥ፣ መሳርሕትኹም ናይ ሓሶት እውን ክኾኑ ይኽእሉ እዮም። ዘይቀልዓለም ናይ ሓሶት መሳርሕትኻ ኣለዉኻ እኮ። ናብ ኤርትራ ክትድውል ከለኻ እኮ ናብ መን ኢኻ ክትድውል እውን ክትፈልጥ ኣለካ እኮ። እቲ ካብ ኤሪትራ ዘቐብል ዘሎ እውን ከማኹም ከማን ነብሱ ጥርጡር ኣድግስ መጥፍእ ናውቲ ዝበሃል ምስላ ኣሎ። ስለዚ እታ ኤርትራ ንፈልጣ ኤርትራ እንድሕር ኮይና እታ ኤርትራ ናትና ካብ ዝቐበረት ዘላ ቀሰይ ካበይ ኢኹም ተምጽዎ እቲ ሓበሬታ? ወላ እንተ ትረኽብዎ ነይርኩም እቲ ሓቂ ኦሪጂናል ከ ከምኡ ከ ኣጠቓቕማ ናይ ሜድያ ድዩ? ስለዚ ከምዚ ኣይኮነን ኣጠቓቕማ ናይ ሜድያ። ልቢ ክንገብረሉ ዝግባኣና ንሕና መን እዩ መንግስትና? ዕጉስ ከም ኣንበሳይ ክሳብ ሕጂ ጮቕ ኣይበለን። ኖን ንዓና ንዓለም እውን እንታይ ኣስደሚምዋን ኣገሪምዋን ኣሎ። እዚ እቲ መንግስቲ። መንግስትና ከ እንታይ ደቂሱ የንባሃቕ ኣሎ? ሮኬት ሰዲዳ ኢትዮጵያ እሞ ሮኬት ክሰድድ ኢሉ ክፍክር ደልዩ ከምዚ ብዚ ሜድያ ዘለና ክንከውን ኣይከውንን እዩ። ዕጉስ እንዲ ዕጉስ ከም ኣንበሳ ጎይታ ናቕፋ እንዲ ኣብ ግብሪ እምበር ኣብ ቤለው ቤለው ድየለ። ዓለም ትደሊ ከምዚ ናተይን ናትኩምን ኣብዚ ሌፍ ሌፍ ክንብል ጥራይ እያ ትደሊ። ከምኡ ግን ኣይኮነን መንግስትና። ገለገሌና መሳርሕቲ ናይ ዓጋመ ዲና ወላስ ሓቂ ነታ ሃገር ንሓልየላ ኢና? ዩቱብ ክትሽቅጥ ትኽእል ኢኻ። ክትበልዖ ዲኻ ደይ ክትበልዖ እቲ ዩቱብ ትሽቅጦ ከማን ብላሽ ኢኻ እኮ። መብዛሕትኹም እንተሪእኩም ብዙሓት ሰባት ሰብ ክፈልጥኹም ሰብ ክፈልጥኹም ተፈላጢ ምዃን ኣብዚ ዓለም ጽልል ከመድሓነት እንደኹም ከም ጉዐይ እንደኹም ተፈላጢ ምዃን ዘጸግመኩም ነገር ኣሎ ድዩ? እዚ ዘመን ዘለና ሰብ ክፍለጥ ተደልዩ ይዕበድ። ከም ናይ በዓል ጉዐይ ኣመንዝራ፣ ከምዚ ናይ በዓል ደሓነት ኣመንዝራ ከምኡ እንደኹኑ ክትፍለጡ ተደሊኹም ብኸምኡ እንተፈለጡ። ፈላጥ ንምዃን ይኽቢድ ኣብዚ ዓለም። ፈላጥ ንምዃን እንድሕር ክትፈልጥ ተደሊኻ ኸዓ ቅድም ንመጀመርያ መጀመርያ ጥበብ ጥበብ ኣሕድር ኣብ ልብኻ። ጥበብ ሕድር ኣብ ርእስኻ። ጥበበኛ እንተኾንካ ትዛረቦ ትፈልጥ ኢኻ፣ ትገብሮ ትፈልጥ ኢኻ፣ ትኸዶ ትፈልጥ ኢኻ፣ እንታይ ከም ትብል እውን ትፈልጥ ኢኻ። ጥበብ ዘይብሉ ዘረባ ናይ ጉዐይ ከማን ከፍልጠካ ክእል እዩ። ጥበብ ዘይብሉ ዘረባ ናይ መንዝራ ደሓነት እውን ከፍልጠካ ክእል እዩ። እንታይ ጸገም ኣለዎ? ጥበብ ዘለዎ ዘረባ ንክትዛረብ ግን ንዓኻ እቲ ትዛረቦ ዋላ ውሑድ ይኹን ከፍልጠካ ክእል እዩ። እዛ ሕጂ ሓጻር ዝሰማዕኩማ ናይ ፍላስፋ 80 መጽሓፍ እዩ። 80 መጽሓፍ ኣንቢብካ ከማን ኣይትረኽቦን ኢኻ። ስለዚ ጥበበኛታት እንተዘይኮይንና ኸዓ ዋጋ ዘለዎ ኣይኮነን እዚ ኣጠቓቕማ ናይ ማስ ሜድያ። ንመን ኢና ንብድል እንተኢልና ነቶም ለዋሃት። ምክንያቱ ለዋሃት ክንደይ ኣዴታት ኣለዋና፣ ክንደይ ኣቦታት ኣለውና፣ ጥራሕ ንዓና ኮፍ ኢሎም ክሰምዑና ድሓድሩ። ንሕና በቃ ፈላጣት ዝመስሎም ሰባት ኣለዉ ኣብ ማስ ሜድያ ስለ ዝቐረብና፣ ወይ ኩሉ ኣብ ኤርትራ ዘሎ ኣብ ኢድ ቁጽጽርና ዝመስሎም ሰባት ኣለዉ። ክንደይ ለዋሃት ኣዴታት ኣለዉ፣ ክንደይ ለዋሃት ኣቦታት ኣለዉ። ንስኻ ተሃሪሙ ከምዚ ገይሩ ክንድዚ ዲግሪ ናብዚ ሓሊፉ፣ ክንድዚ ዲግሪ ናብዚ ሓሊፋ። ኣሰና ከማን ከማኹም ገይሩ ደቂቕ ንወያነ ሓበሬታ ኣይሃበን። ብዘይካኹም ከኣ ካልእ ጸላኢ ኣለዋ ይብልኒ ኣነ ንኤርትራ። እቶም ከምኡ ኢልኩም ተመሓላልፉ ማለት እዩ። ስለዚ ሕጂ መጀመርያ እቲ ንዛረቦ፣ ኣነ ሃገራዊ እየ ትብል ተኾንካ ቅድም ንሃገር ብሌን ዓይንኻ ጌርካ ሓልዋ። ኣብ ውሽጥኻ ትገብሮ ንዓኻ እዩ፣ ኣብ ውሽጥኻ ትፈልጦ ንዓኻ እዩ። እቲ ክትዛረቦ ትኽእል ዘረባ ጥራሕ ኢኻ ኣብ ማስ ሚድያ ተቃልዖ። ሰብ ክትእክብ ግን ሎማዓንቲ ከምዚ ገይራ ወያነ፣ ከምዚ ገይርና፣ ሞርታር ኣምፂኻ ተስእል። ሞርታር እውን እኮ ሰብ እዩ ድሓትት። ሓደ ኣምፂኻ፣ ብልሒ ኣምፂኻ፣ ሞርታር ጌርካ ሎማዓንቲ ኸ ተዳሊና ኣለና። ንስኻ ከበይ ተዳሊኻ ኣለኻ ኣብዚ? ክነሪኦም ኢና፣ ሓሙኽሽቲ ክንቅይሮም ኢና። ኣበይ ኣለኻ ንስኻ ኸ? ሓሙኽሽቲ ክትቅይር ከለኻ እኮ ሰብ ትንፋስ ህይወት እኮ ሓትት እዩ። ስለዚ ልዕሊኦም ኮይና ኣብዚ መካናይዝ ኣዳሊና ትውግእ ኣበይ ድካየድ ኣሎ? ኣብዚ ፌስቡክ። እቲ ጅግንነት ኣበይ ይካየድ ኣሎ? ኣብዚ ፌስቡክ። እቲ ግንባር ዘሎ ብላሽ እዩ። ንሕና ኣብ ጎኒ መንግስትን ህዝብን ክንከውን እንተኾይና እቲ ፋክት ንሕና ሓሶት ኣይባህርናን እዩ። ፋክት ከዓ ንዓና ናይ ውሽጢ ገዛና ኣብ ውሽጢ ገዛና፣ ናይ ውሽጢ ገዛና ኣብ ውሽጢ ገዛና እዩ። ንሕና ክንገብሮ ዝግባኣና ግን ምስዚ ሕጂ ዘሎ ክንገብሮ በዚሕ ኣሎ። ሓገዝ ዘድልያ እኮ ኤርትራ ኣብዚ ሰዓት እዚ። ኣሕዋትና ኣድልዮም፣ ምሳሕ ኣድልዮም፣ ድራር ኣድልዮም። መካናይዝ ስኢልካ ኣይኮንካን ፖስት ክትገብረሎም ጥራይ ኣጸባቢቕካ ኣይኮነን። እቶም ንዐን ዝሕዙ ኸ ምን እዮም? ዋናታት ሰብ እንድዮም። እንታይ ይበልዑ? እንታይ ይሰትዩ? ንዕኦም ከኣ ንሕና ተበራዓት ክንገብረሎም፣ ወፈያ ክንገብረሎም ኢሉ ዝዛረብ ግን ሰብ የለን ኣብዚ። ኣብ ጎኒ ህዝብን መንግስትን እንድሕር ኮንካ ብምጽሓፍ ቀለም ኣይኮነን፣ ወይ ተቐዳዲምካ ወረ ምንዛሕ ኣይኮነን። ክንፈልጦ ዘለና ኣጠቓቕማ ናይ ማስ ሜድያ፣ ነፍሲ ወከፍ ኤርትራዊ ኣቦ ኹን ኣደ ናይ ገዛና ኣብ ገዛና፣ ካብ ገዛና ዝወፅእ ምስጢር ኣሎ፣ ዘይወፅእ ምስጢር ኣሎ። ምኽንያቱ ነፍሲ ወከፍ ኣደ ምስ ኣቦኻ እያ ትድቅስ፣ ምስ ኣቦያ ትድቅስ እንዳልካ ገዛ ገዛ ዲኻ? እንታይ ደቂሳ እንታይ ትገብር ኣይትፈልጦን ኢኻ። ዘይትፈልጦ ነገር እንዳተዛረብካ ዝረብ ድዩ? ኣይፍለጥን እዩ። ኣብ ኤርትራ ተተኩሱ ዶ ኣይተተኮሰን፣ ተተኩሱ ድዩ፣ እንታይ እዩ፣ ኣበይ እዩ፣ መን እዩ ኣብ ርሒቑ ናብዚ ኸይዱ፣ መን ይለፍልፍ ኢልካ? መን ይለፍልፍ ኢልካ? መን ይጸሓፍ ኢልካ? መን ይጸሓፍ ኢልካ? ንሕና ናይ ሃገርና ክንሕዞ ዝግባኣና፣ ቅድም ንዓና ኣብ ልብና ክንሕዞ ዝግባኣና እዚ እዩ። ኣብ ውሽጥና ግን ነንሕድሕድና። ማስ ሜድያ ግን ናይ ውሽጢ ኣይኮነን፣ ናይ ደገ እዩ። ፈታዊ ኣሎ፣ ጸላኢ ኣሎ። ስለዚ ንፈታውን ጸላእን ከኣ መጋውሒ ኣይኮነን። ካብ ሓሰና ፈሊኻ ትሪኦ ማስ ሜድያ ናይ ሃገራውያን ኣሎ ዶ? ቀኒ ዶ? ኣይቀኒ። የለን። ሓሰና ከማን ክንዱ ጸብጻብ ኣይረከበን። ሓሰና ከምኡ ገይረ ኣይረከበን። ካበይ ከምጾ? መን ክቦ? ንስኹም ከ ብኽንያቱ ሃገራውያን ተባሂልኩም ኢኹም ሰብ ትፈልጡ ወይ ገለ ተምጽኡ ወይ ነዲኹም ትድውሉ ኣምጺኻ ዘይተኣደነ ሓበሬታ ኣምጺኻ ሽዑ ንወያነ ክንድዚ ዲግሪ ተሪፍካ ኣሎ፣ ክንድዚ ኸኣ ንቕድሚት፣ ክንድዚ ኸኣ ንድሕሪት ተኩሱ። እዚኣ ጥራሕ እያ። ስለዚ እንታይ ክንከውን ይግብኣና ንሕና እዞም መንእሰያት? ንሕና ኸ ንዝብል ሕቶ፣ ንሕና ኸ ዕጉሳት ከም ኣንበሳ ክንከውን ይግብኣና። ዋላ ሓደ ርብዒ ናይ ኣቦታትና ክንወስድ ይግብኣና። ዋላ ሓደ ርብዒ ናይ ኣዴታትና ክንወስድ ይግብኣና። ሰውራ ብምስጢር እዩ መጺኡ። ብምስጢር እዩ መጺኡ። ምስጢራ ዘይትዕቀብ ሓንቲ ሃገር ወይ ሓደ ሕብረተሰብ ዝሩግ ኢሉ ፍላስፋ ወዲ ኤፍሬም። ዝሩግ ሕብረተሰብ ኢሉ። ሕጂ ኣነ መብዛሕትኡ ክጥቀም እንድሕር ደልዩ ሰብ ኣብ ዩቱብ ክመሃር ይኽእል። ዩኒቨርሲቲ ኣለዎ። ቤት ትምህርቲ ዩኒቨርሲቲ ኣሎ፣ ናይ ኣቦታትና ናይ ፍላስፋታት። ሓደ ሕብረተሰብ ምስጢሩ ድሕር ዘይዕቅብ ኮይኑ ዝሩግ ሕብረተሰብ ኢሉ። ስለዚ ዝሩጋት ኮይና ዶ ቀኒና? ዝሩጋት። ኣነ ኸኣ ምሳኹም እኮ ዝሩግ እየ። ንዓይ ነብሰይ ሓራ ገለመለ ጌርካ ምዝራብ ኣይፈቱ። ኣነ እውን ዝሩግ እየ ከማኹም። ዝሩጋት ከይንኸውን ግን እንታይ ክንገብር ኣለና? ውርሻ ናይ ኣቦታትና ክንወርስ ይግባኣና። ኣብ መንግስትና ኣብ ኤርትራ ከምዚ ተገይሩ ኣሎ ምስ ተባሃለ መመላእታ ንሕና ንዛረበሉ። መወሰኽታ ቀመም ማለት እዩ። ተዘይኮይኑ ካብ ልዕሊ መንግስትኻ መንግስቲ ኣብ ምስላ ኣቦታትና ኣሎ። ልዕሊ ጳጳስ ካቶሊክ ዝበሃል ምስላ ኣሎ። ልዕሊ ኣብቲ ሃገር ዘሎ መንግስቲ እስኻ መንግስቲ ክትከውን፣ ልዕሊ ኣብቲ ግንባር ዘሎ ጅግና እስኻ ጅግና ክትከውን፣ ልዕሊ እቲ ኣብቲ ሃገር ዘሎ ሜድያ እስኻ ሓሉፍ ሜድያዊ ክትከውን። እዚ ሃተፍተፍ ሃርገምገም ናይ ዩቱብ ሸቐጥካ ንምሽቃጥ ወይ ድራርካ ንምእካብ ተኾይኑ በዴኻን በቦኻን ክሽቅጥ ብሃገርን ህዝብን ምሽቃጥ ግን ውዒሉ ሓዲሩ ብሕጊ እውን ሕተት እሞ ቅድም ኣጠቓቕማ ሜድያ ንፍለጦ። ካልእ መንግስትና ክሳብ ሕጂ ኣብ ስራሕ ኣሎ። ንሕና እቲ መንግስትና ዝሰርሖ እጃምና ክንእትወሉ ዓቕምን ክእለትን ኣለና። ብምንታይ? ብሓገዝ ወፈያ። ኩሉ ግዜ ሎማዓንቲ ሂበ፣ ናይ ከምዚ ሂበ፣ ናይ ከምዚ ሂበ ኣይኮነን። ሕጂ እውን እንታይ የድልየኩም ክንብል ይግባኣና። ንኤምባሲታትና ከምኡ ንብል፣ ንመንግስትና ከምኡ ንብል። እንታይ ክንገብር? ኩናት ይቀራረብ ኣሎ። ክቑሽመ ድዩ ክምንጠል እዩ? ባድመ ተቋጻጺሮሞ። ገለ እወ፣ እንታይ ግን ንገብር ኣለና ንሕና? ምኽንያቱ ስእልካ ኣይኮነን እኮ። ባድመ ክትቆጻጸር ወይ ዛላምበሳ ክትቆጻጸር እኮ እንዳሳዕሳዕኻ ከምዚ ከማይ ፉፍ እንዳበልና ክዳንካ ኣጽሪኻ እኮ ኣይኮነን። ጥሜት እኮ ኣሎ፣ ዕርቃን እኮ ኣሎ። ስለዚ ነዞም ዝጠመዩ ተዓርቁ ከ ምሳሕ ንቦም፣ ምሳሕ ሓደ ለይቲ፣ ምሳሕ ሓደ መዓልቲ ከማን ንሓደ ኸውን ምክልኻል ክንህብ ኣይግባኣናን? ክንህብ እምበር ግባኣና። እዚ እቲ ናይ ሃገራዊ ጎስጓስ ዝበሃል። ነፍሲ ወከፍ እዚ ሜድያ ብዛዕባ እዚ ዝግበር ዘሎ ጎስጓስ እንተዝገብር ክንደይ ሚልዮን መረኸብና ኣብ ሓደ መዓልቲ? 1 ሚልዮን፣ 2 ሚልዮን ናቕፋ ዘይኮነስ ዶላር ንረክብ። ከምኡ ክንገብር ይግባኣና። እዚ ሜድያ ሓገዝ ከምዚ እንድሕር ክንገብር ኮይኑ። ሕጂ ነፍሲ ወከፍ እዚ ኣጋጣሚ ኩልኹም እቶም መራሕቲ ሜድያ ነዚ ዘሎ ሕጂ ወራራት እንዲ ዘሎ እወን ወራራት ንሓይልታት ምክልኻል ኤርትራ እንታይ ንግበረሎም? እወ እንታይ ንግበረሎም? ስሖም ድራሮም። እወ ድርዒ ሓይሊ ክንከውን እንድሕር ኮይንና እዚ ሓይሊ ምፅሓፍ ኣይኮነን። ሓይሊ ምሳይል ስኢልካ በዚ ጌርና ክንድርዕመኩም ኢና፣ በዚ ጌርና ክንጭፍልቐኩም ኢና ከምኡ ኣይኮነን። ኣገባቡ እዚ ሜድያ ስለ ዘይፈለጥናዮ እምበር እሱ ፅቡቕ እዩ። ሃገራዊ ምዃን ፅቡቕ እዩ። ሃገራዊ ጥራሕ ግን ብኣፍን ብተግባርን በበይኑ እዩ። ስለዚ መንግስትና እንታይ እዩ? ክሳብ ሕጂ ኣብ ስርሑ ኣሎ። ንሕና ኸ ኣብ ስራሕና ኣለና ዶ? ስለዚ ኣብ ስራሕና ከዓ ኩሉ ግዜ እንታይ ክንገብር ኣለና? ንሕና ኩሉ ግዜ ኣብ ስራሕና። ካብዞም ናይ ወያነ ኣክቲቪስት እኮ ፍልይ ዝበለ የብልና እኮ ንሕና። ደለ ኣክቲቪስት ናይ ወያነ ሓሶት ንዖም መሳርሒ እዩ፣ ፍርቂ ዓወት እዩ ዝመስሎም። እንድሕር ሪኢኹም ህዝቦም እንዳተሓረደ፣ ህዝቦም እንዳተቓተለ፣ ተጋሩ ከምዚ ኢና ነብስሩ እኮ ጀጋኑ ኢና፣ ትግራወይቲ ኣደ ጅግና እያ እኮ ብስሩ። እታ ንፈልጣ ትግራወይቲ ኣደ ተኾይና ካልእ ትግራወይቲ ተላ ኣይፈልጥን እየ። ኣነ ሄኖክ ካብ ዝፈልጣ ትግራወይቲ ኣደ ጅግና ኮይና ኣይትፈልጥን፣ ጅግና ወሊዳ ኣይትፈልጥን። ኣደይ ካብ ትወልደና ኣነ። ትግራወይቲ ካልእ ግን ከይትህሉ ግን እጠራጠር እየ። ትግራዋይ ጅግና እዩ፣ ትግራዋይ ጅግና እዩ 10 ግዜ ድብሉ እዞም ተጋሩ ማለት እዩ። ትግራዋይ ጅግና እዩ፣ ትግራዋይ ህወሓት ጅግና፣ ህወሓት ተቓሊሳ፣ ተቓሊሳ ኣይትፈልጥን። እዎ፣ ካልእ ትግራወይቲ ተላ፣ ካልእ ህወሓት ተላ ተቓሊሳ ናጽነት ዘምጸት ኣብ ትግራይ ኣነ ኣይፈልጥን እየ። እታ ህዝባዊ ግንባር ዝወለዳ ህዝባዊ ግንባር፣ ስረ ድዕጠቓ ህዝባዊ ግንባር፣ ናጽነት ዘረከባ መፍትሕ ኣብ ኢዳ ተኾይኑ፣ እታ ንፈልጣ ማለት ናይ ደደቢት ሽፍታ ሓንቲ መዓልቲ ተተኺሳ ደይትፈልጥ እያ። ካልእ እንተኾይኑ ግን ካልእ። እቲ ህዝቢ ትብልዎ ዘለኹም ጅግና ኸዓ ካልእ እንተኾይኑ ግን ህዝቢ ትግራይ ጅግና ኢሉ ዝዛረብ ከምኡ ኸዓ ከይንኸውን ንሕና ጥራይ ሓሶትን ተሃዲድን ማለት እዩ። ስለዚ ኣብ ከምዚ ኸዓ እንታይ ክንከውን ኣለና? ዕጉሳት ከም ኣንበሳ፣ ዕጉሳት ከምዞም ጎባልል መራሕትና ደቂ ናቕፋ ማለት እዩ። ስለዚ ኣብኡ ነድህብ ኤርትራውያን ሓደራኹም። ካልእ መንግስትና ፈኸራን ጃህራን ኣይፈልጥን እዩ። ንሕና ክንፍክር ኣይግባኣናን። ብግብሪ ክንሰርሕ ከዓ ግባኣና። ፈኸራን ጃህራን ግን ቱት ኣይንበል። ዘራፍ ኣይንበል። ከምቲ ናቶም እዩ፣ ናይ ትግራይ ዘርኢ። ንሕና ኣብ ጎኒ መንግስትና ንኹን፣ ጽቡቕ ብንቕሓትን ብውዳበን። ብንቕሓትን ብውዳበን ንሕና ኣብ ጎኒ መንግስትና፣ ኣብ ጎኒ ህዝብና፣ ብፍላይ እቶም ኣብ ዲያስፖራ ዘለና። ብምንታይ? በዚኣ። እዚኣ ቀዳመይቲ ናትና ድፋዕ እያ። በዚኣ ጌርና ንመንግስትና ንሓግዞ። በዚኣ ጌርና ኣብ ጎንኻ ኣለና ንብሎ። ኣብ ጎንኻ ሕራይ ኣብቲ ዝነበረ እገዳ ኹን ገለ ኹን ኣብ ሰላማዊ ሰልፊ ድልዋት ኢና። ኣብ ግዜ ሽግር ከማና ዝነፍዕ የለን። ናይ ብሓቂ ኣብ ግዜ ሰላም እንድሕር ኮይና ሕጂ ኸ እንታይ ንግበረሉ ንሓይልታት ምክልኻል ኤርትራ? ሕጂ እውን ንነፍሲ ወከፍ መራሕቲ ሜድያ፣ ንነፍሲ ወከፍ ኣብቲ ትነጥፉ ናይ ሃገር ሜድያ እንታይ ንግበር? ሕጂ እውን 1 ሚልዮን ኣብዚ ወርሒ እዚ ክነውፅእ ዓቕሚ ኣለና። ሳላ መን? ሳላ ዘይሕለል ህዝብና፣ ሳላ እቲ እዚ ንድሕሪት ዘይብል ህዝብና፣ ለጋስ፣ ለዋህ፣ ምሩቕ፣ ትሑት፣ ምቕሉል ዝኾነ ህዝብና። ስለዚ እዚ እንተገበርና ንሕና ኸዓ ኩሉ ግዜ እንታይ እዩ? ካብ ፈኸራን ጃህራን ኣብ ቁም ነገር ነድህብ ማለት እዩ። ካልእ መንግስትና ብተግባር እምበር ብመልሓስ ሃተፍተፍ ኣይብልን። መንግስትና ኣብ ተግባር እዩ ዝኣምን። ስለዚ ኣስመራ ተደብዲቡ ድዩ ኣይተደብደበን ድዩ እንታይ እዩ እንታይ እዩ? ኖ፣ እሱ ኣሎ ባዕሉ ተግባር እዩ። ደይዛረብ ዳኣ እሱ። ልዕሊኡ ንፈትዋ እታ ሃገር፣ ልዕሊኡ ንፈልጥ ንሕና። ንሳቶም ዕጉሳት እዮም። ዝገብርዎ ፈልጡ እዮም፣ ዝዛረብዎ ከዓ ፈልጡ እዮም። ንሕና ከዓ ከምኡ ንኹን፣ ዕጉሳት ንኹን ከምኦም። መልሓስና ኣቐዲምና እንታይ ክንገብር ኣለና? ነንሕድሕድና እቲ ምፅራፍ ነዛ ሃገር ምክልኻል ኣይኮንኩን ዝብል ዘለኹ ኣነ። ትፈልጥዎ ዘለኩም እቲ ትግርኛ ፈላሊኹም ረኣይዎ። ንሕና ናብ ማሕበር ለማኖ ትግራይ ዓቕሚ እንተለና 24 ሰዓት ፀሓፍ። ዓቕሚ እንተለካ 24 ሰዓት ተዛረብ ብዛዕባ ፀላእትኻ። ብዛዕባ ኣብ ውሽጢ ሃገር ዘሎ ግን ብመልሓስና ሕሉፋት ሃገራውያን ወይ ብመልሓስና ኣብታ ሃገር ከም ዘለና እሙናት ምንጭታት ዝመፀና፣ እሙናት ምንጭታት ዝመፀና። እዚ ሓደ ዝገርመኒ ነዚ ሓሰና ካብዞም ሜድያ እየ ስሙ ክጠቕሶ ኣይደልን እየ። ሕጂ ድመፀና ዶ ይኮነሲ ከመይ ጌርና ሃክ ከም ዝገበርናዮ፣ ከመይ ጌርና ከም ዝሓዝናዮ። ደርሆ እኮ እዩ ሃክ ክገብር ዘይክእል። ዋናታቱ ዘለዎ ሲ ባዕሉ ኣብ ማስ ሜድያ ፈራዕ ፈራዕ ብለሉ። እንታይ ገደሰካ? ረጊፅካ ዕንጉሎ ዘይተንትዕ፣ ኣብ ትምህርቲ ዓለም ዘለኻ፣ ኣብ ስርቂ ዓለም ዘለኻ፣ ኣብ ላይፍ ስለ ዘለኻስ፣ ሕጂ ዝመፀና ንሕና ከምዚ ዝገበርናዮ ዶ፣ ንሓሰና ከምዚ ጌርናዮ ኢልካ ኣብ ማስ ሜድያ ክትዛረብ ገበን። ዋናታት ኣለዉ እዚ ከማን። ነፍሲ ወከፍ ንኽትጀሃረሉ ይኮንካን ዋናታት ኣለዉ። ዋናታቱ ኣይተጀሃርሉ። ኢድከ ፍንጅሕ ሒዝናዮ። መን ሒዝካዮ? ኣበይ ነርካ? መን ኢኻ ስኻ? ብኸመይ ከ ሒዝካዮ? ሕቶ ህዝቢ እውን ክሓቶ ኣለዎ። ስእልካ ዋ ሓቅኻ ጅግና፣ ዋ ሓቅኻ እንታይ ጅግና ዳ? ጤል ወፊሩ ሓንቲ መሓሲ ከውልድ ዘይክእል ጅግና ዝበሃል ኣብዚ ፌስቡክ ኣሎ። ኖ፣ ከምኡ ይኮነን። ዋናታቱ ኣለዎ። ካብ ዋናታቱ ወሲድካ ናትካ ምግባር። ካልእ ኣምፃ ኣቢልካ ሓንቲ ፖስት እዩ። ንዓ ግብር ኣቢልካ ኣብ ናትካ ስግር። ካብዚ ኣምፃ ኣቢልካ ኣብ ናትካ ስግር። ሸር ዘይትብሎ ኣሎ። ሸር እንገበለሎም ሰብ ክፈልጣ ተደልያ። እታ ዝበለፀት እኮ ኣነ ምባል እዩ። ኣነ ምባል እዩ። ኖ፣ ኣነ ደብል ግን ስራሕ። ስኻ ራእሲ ዝሰርሓልካ ሳምፃ ኣቢልካ ካብ ራእሲ ወሲድካ ንስኻ ከዓ ሕጂ ድመፀና ዜና፣ ሕጂ ድመፀና ኒውስ። ራእሲ ገይርዋ ኣሎ፣ ነታ ናይ ራእሲ ሸር በል። ዎ። ካልእ ብፆት ኣለዉ ድዮም ዝገበርዋ? እዎ፣ ነታ ናቶም ሸር በለሎም። ሰብ ክፈልጣ እንዲኻ ደለኻ። ስኻ ክትፍለጥ ቦ፣ ብናትካ በርክት። ንሓደ ሰብ ፖስት ዝገበራ 30 ሰብ፣ 40 ሰብ ኮፒ ገብርዋ። ኮፒ ገይሮም ኣብ ናቶም እዩ። ሕጂ ድመፀና ኒውስ፣ ሕጂ ድመፀና ዜና፣ ሕጂ ድመፀና። እዚ ኣይኮንን ንቕሓት። ካበይ ኢኻ ኣምፂኻዮ? ካብ ሓደ ራእሲ ወሲድካ ንስኻ ሰራቂ እምበር ቀዳሒ። ኣብ ትምህርቲ ሲ ሓደ ሓደ ግዜ ቆልዑ ከለና ነቶም ቀዳሕቲ ሲ ጠቕላላ ነታ ጥራዞም ዘይግንጥርዋ ነይሮም። ኣታ ስቕ እንተበለ ኣነ በይ ከይደ ክሸጠ እየ፣ ግደፈና ጥራሕ፣ ተን ቺዝ ዝኾና ጥራይ ወረቐት ጌርካ ስደደለይ። ከምዚ እንዳበሉ ደስሕቑና ሰባት ነይሮም። ኣበይ ከይደ ክሸይጠ ክበልዖ እየ። ሕጂ ከዓ ካብዛ ፌስቡክ ሲ ቅዳሕ ኣቢልካስ ሕጂ ድመፀና ዜና፣ ሕጂ ድመፀና። ንግሆ ርኢናዮ። ንግሆ፣ ንግሆ፣ ንግሆ ዝረኣኻዮስ ድሕሪ 10 ሰዓት ሕጂ ድመፀና ዜና ብለካ። እሱ ደቁሲ ርፊዱ ወይ ኣብ ካሊእ ውዒሉ ኣይረኣዮን ውዒሉ። ግን ካብ ራእሲ ውስድ ኣቢሉ ሕጂ ድመፀና ዜና ብለካ። እዚ ድኽመት እዩ እዚ። ስለዚ ኣብ ከምዚ ዓለም ከዓ ንሕና ኩሉ ግዜ ክንቁጠብ ኣለና። ዘሎ ንብፃይካ ዝኾነ ሓበሬታ ክመሓላለፍ እንተደሊኹም እወኒ ሸር በሉ። ንኣብነት ኣብ ዩቱብ፣ ንኣብነት ኣብ ኤሪቲቪ ድመፅእ ደንደን፣ ደንደን ሚድያ ዋና ኣለዎ። ንሳቶም ምናልባት ድኽም ኢሎም ክኾኑ ካብኡ እንዳቆረፅኩም ትወስድሎም ንዓኹም ክቃለስኹም ግብኦም ነይሮም። ናቶም ጉዳይ ስለ ዘሎ ብዙሓት ናቶም ኣትየ ይዛረብ እዩ። ዩቱብ ግን ኣሎ። ኣብ ዩቱብ ዘሎ ናትና እንታይ እዩ ዘሎ ሕጂ? ዋና ኣለዎ ሓደ ስነ ጥበባዊ። ካብኡ ሰሰሪቕካ እዛ ደርፊ እዚኣ እሞ ስምዕዋ ደስ ትብል ቆሪፅካ እኮ ኢኻ ወሲድካያ። ኣላ ጅግና እዛ ግጥሚ እዚኣ ኣስመራ ኣይዋ። እሱ እውን እኮ ርሂፅላ እኮ እዩ። ከምዚ ኸማኻ እንዳሓሰወ ኣይኮነን ገጢምዋ። ከምዚ ኸማኻ እንዳሓሰመ ኣይኮነን ደሪስዋ። ለይትን ቀትርን ርሂፁ ፈቐዳ እምባን ጎቦን ደይቡ ትኾነለይ ደብል ነታ ሓንቲ ድምስስ ነታ ሓንቲ ክምልእ ለይትን ቀትርን ከተት ድበለይ። ንምንታይ? ንሃገር ዝገልጽ እዩ። ወይ ከዓ ንዕብየት ካልእ ስነ ጥበብ ናይ ፍቕሪ ዝገልጽ እዩ። ካብኡ እንዳውፃእኻ ግን ሕሉፋት ሃገራውያን ኮንካ ኣብዚ ሃገር ነዚ ሃገር ስነ ጥበብ ንምቕታል ቀዳሞት ተሓተቲ ዳውን ዳውን ኣይኮን። ቀዳማይ ተሓታቲ ሃገራዊ። እዞም ሃገራውያን ትበሃሉ ብዘይካ ፈኸራን ታህዲድን ኣየናይ እዩ ክሳራ ኣየናይ ይጠቕሚ ግን ኣይንፈልጥን ኣለና። ስርቂ እንታይ እዩ? ስርቂ ናይ ዩቱብ ናይ ረኣ ሰብ ዝረሃፀሉ ትርህፅ ትሰድ። መን ኣፍቂድካ ፔጅ ናትካ ወሲድካ ሲ ንስኻ ነዛ ደርፊ እዚኣ ክትገብራ መን ኣፍቂድልካ? መን ኣፍቂድልካ? ከመይ ጌርካ ንኤርትራ ትሓልየሉ? ንሓውኻ ደይሓልኻስ ንሃገር ትሓሊ? ቅድም ንህዝብኻ ሓለየሉ። ሓደ እቲ ስነ ጥበብ ዝሓለየሉ ሕለየሉ ቅድም ንዑ። ንስኻ ሽዑ ንሃገር የፍቅራ ይብል። ንህዝቢ ደይሓሊ፣ ንህዝቢ ደይፍቅር፣ ንሃገር የፍቅር እየ ዝብለኒ ሰብ ሃገራዊ ተሎ፣ ንስኻ ካብ ወያነ ፈሊኻ ኣይትረአን፣ ሓሳዊ ኢኻ ማለት እዩ። ወያነ ቃል ብቃል ሓሰት እንዲ፣ ንስኻ ካብ ወያነ ኢኻ፣ ንስኻ ካብ ወያነ ኢኻ ማለት እዩ። ናይ ብሓቂ እየ ዝብለኩም። ኣነ ግርም ዝብለኒ 24 ሰዓት ባንዴራ ተኸዲኖም ሸር ዝብሉ ኣለዉ። ኣምፃ ኣቢሎም ነዛ ስነ ጥበብ ሎሚ እንድሕር ወፅያ ግጥሚ፣ ሎሚ እንድሕር ወፅያ ደርፊ ቆሪፆም ኣብ ናቶም ገይሮም ኣለዉ። ንስኻስ እንታይ ፍልልይካ ካብቶም ፀላእቲ ናይዚ ሃገር እዚኣ? ንህዝብኻ ክንድኡ ትፃብኦ። ህዝብና 90,000 ተሰጊጉ ንብል ካብ ኢትዮጵያ። ካብ 90,000 ህዝቢ ዝኸፍእ ገበን ግን ካብ ናቶም ጁባ እንዳወሰድኩም ትሰርቁ ኣለኹም። ካብ ናቶም እንዳወሰድኩም። ወያነ ግጥሞ ሰሪቖም፣ ወያነ ዜማ ሰሪቖም። ካብ ወያነ ዝኸፍኡ ግን እቶም ሃገራውያን ኣብዚ ኣለኹም። ኣበይ ኣሎ ደኣ እቲ ንቕሓት? ንሕና ሲ ደቂ ሻዕብያ ከክንዲ እምባ ዝኾኑ ኣስማት ኣለኩም። ደንደን ሳሕል፣ ደንደን ሳሕል ዓዲ ጀጋኑ እዩ። ዓዲ ፍላስፋታት እዩ። ዕርድታት ናይ ጀጋኑ እዩ። ንስኻ ግን ቡኻርያ ኾንካ ኣብዚ ናይ ስርቅን ናይ ሓሰትን ትዋፈር ዘለኻ ንምንታይ? እንታይ ምን ደይረሃፅካሉ ግጥሚ መን ኣውፅኣ ኢልካ? ንኣብነት ናይ ኣወል ስዒድ ለንቀነ ክትገብርዋ ዶ ቁኖ? ኣውፅኡ ኣውፂኻ። ኣወል ስዒድ ከርተት ኢልላ እዩ። ጠሚላ እዩ፣ ዓሪቕላ እዩ። ንስኻ ኣብ ክንዲ ትሕግዞ ግን ትሰርቆ። ሰረቕቲ ካብ ወያነ ትኸፍኡ ሰብ። ንኣወል ስዒድ ደየፍቀርካስ ኣነ ንኤርትራ ፍቅረ እየ ትብል? ነታ ግጥሚ ፍቅረ እየ ሓሳዊ ኾንካ። እንተ ተፍቅራ ነርካ ኣብቲ ናቱ ዩቱብ ኣቲኻ ሸር ምበልካሉ። ኣብቲ ናቱ ዩቱብ ኣቲኻ ላይክ፣ ሳብስክራይብ ምገበርካሉ። እዚ እኮ እዩ እቲ ሓገዝ ዝበሃል። ካብ ገንዘብ ክነዋፅኣሉ ገለመለ ትብሉ፣ ላይክ፣ ሳብስክራይብ ግበሩሎም ነቶም ስነ ጥበባውያን። ርኢኻ ወሲድካ ኣብ ናትካ ምልጣፍ ኣይኮነን ሃገራዊ ዝገብረካ። ንስኻ ኣንጻር ሃገር ኢኻ ትቃለስ ዘለኻ። ትበዝሑ ሃገራውያን ኢኻ ድብል። ኣነ ዓው ኢለ እየ ዝዛረበሉ። ኣነ ሃገራዊ፣ ኣነ ሃገራዊ ብኣፍካ ኣንጻር ሃገር ትጓዓዙ ሕሉፋት ካብ ተቃወምቲ ንላዕሊ ግን ኣለኹም። ካብ ተቃወምቲ ንላዕሊ ኣንጻር ህዝብን ሃገርን ትቃለሱ። ኣንጻር ህዝቢ እንድሕር ኮንካ፣ ስነ ጥበብ ትሰርቕ እንድሕር ኮንካ፣ ካብ ተቃዋሚ ንዓኻ ዝኸፍአ ገበን ኣለካ። ዝኸፍአ ኸዓ ነታ ሃገር ጽልኢ ኣለካ። ምኽንያቱ ነቶም ኣብኣ ዘለዉ ዜጋታት ኢኻ ትቐትል ዘለኻ። እዚ ኣምጺኻ እዚኣ ደርፊ እዚኣ መስምዕዋ ከመይ ተሐጉሰኩም፣ ከመይ ተሐጉሰኒ? ነዴኻ በላ። ነታ ብሓሶት ዘዕበየትካ ኣዴኻ፣ ካብ ኣዴኻ ዳዕበኻዮ ሓሶት ክኸውን ይኽእል። ነዴኻ በላ። ንዓይ ኣይትቕሽሸኒ ኢኻ፣ እዛ ደርፊ እዚኣ ኣብ ዩቱብ ኣላ፣ ቅድሜኻ ፈልጦ። ኣይፈልጣን ከ ኣብኡ ኣሎ ኣብቲ ዩቱብ፣ ንዓ ሸር በለለይ ወይ በልለይ። ቢዝነስካ ክትዕቢ እዎ፣ ኪድ ናትካ ቅዲ ግበር። ተደሊኻ ስነ ጥበባዊ ኩን፣ ተደሊኻ ዘማራይ ኩን፣ ተደሊኻ ከኣ ንስኻ ኣብ ጽርግያ ኮንካ ናይ ጎደና ለማኒ ኸኣ ኩን። ብዛዕባ ስነ ጥበብ ናትና እናሰረቕኩም ግን ካብ ወያነን ካብዞም ተቃወምቲ ንላዕልን ንስኹም ትኸፍኡ ከለኹም መዓት ወሪድዎም ተቃወምቲ ዳውን ዳውን ስለ ዝበሉ። እሶም ኣብ ስርቂ ከማን ደይዋፈሩ ብዙሓት ኣለዉ ቆልዑ። ዳውን ዳውን ድብሉ ንዕኦም ስኻ ከምዚኦም፣ እዚኦም ከምዚኦም ኢልካ ሰብ መሸቀጢ ትገብሮ ኣይኮነን። እሶም መሲልዎም ናይ ሓሳብ ክቃወሙ እንድሕር ኮይኖም ይቃወሙ። ኣብ ስርቂ ከስኹም ትዋፈሩ ማፍያ ናይ ስነ ጥበብ ከ ደኣ ምንታይ ትበሃሉ? መን እዩ እቲ ገበነኛ? ኣብ ስርቂ ዝተዋፈረ ድዩስ ብኣፉ ዝተዛረበ? ንስኹም ከላይ ብኢድኩም ኢኹም ትሰርሑ። ብኢድኩም ሰሰሪቕኩም ኣብ ነናትኩም። በዚኣ ናይ ሓደ ተጋዳላይ ደርፊ ትገብሩ፣ በዚኣ ኸኣ ስእሊ ናትኩም ትገብሩ። በዚኣ ፖስት ትገብሩ ናትኩም ጽሕፍቲ፣ በዚኣ ኸኣ ናይ ሓደ ለይትን ቀትርን ዝረሃጸላ ኸኣ ትገብሩ። ንስኹም ሕጂ ሃገራውያን ኮይኑ ዝመስለኩም፣ እቲ ህዝብና ለዋህ ኮይኑ፣ እቲ ህዝብና ምስኪን ኮይኑ እምበር፣ ንስኹም ሃገራውያን ኣይኮንኩም። ንስኻትኩም እንታይ ኣንጻር ሃገር ትቃለሱ ብመደብ ኣብዚ ማስ ሜድያ ዘለኹም። ሕቶ ኣለዎ ግን ሓደ መዓልቲ ዘተሓታትተካ ግዜን ሰዓትን ኣሎ። ኣይትተሃወኹ። ዓቕልን ትዕግስትን ዝገበረ ሰብ ኩሉ ግዜ እንታይ እዩ? ኣማሎ ምስል ኣቦታትና፣ ድረገአ ጠስምሲ፣ ድረገአ ጸባሲ ጠስሚ ውፅእ ዝበሃል ምስል ኣሎ። ድረገአ ጸባሲ ጠስሚ ውፅእ። ርጉእ ኩን። ውዒልካ ሓዲርካ ግን ትሕተት ኢኻ። ንስኻ እዚ ኢድካ ጻዕዳ ግበሮ። ብኢድካ ጻዕዳ እንድሕር ኮይኑ ኸኣ ማይ ዋላ እንተመጽኻ ሳሙና የድልየካ እዩ። ንስኻ ትገብሮን ትእብሶን ኣብ ሃገር ካብ መርፍእ ንላዕሊ ንዓኻ ድሕሉ ሰብ ከኣ ኣሎ። ካብ መርፍእ ንላዕሊ ኣድቂቑ ድሕልወካ ሰብ ኣሎ። እዛ ሃገር ንዓኣ ኢሎም ዝተወልዱ ስለ ዘለዉ፣ ንዓኣ ኢለን ዝተወልዳ ስለ ዘለዋ። ስለዚ ሃገር ሰብ ኣለዋ ክንብል ከለና እልፊ ሰራቒ ኣብዚ ማስ ሜድያ ድከታተል ወይ ከኣ ድሳተፍ ኣይኮነን። እልፊ ስቕ ኢሉ ኣብ ደየድልዮ ድጎይ ኣይኮነን። ኖ፣ ንዓኣ ኢሎም ዝተወልዱ ዝተወልዳ ስለ ዘለዋ እዛ ሃገር እዚኣ ሰብ ኣለዋ ንብል። ካብቶም 6 ሚልዮን ሰብ ሕሉፋት ማለት እዩ። ንዓኣ ድሕሉ ከም ቅርኒብ ዓይኖም፣ ንስነ ጥበባ ድሕሉ፣ ንስነ ጥበባ ዝሕልዋ፣ ነዛ ሃገር እዚኣ ታሪኻ ዝሕሉ፣ ንኹሉ ነገር ለይትን ቀትርን ድሕሉ ዝጂ ሃገራዊ ትብሎ። ንስኻ ግን 24 ዝሰርሕሉ ስነ ጥበብ ኣምፀምፂኻ ካብ ራእሲ እንድሕሪ ሱር ሂፁላ ካብ ራእሲ ኣምፂኻ በሎ። ካብ ራእሲ ካብ ወልዳት ኣምፂኻ በሎ ሸር በሎ። ሸር በሎ ኣይኮነን፣ ሰስሒብካ ኣብ ናትካ ትገብሮ። ኣብ ስም ደእቶ እንታይ ኣለዎ ዳ? ኤዲት ቪድዮ ኣቲኻ እዚኣ ስልጣነ ናይ ፌስቡክ እያ። ምዕባለ ዝመስለኩም ኣሎ? ኣምፃእ ኣቢልኩም ከምዛ በዓልኩም ዝሰርሓኹማ፣ እቲኹም ሽዕኡ ሸር በሎ እታ ወዲ። እዋ፣ ክስቶ ሃገራዊ እንዲ፣ ክስቶ ውሪድዋ ኣሎ። ኣብኡ ኣላትካ፣ ሰብ ከዓ ሕፍር ከይበለኻ ንዓ ሰደልካ ተቐዳድም። ዝገርመኒ ናተይ። ሕፍር ከይበሉሲ፣ ነታ እሳቶም ዝሰረቕዋስ መሊሶም ናባኻ ኸዓ ኣብ ምንታይ ይሰድዋ? እቲ ጉርሖም ከ ኣብ መሰንጀር እዮም ዝሰድዋ። እቲ ሓደ ካብ መሰንጀር፣ እቲ ሓደ ካብ መሰንጀር፣ እንታይ ከም ድብል ዘላ ሰብ ኣይሰምዕን እዩ። ጥራይ ቀላል ስለ ዝኾነት ሸር፣ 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 ሸር ብመሰንጀር እዩ ዘሎ። እቲ ድረሃጸላ ክንድኡ ሰብ ኣይርእየሉ እዩ። እቲ ድረሃጸላ ክንድኡ ሰብ ኣይረኽበሉን እዩ። መን እዩ? እቲ ሕሉፍ ሃገራዊ ዝመስል ሰራቒ ማፍያ ናይ ማስ ሜድያ። ማፍያታት ኣለኹም ብዙሓት ኣብዚ። ማፍያታት ኣለኹም። ለይትን ቀትርን ከመይ ገይሮም እዮም ስድራኹም ዕብዮምኹም ኣይፈልጥን እዩ። ከመይ ጌርኩም ኢኹም ዓቢኹም ኣይፈልጥን እዩ። ሓደ ሓደ ግዜስ እንኳዕ ባ ወፃና ኣላ እዛ ሃገርሲ ትብል። ምኽንያቱ ሰራቒ ሃገራዊ እንተሪኢኻስ ትብል ኢኻ። ናይ ብሓቂ ኣነ ከምኡ እየ ድብል። ሕልና ደይብሉ ሰብ ኣሎ። ኣብ ግንባር ዘሎ ክንድዚኣ ተዓሪፋ ደይብሉ ስም ክረክብ እየ ደይበለ፣ እስኻ ኣብዚ መፂኻ ስም ክትረክብ 24 ሰዓት ኣንጻር ስነ ጥበብካ ትጋደል ዲኻ? ኣንጻር ስነ ጥበብካ ትጓየ ዲኻ? ዋይ፣ ስለምንታይ? ሓደ እዚ እቲ ካብ ባህሪ ናይ ስድራ ቤትና ዘይወረስናዮ ፍንፉን ባህሊ እዩ። ጓሓፍ ዝኾነ ኣተሓሳስባ እዩ። ነዚ ኸዓ ጓሓፍዎ። ንጓሓፎ ኩላህና ሓቢርና። ስለዚ ምኽንያቱ መንግስትና ብተግባር እንድሕር ደዓዩ ኣሎ፣ ንሕና ኸዓ ብተግባር ናትና እምበር ብተግባር ናይ ደቂ ሰባት ገይና ኣይኮንናን ክንጀሃር። ብተግባር ደቂ ሰባት ኣይኮንና ንሕና ክንበልዕ ክንፍለጥ። ስለዚ ንስኻ ክትፍለጥ ገለ መለ፣ ኣነ ምናልባት ሰብ ነፍሲ ወከፍ ኣብ ገገዝኡ ክፍትሽ ኣሎ። ኣነ ንነብሱ ድፍትሽ ሰብ ክጋገይ ኣይብሎን እየ ሰብ። ነብስኻ እንድሕር ትፍትሻ ኮንካ ዓቕምኻ ኣበርክቶኻ ንእሽቶ እያ። ንእሽቶ እያ ዓቕምና። እታ ነበርክታ ንሕና እንታይ እያ ዘድላትና? ምስ ሰብና ኮይንና እሂን ምሂን ንበሃል። ሚድያ ኣንጻር ናትና ጸላእትና እምበር ኣንጻር ሃገራዊ ናትና ሚድያ ኣይንኸይድን ኢና። ሚድያ ኣጠቓቕምኡ ዝፈልጦ ሰብ ተሎ ማለት እዩ። ምናልባት ተቃወምቲ ንብል ኢና፣ ሰልጠነ ዶ ገለ ዶ ገለ ዶ፣ እሳቶም ብመልሓሶም ጥራይ እዮም ዝዛረቡ። ብኢዶም ከኣ ነዛ ሃገር እዚኣ ለይትን ቀትርን ክደቕሱ ዝጎዩ ከኣ ኣለዉ። እንታይ ትብሎም እዚኦም ሕጂ? ሃገራውያን። ቧእ፣ ክስተንዶ ከምዚ ባንዴራ ስኢሉ፣ ከምዚ ገይሩ፣ ኣብ ፖስት ናቱ ከምዚ ገይሩ፣ ሎማዓንቲ ከምዚ ገይሩ፣ ከምዚ ገይሩ። እዚ ምናልባት ነቶም የዋሃት ስድራ ቤትና ምናልባት ግዜ ክወስድ ይኽእል ይኸውን እዩ፣ ግን ንዋና ዘለዎ ግን ከሽክዕ ዝኽእል ሰብ የለን። ስለዚ ኩሉ ግዜ ንሕና እንታይ ኢና፣ ኣቦታትና ወይ መንግስቲ ኤርትራ ዕጉስ ከም ኣንበሳ እዩ። ጎብለል ናይ ናቕፋ እዩ፣ ጎይታ ናይ ናቕፋ እዩ። ዘሎን ዘየለን ንሕና ጠርበሽበሽ ኣይንበል። እቲ ክንገብሮ ንኽእል ከኣ ኩሉ ኣንጻር ሃገራዊ ሚድያ ክኸውን ኣለዎ። ኣንጻር ሃገራዊ ሚድያ ከኣ ናይ ገዛኻ ባዕልኻ ኣለኻዮ ምግላጽ ኣየድልየካን እዩ። ብዚ ናይ ገዛኻ ማለት እዩ። ዘይተገብረ ነገር ተኾይኑ ብቲ ሃገር ናይ ገዛኻ ባዕልኻ ኣለኻዮ። ስለዚ ታንኪዩ ዳዊታ። ሕጂ ኩሉ ግዜ ናይ ገዛና ምስጢር ኣብ ገዛና ትገብሮ ንዓና ጥራሕ እዩ ዝምልከተና። ብዛዕባ ናይ ሜድያ ኣጠቓቕማ ኸዓ ሜድያ ዘሎን ዘየለን ኣራርዮም ሙሉእ መዓልቲ ክሕስው ዝውዕሉ ኣለዉ። ረድያ ሓሰና ንምንታይ ድና ኢልና? ዘሎን ዘየለን ሓሶት እዩ ዝዛረብ። በዓል ማርቲን ፕላውት እንታይ ድዮም ኣብ ትዊተር ናቶም ዝልጥፉ? ዘሎን ዘየለን። ንስኻ ኸ ካብኦም ንላዕሊ ኸዓ መሽካ ሓገዝ ትውስኸሉ። ማርቲን ፕላውት እንድሕር ጸሓፋ ሪኢኹሞ ኾንኩም ኣብ ኤርትራ ሰለስተ ሮኬት ከም ተሃረመ ዶ ሮኬት ከም ተደርበየ እዩ። ንስኹም ግን ክንድዚ ዲግሪ፣ ክንድዚ ገለ፣ ኣብዚኣ ሃሪማ፣ ኣብዚኣ ወሪዳ፣ ኣብ ከምዚ ከባቢ፣ ኣብ ሕምብርቲ ከባቢ ዶ፣ ኣብ ትንሻኣይ ከባቢ ዶ፣ ኣብ ሓበላ ከባቢ ዶ፣ እዚ እንታይ የምጽኦ? እቶም ናይ ጸላእቲ ሜድያ ከምኡ ገይሮም ኣይዛረቡን እዮም። ስለዚ ንሕና ናይ ሎሚ ምሸት ኣርእስትና ምናልባት ተለኹም ዕድል ክበኩም እየ። እንታይ ኢና ትብል ኣርእስትና? መንግስትና ዕጉስ ከም ኣንበሳ፣ ጎይታ ናቕፋ። ስለዚ ከምኡ ንኹን። እዚኦም እዮም ኣቦታትና፣ እዚአን እየን ኣዴታትና። ካብኡ ዝተፈለየ ባህሪ ምጥራይ ማለት እንታይ እዩ? ዕሽው ዝበለ ኣተሓሳስባ ዘለና እሞ ሓያላት ንቑሓት ንኹን። ስለዚ ነቶም ሃይ ዝበልኩም እንተለኹም ኣነ ክድውሉ ዝጸናሕኩም ኣለኹም ክበኩም እየ ማለት እዩ። ስለዚ ዕድል ክህበኩም እየ። ተስፋይ ብርሃነ። ተስፋይ ብርሃነ። ሃይ ክትብሉኒ ትኽእሉ እዮም። ዕድል ክበኩም እየ። ብዛዕባ እዚ ትዛረብዎ ትደልዩ ክበኩም እኽእል እየ። ግዜ ኣለኒ። ሄሎ። መርሓባ ተስፋይ። ሄሎ። ሄሎ ተስፋይ። መርሓባ። ከመይ ኣምሲኻ? ክብሪ ይስማዕ እምበር። ግርም። ሕራይ ደዊልካ ጸኒሕካ እንታይ ክሰምዓካ? መን ኢኻ? ዋ፣ ናብ መን ኢልካ ዲኻ ደዊልካ? ደዊለ ነረ እዚ ክልተ ቦታ። እሞ ናባይ ደዊልካ ኣለኻ፣ ናብ መን ደዊልካ ኣለኻ ረኣዮ። ኣብ ለንደን ድያ? ለንደን ድያ? እ? ኣብ ለንደን ዲኻ ዘለኻ? ኣይ፣ ኣይኮንኩን ዘለኹ፣ ተዛረብ። ኣብ ለንደን ኢኻ ዘለኻ? ናይ ለንደን እዩ ተለፎንካ? እዎ፣ ናይ ለንደን እዩ፣ ሓቂ ኣብ ለንደን ኣለኹ። ቀጽል ሕራይ፣ እንታይ ክሰምዓካ? መርሓባ። እትዛረቦ ዘለኻ ኣብ ክንዲ ሰላም ምምጻእ፣ ኣብ ክንዲ ካሊእ ምግባር፣ እትዛረቦ ተተቆጠብካሉ ዝሓሸ ይመስለኒ። ብዙሕ መዓልቲ ተዘራሪብና ነርና ይመስለኒ። ጽቡቕ ኣይኮነን። ጽቡቕ ኣይኮነን። ሕጂ ስለ ኤርትራ እንድሕር ትሓስብ ኮንካ፣ ብኤርትራውነትካ እንድሕር ትሓስብ ኮንካ፣ ናይ ኤርትራ ክንዛረብ ኣለና። ናይ ኢሳያስ ሓከር ክንከውን የብልና። እንታይ ኢልካ? እንታይ ኢልካ? እንታይ ኢልካ? እስኪ ድገማ። እንታይ ኢልካኒ? እንታይ ኢልካኒ? ናይ ኢሳያስ? ሓከር ክትከውን የብልካ። ናይ ኢሳያስ እንታይ ከይትኸውን? ሓከር ናይ ኢሳያስ። ኢሳያስ ኣይትተሓሽከሮ። ብኣቋምካ ሕደር። ሓከር? ብኣቋምካ ንህዝቢ ኤርትራ እንድሕር ክትዛረብ ኮንካ፣ ንህዝቢ ኤርትራ እንድሕር ትሓስብ ኮንካ፣ ናይ ህዝቢ ኤርትራ ማንነት ክትርኢ ኣለካ እምበር፣ ናይ ሓደ ቆርበት ዝኣረገ ዝሞተ ኢሳያስ፣ ህዝቢ ወጣት ህፃውንቲ ቆልዑ እንዳጨረሰ ስቕ ኢልካ ክትርኢ እንተለኻ፣ ስቕ ኢልካ ክትዛረብ እንተለኻ ብጣዕሚ ዘሕዝን እዩ። ኣነ ብዙሕ መዓልቲ ይከታተለካ እየ። ምናልባት ሎሚ ይሓይሽ፣ ጽባሕ ይሓይሽ ኣይኮነን። ትግራዋይ ወጊእና ክኸውን እዩ፣ ተዋጊእና ክንከውን ንኽእል ኢና። ኣብ ማንነትና ግን፣ ኣብ ማንነት ኤርትራ ግን ትግራዋይ ኣይደራደር። ኢሳያስ ግን ኣብ ድርድር ኣእትይዎ እዩ ዓድና። ክነግረካ። እ? ኣብ ድርድር ኣእትይዎ እዩ። እታ ጸባብ ዕለት ግን በጺሑ እዩ። የለን ኣየምልጥን። ንሕና ኢሮፕያ ኮይንና ናይ ኢሳያስ ደገፍቲ ኮይና ክንዛረብ እንተለና ኣየምሕረልናን። ሓዝ በል ሕጂ፣ ሓዝ በል ሕጂ፣ ተስፋይ፣ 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 ሓዝ በል ሕጂ ከስምዓካ። ምስማዕ ፈቱ እንድየ። ሓቂ ግን መራር እንድዩ፣ ከይትዛረብ። ኣነ ኸኣ ከምታ ዝሰማዕኳ ስምዓኒ ቅድም። ዓጋመ ወይ ከዓ ተጋሩ ማለት እዩ። ናትኩም ዓዲ ኣለኩም። ጂ እቲ ኣብ ደይ ከምዚ ናይ ሃመማ ጠብሎቕ ምባልኩም ነቢ እስኻ ትጸርፎ፣ እስኻ ትዛረቦ ሰብ የብልና። ንሕና ኣወል ክትፈልጦ ዘለካ ሃዋርያ ኣለና። ሃዋርያ ተጋዳላይ ኢሳያስ ይበሃል። ንዓኻ ስረ ዕጢቑ ኣዲስ ኣበባ ዘእተወካ ጅግና ኣለና። ሓደ ብዛዕባኡ ክትዛረብ ንዓኻ መሰል የብልካን። እንተ ደሊና መፍትሕ ንበካ፣ እንተ ደሊና ንምንጥለካ፣ ናትና ስረ እዩ። ካልኣይ ህዝቢ ትግራይ ኣይትበል፣ ብዛዕባ ትግራይ ኣይትዛረብ ትብል። ህዝቢ ትግራይ 90,000 ህዝብና መሬትኩም ዘይኮነስ ካብ መሬት ናዝሬት ከይተረፈ ንብረትና ዘሚትኩም፣ ጥሪትና ዘሚትኩም፣ ክዳውንትና ሰሪቕኩም፣ ንህዝቢ ኤርትራ ብሕብሪ ዓይኒ ኢልኩም ካብ ኢትዮጵያ ምሉእ ሰጊግኩሞም። እሞ ኸኣ ኢትዮጵያውያን ኣይኮንና ንሕና ተጋሩ ኢና ኢልኩም ትዛረቡ። ካብ መሬት ትግራይ ከይኣኽለኩም ካብ ኢትዮጵያ ምሉእ ሰጊግኩም ዘመትኩሞ ህዝቢ፣ ንስኻ ንህዝቢ ኤርትራ እንታይ ኢኻ እንድሕልካኒ? ጉልሒንጣ፣ ጸላኢ እዩ፣ ቀታሊ እዩ፣ ሓራዲ እዩ፣ ትግራዋይ እንተኾንካ ማለት እየ። ካልኣይ፣ ትማሊ ኢሳያስ ዝሓረሶ መለስ ኣይሓፍሶ ኢልኩም ሙሉእ ኤርትራ ዝኣተኹሞ ብኣግላይ ብዝምሰል ነዘን ኣዴታትኩም ዝሓዝኦ ንብረትና ጥሪትና ዘሚትኩም ንህዝብና ጥር ኣብቲኩሞ። ከማኹም ኣብ ዓለም ኣረሜን ኣሎ ድዩ ኣብዚ ዓለም? ንሕና ብዛዕባኹም ዘይተዛረብና ደኣ መን ክዛረብ? ቻይና? ቻይና ደኣ ኣበይ ትፈልጠኩም? ንሕና እኮ ኣብ ልዕሌና ዝገበርኩሞ ምሽ ዶ ክቡር ፕሬዚደንት ሃገረ ኢሳያስ ኣፈወርቂ፣ መራሒ ሃገረ ኤርትራ ኢሳያስ ኣፈወርቂ፣ ኣነ ንዓኻ ንትግራዋይ ገና ከም ዳይናሱር ብትን ከይበልኩም ወይ ፋሕፋሕ ከይበልኩም ዝገድፎ ኣይኮነን ማለት እዩ። ክትፈልጦ ምሽ ዶ ክገድፎ እዩ። ስማዕ፣ ጽናሕ፣ ጽናሕ፣ ኣወዳእኒ። ክገድፎ እዩ፣ ክገድፎ እዩ፣ ክገድፎ እዩ፣ ክገድፎ እዩ ክትብለኒ። ኣነ ኣይገድፎን እየ። ፈጻሚ እምበር ጀማሪ ጥራሕ ኣይኮንኩን ክትፈልጦ ዘለካ። ሕጂ እስኻ ክትፈልጦ ዘለካ ጸላኢ ህዝቢ ኤርትራ መን እዩ? ሰይጣንን ትግራዋይን እዩ። ትግራዋይን ሰይጣን እንታይ የመሳስሎም? ሓሶት፣ ስርቂ፣ ምንዝርና፣ ጥልመት፣ ክሕደት። እዚኦም እንታይ እዮም ንህዝቢ ኤርትራ? እዚኦም ዳይናሱር እዮም። ክጸንቱ ኣለዎም ዶ? እወ። ነፍሲ ወከፍ ኤርትራዊ ሎሚ ተወሊዱ ደሎን ተጠኒሱ ደሎን ንትግራዋይ ከጥፍእ ከይደቀሰ ዝሓድር ዜግነት ኣለና። ሃገራዊ መንነትና ኸኣ ጨጓራት ደንጋ ከፊልና ደምጻናዮ ክቡር መራሒ ዘለና፣ ምሽ ዶ ከምዚ ከማኻ ለቑመጽመጽ ዝብል ዝዛረቦ መራሒና፣ ጅግና ዓለም እውን ደፊራ ዘይትዛረቦ። እስኻ ኢሳያስ ዶ ከምዚ ኣይትኹን ዶ? ኣነ ደኣ ናይ ኣቦይ ጅግና እምበር ናይ መን ደኣ ክወስድ? ከም ናይ ኣቦታትካ። ዓጋመ፣ ንዓኻ ከዛርበካ። ሕጂ ጽቡቕ እዩ። ንምንታይ ክሰምዖ ኣለኒ? ንምንታይ እየ ክሰምዖ ደልየ? ክሰምዖ ከኣ ስለ ዘለዎ እዩ። ሕጂ፣ እቲ ጎድፎ ማለት እንታይ እዩ? ስለምንታይ ኢና ብዛዕባ ተጋሩ ንዛረብ? ሕጂ ኣርእስትና ካልእ እዩ። ትግራዋይ ግን ዕቡድ እዩ፣ ኣይፈልጦን እዩ። ስለምንታይ ዘይፈልጦ እንተ ኢልና፣ ብፍጥረቱ ከምዚ ናይ ሃመማ ኣብ ዘይፈልጦ ነገር እዩ ዝኣቱ ትግራዋይ። እዚ፣ ለማኒ ኣይኮነን ዶ ንክቡር ፕረዚደንትና ክዛረቦ? ዝኾነ ሰብ ክዛረቦ ዓቕሚ የብሉን ፕረዚደንት። ንዓለም ብምልእታ ሓያል ማለት እዩ። ኢሳያስ እንታይ ገይርሉ ንትግራዋይ? ንትግራዋይ ሃገራዊ መንነት ሂብዎ። ብዘይ ቀልዓለም። ተጋሩ ኢትዮጵያውያን ኢኹም ኢሉ ኣብ ኣዲስ ኣበባ ዝተቐለ ክቡር ፕረዚደንት ኢሳያስ ኣፈወርቂ፣ መሪሕነት ህዝባዊ ግንባር ማለት እዩ። እዚኦም ተጋሩ ግን እንታይ እዮም ዝገብሩ? ኢሳያስ፣ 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 ኢሳያስ ንዕኦም 28 ዓመት ኣብ ስልጣን ክነብሩ ዝሃቦም ፍቓድ እዩ እምበር፣ ፍቓድ ናይ ኢሳያስ እንድሕር ዘየለ ኮይኑ ትግራዋይ ኣብ ስልጣን ኣይድይብን እዩ። ካልእ ትግራዋይ ኣነ ታሪኽ ኣለና ከም ዘለና፣ ትግራዋይ እቲ ንፈልጦ ታሪኽ እንተሎ፣ ትግራዋይ ኣነ እቲ ዝፈልጦ ታሪኽ ኣይ ናይ ትግራዋይ፣ ምናልባት ምሳና ቦርደር ዘሎ ድዩ ትግራዋይ? ካልእ ትግራይ ኣሎ ድዩ? ትግራዋይ ካብ ገዝኡ ወፂኡ ዘይሸይን፣ ትግራዋይ ሰራቒ፣ ትግራዋይ ሓሳዊ፣ ትግራዋይ መንዛሪ፣ ትግራዋይ ሸቃጢ፣ ብስም ልመና ዝሽቅጥ ማለት እዩ። ሓደ እግሩ ቆሪፁ ንወዱ ድልምን ኣብ ፅርግያ ካብ ዝሰርሕ። ትግራዋይ ብስም ኤርትራውያን ሸቂጡ ኣብ ካናዳ ኣብ ኣሜሪካ ዘሎ ድዩ? ብዛዕባ ህዝቢ ኤርትራ ሓላይ ኮይኑ ዝዛረብ መን እዩ? ሕጂ እዚኦም ተጋሩ እዚኦም እዮም እቶም ቀንዲ ጸላእትና። እቲ ሎሚ ምሸት ዘምሰየ ናትና ጉዳይ፣ እወ፣ ናትና ባዕልና ኣለናዮ። ብዛዕባ ናይ ገዛና ኣይንዛረብ። ዘረባ ናትና እንታይ ክኾን ኣለዎ? ናይዞም ቅድም ኣረሜን ናይ መወዳእታ ሰዓቶም ኣኺሉ ጠራዕራዕ ዝብሉ ዘሎ ከም ናይ ጀነራል ሑሰን ወይ ከም ናይ ጀነራል መንግስቱ ሃይለማርያም፣ እዚኦም እዮም ቀንዲ ጸላእትና ከነጥፍኦም ዝግባኣና። ኣንጻር እዚኦም እዩ ሜድያታት ናትና ክዓጥቕ ዝግብኦ። እዚ ጀሚሩ ስጋዕ ዝፍጽም ከኣ ለይትን ቀትርን ኣብ ጉዳይ እዚ ከተኩር ኣለዎ ማለት እዩ። ስለዚ በዚ ኣጋጣሚ ተስፋይ በሪሁ ዲኻ ትበሃል ዋላ ብርሃነ፣ እቲ ተስፋይ ሕጂ ናቱ ኣይኮነን። እቲ ሒዝዎ ዝኣተወ ስም ናይ ታሴራ ናይ ኤርትራዊ እዩ ሕጂ። ናቱ ተስፋይ ኣይኮነን። ብርሃነ፣ ብርሃነ ኣቦኡ ይፈልጥን እዩ ትግራዋይ። ዝኾነ ትግራዋይ ኦሪጂናል ሽም ኣቦ የብሉን። በዚ ኣጋጣሚ ዋላ ተስፋይ መን እዩ ኦሪጂናል ኣቦኡ እንተ ኢልኩም ሕስው ኣቢሉ። እታ ተስፋይ ወይ ኣብ መገዲ ክኸይድ ዝሰምዓ እዩ ወይ ከዓ ብእንጀራ ኣዲኡ ክፅዋዓላ ዝፀንሐ እዩ። ስለዚ እዚኦም ምናልባት እዞም ተጋሩ ከምዚ እዮም ዝገብሩ። ይሄ ዘይትገድፎ፣ ክትገድፎ ኢኻ፣ ክትገድፎ ኢኻ። ብዛዕባኡ ኣይተዛረብናን ሎሚ። ኣቐዲሙ እዩ ምድዋል ጀሚሩ። ብዛዕባ ትግራይ ኣይኮና፣ ብዛዕባ ስራሕና ኢና ንዛረብ ዘለና። ግን ትግራዋይን ሃመማን እዚ ውዕዩ ኣይብልን። ኣብ ዘይምልከቶ ጠብለቕ ይብል፣ ኣብኣ ኸዓ ሓሪሩ ይተርፍ ማለት እዩ። ስለዚ ሕጂ እቲ ህዝቢ ትግራይ ዝበሃል ብዘይ መሪሕነት ህዝባዊ ግንባር፣ ብዘይ ሓይሊ ህዝቢ ኤርትራ፣ ትግራዋይ ጅግና እየ ዝብለኒ እንተሎ ሕጂ ክሪኦ ኣለኒ። ተበገስ ንናዝሬት፣ ተበገስ ንጎጃም፣ ተበገስ ንጎንደር፣ ተበገስ ንኣዲስ ኣበባ። እታ ስረ ትግራወይቲ ኣደ ዝወለደቶ ክሪኣ እንተኾይና ሕጂ ተበገሱ ሕጂ። ብዘይ ሓይልና ሓይሊ ይብልኩምን፣ ብዘይ ታሪኽና ታሪኽ ይብልኩም፣ ብዘይ ጅግንነትና ጅግንነት የብልኩም፣ ብዘይ ቀልዓለም እየ ዝብለኩም። ኣነ ኣቦይ 70 80 ተጋሩ ዕብዩ ገዝኡ ፈልጥ እየ ንትግራዋይ። ሰረቕቲ፣ ሓሰውቲ፣ ለመንቲ፣ መንዘርቲ እንታይ ኣለዎም ትግራዋይ? ኣይና እቲ ታሪኽ ናይ ትግራይ? ኣነ ትግራይ ጅግና፣ ዋላ እቲ ስብሓት ነጋ ጅግና ዝመስሎ ሰብ ኣሎ፣ መለስ ጅግና ዝመስሎ ሰብ ኣሎ። ጅግና ኣይኮኑን። ዘይትፈልጥዎም ስለ ዝኾንኩም ምናልባት ሓደ ሰብ ከምኡ ክብል ይኽእል እዩ። ጀጋኑ ግን ኣይኮኑን። ትግራዋይ ጅግና እንተዝኸውን ነይሩ ነቲ ዝተጠቐመሉ ስልጣን፣ ነቲ ዝተረከቦ ስልጣን ብግቡእ ምስ ተጠቐመሉ። ንህዝቡ ረሲዑ። ንህዝቢ ትግራይ እኮ ከምዚ ኢልካ እኮ ኢኻ ትኸይድ ምስ ህዝቢ ትግራይ። ኣቡስ እኮ ምስ ህዝቢ ትግራይ ኣይትስቀልን ኢኻ ብሰንኪ ድኽነት። ብሰንኪ መን? ብሰንኪ እዚኦም ንሪኦም ኣለኹም። እዚኦም ደቂ ዓድዋ፣ እዚኦም ንመለስ ኣጆኻ ብልዎ፣ እቲ ሓደ ከም ዝብሎ፣ እቲ ሓደ ከም ዝብሎ፣ እቲ ሓደ ከም ዝብሎ። እዚኦም ኩሎም እዝን ወዲ ከምዝን ከዓ ነቲ ትግራይ ንቁልቁል መሊስዎ፣ እቲ ህዝቢ ትግራይ ንጥፍኣቱ ተዳልዩ ይኸይድ ዘሎ ማለት እዩ። ስለዚ ክቕበለኩም እየ። ወዲ ወልዳይ፣ ኣላው፣ ኣና ሓስኪ፣ ኣና ሓብ እንታይ ትበሃል ክእትወካ እየ። ኦኬ። ሄሎ፣ ሄሎ። ኦይ፣ ወዲ ወልዳይ። ከመይ፣ ደሓን ዶ? ከመይ ምሸኹም? ሰላም፣ መርሓባ፣ ከመይ ምሲኻ? እግዚኣብሔር ይመስገን። ራይ፣ ቀጽል፣ ሰምዓና ኣለኻ ዲኻ? ኣወ፣ ሕጂ እንታይ ክብል ጸኒሑ እዚ ቆብቋፍ ዓጋመ? እንታይ ክብል ጸኒሑ? ንሕና ወልያ፣ ንሕና ኤርትራውያን ደምኩም ደም ከልቢ ክንገብሮ ኢና። ንሕና ምናልባሽ ኣብ ኣስመራ እቲ ቡምባ ተደርቢ ይኸውን። ንሕና ግን ወላ 1000 ግዜ ንስኹም ተሓሰኹም፣ ንሕና ዓቕሊ ጌርና ንጽበየኩም ኣለና። ምኽንያቱ ሕጂ ሎሚ ጽባሕ ኢና ክትብሉ ዘለኹም፣ ግን ንሕና ኣይንዛረብ ኢና፣ ሱቕ ኢና ንዕዘበኩም ዘለና። ዝኾነ ነገር ግን እንድሕር መጺኹም ደምኩም ደም ከልቢ ክትኮኑ ኢኹም። ምኽንያቱ ኣነ እኮ፣ ኣነ ብወገነይ ተሓጒሰ እንድየ። ኣነ ስጋዕ ሕጂ ዕልል እየ ዝብል ዘለኹ። እንኳዕ ንስኻትኩም ጠፋእኹምለይ። ከም ዳይኖሰርስ እንኳዕ ጠፋእኹም። ምኽንያቱ ኣነ እቲ ቡምባ ነይሩ እንተዝኸውን ነይሩ፣ ምኽንያቱ ኣነ ትኩሰ ነይሩ እቲ ቡምባ ነይሩ። እቲ ኣብ ኤርትራ ኣነ ትኩሰ ነይሩ እንተዝኸውን ነይረ ንዓኹም ዓለምኩም ሙሉእ መጽነትኩኹም ነይረ በሎም እያ። ሰምዓካ ኣሎ። መጽነትኩኹም ከዓ ነይረ። ሰምዓካ ኣሎ እንዲ። ሕጂ ከዓ ንሕና ከዓ ትዕግስቲ ኣለና፣ ንጽበ ኢና እስካዕ ሕጂ። እንኳዕ ጥራይ ንሕና ሲ፣ እንኳዕ ጥራይ እቲ ልብና ሰመረልና። እንኳዕ ጥራይ እቲ ናትና ሓሳባት እንኳዕ ጥራይ ሰመረልና። በቃ። ኦኬ። እዚኣ ክብላ ደልየ። ኣነ ሲ እንኳዕ ጥራይ ንሕና ሲ ሰመረልና። ንሕና ሲ እቲ ኣነ ብፍላይ ሲ ክብለካ፣ ኣነ ብፍላይ ሲ እቲ ስዋኣተይ ሲ እንኳዕ ተኸሓስኩ፣ በዚኦም ሲ እንኳዕ ተኸሓስኩ። ስዋኣት ኣነ እቶም ዝተሰውኡኒ ስዋኣት ሲ እንኳዕ ጥራይ በዚኦም ሲ ተኸሓስኩ፣ እንኳዕ ጥራይ እዚኦም ደሞም ደም ከልቢ እንኳዕ ኮነ ረኣኽዎ። በቃ። ኣሜን። ቴንክ ዩ። ቴንክ ዩ ወዲ ወልዳይ። ቀኒለይ። ኦኬ፣ ቻው። ቴንክ ዩ፣ መርሓባ ቤ። ካልእ? ኦኬ። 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 ሓራይ። ኦኬ። ኦኬ፣ ኮል ሚ ፕሊዝ። ኦኬ። ስንሓ ኣራፋይነ። ስንሓ ኣራፋይነ። ሄሎ። ሄሎ። ሄሎ፣ ስንሓ፣ ከመይ ምስኺ? ሃይ፣ ከመይ ኣምሲኻ? ደሓን ዲኻ? ጽቡቕ፣ ጽቡቕ፣ ከመይ ምስኺ? እግዚኣብሔር ይመስገን። ከመይ፣ ከመይ፣ ከመይ? ግርም፣ ግርም፣ ሰላም። ከመይ ቀጽል፣ ይገብር ኣሎ እዚ ዓወታት? ኩሉ ሰላም እዩ ዘሎ። ጽቡቕ፣ ጽቡቕ። ክሰምዓካ እንደ ጸኒሐ። ክሰምዖ ኸኣ ጸኒሐ ነዚ ዝደወለ፣ እንቋዕ ከዓ ኣዛረብካዮ፣ እንቋዕ ሰማዕናዮ እቲ ዝብልዎ እዩ ነው። ከምኡ ክብሉ እንድዮም ዝውዕሉ። ግን ኢሳያስ እኮ ሓደ ኢሳያስ ኣይኮነን ዘለዋ ኤርትራ እኮ፣ ኩላህና ኢሳያስ እኮ ኢና። ኩላህና ኢሳያስ ኢና። ኢሳያስ ጥራሕ ኣይኮነን ኢሳያስ ዝፅዋዕ ኣብ ኤርትራ። ሎሚ ባዕላቶም እዮም you know። ህዝቢ ኤርትራ ስኒ ንዕኦም ዝገበረሎም ንማንም ኣይገበረሉን። መንግስቲ ኤርትራ ንዕኦም ዝገበረሎም ንማንም ኣይገበረሉን። ንሳቶም ከይተዋግኡ ባዕሉ ዝረኸቦ ናጽነት፣ ባዕሉ ዘውፅኦ ሓራ ናጽነት ዘውፅኦ ንኢትዮጵያን ንኤርትራን ደርግ ደምሲሱ ህዝባዊ ግንባር እዩ። ንዑመ በጃኹም ምርሑ ኢሉ እዩ ኮፍ ኣቢልዎም ኣብ ኣራት ኪሎ። ከመይ ዝበለ ሃገር ከዓ ኣረኪብዎም ነይሩ። ግን ሰኣን ክእለቶም፣ ንሓደ ምስ ሓደ እንዳጣላእኻ ብሃይማኖትን ብኤትኒሲቲን በቃ ኦሮሞ፣ ኣማራ እንዳበሉ ነዞም ኢትዮጵያ ብትንትኖም የእትዮምሎም። ምሽ ንኢትዮጵያ ጥራሕ። ኣነ ዝገረመኒ ስኒ ናባና መፅዮም ንዓና ናይ ሰራየ ተመሲሎም ንሓማሴን፣ ንሓማሴን ተመሲሎም ነኮሎግዛይ እንዳበሉ ቅርሕንቲ ክፈጥሩ ፈቲኖም። ህዝቢ ኤርትራ ግን ካብኡ ንላዕሊ እዩ። ኣበይ ከይዶም መሲልካ ዝገረመኒ? ኣብ ሶማል። ኣብ ሶማል ሲ ሕጂ ዝበዝሑ ንሳቶም ሲ ኣስላም እዮም። ብምንታይ ከም ዝኣተውዎም ብትንትነ እትዮምሎም። ኪድ ንሱዳን፣ ንሱዳን ከይተረፈ ኣትዮም። እዞም ሰባት እዚኦም ሲ ብኤርትራውያን ጥራይ ከማን እኳ ኣይኮኑን ተጸሊኦም ዘለዉ። ብኩሉ መዳይ እዩ። ደሓረይ ንሰብ ንኽጸልኣካ ወይ ንኽፈትወካ እትገብሮ ንስኻን ስራሕካን እዩ። ብግብርኻ እዩ ሰብ ዝፈትወካን ዝጸልኣካን። ሕራይ ምስ ኤርትራስ እኳ ደሓነይ ቅርሕንቲ ጸኒሕዎም ንበል። ንጅቡቲ ክልተ ሓለፍቲ ከይዶም ኢዶም ክህቡ ስኒ መንግስቲ ጅቡቲ ንሕና ምስ ፌደራል መንግስቲ ናይ ኢትዮጵያ ኢና ጠጠው ንብል ከነረክበኩም ኢና ኢልዎም። ሶማል ከዓኒ ንሕና ምስ ፌደራል መንግስቲ ናይ ኢትዮጵያ ኢና ጠጠው ንብል ኣይንፈልጠኩምን ኢና ኣሸበርቲ ኢኹም ኢልዎም። ዋይ እዚ ኩሉ ጎረባብቲ ከምኡ ይብሎም ኣሎ። ነፍሶም ዘይሓቱ እዞም ሰባት እዚኦም። ኣነስ ዝገርመካሲ ብዙሕ ኣይፈልጦምን እየ። ኣብ ኣስመራ ክሰርሑ ገለ እየ ዝሪኦም ነይረ። ማለት ባህርያቶም ከምዚ ጥልቕ ኢለ ርእየዮ ኣይፈልጥን እየ። ግን በቃ እግዚኣብሔር ይመስገን እኮ እዚ ኩሉ ዝረኣና እዩ ነው። እንቋዕሲ ኣብቲ ማእከል ሃገር መፂኦም እቲ ዝግበር እንቋዕ ኣይገበርዎ። እንቋዕ ብማዕዶ ከለዉ፣ ኣብቲ ቦታኦም ከለዉ ግብርታቶምን ሓሳባቶምን ልቦምን ኣካይድኦምን ምንቀኝነቶምን እንቋዕ መሃሩና ገና ከይኣተውና ከለዉ። ምኽንያቱ ሕጂ ህዝቢ ኤርትራ ዋላ እቲ ዝፈትዎም ዝነበረ፣ ዋላ እቲ ዝድንግጸሎም ዝነበረ፣ ዋላ እቲ ዘስርሖም ዝነበረ፣ ብድሕሪ ሕጂ እዞም ሰባት እዚኦም ኣብ ኤርትራ ኣትዮምሲ ዝእመኑ ወይ ከዓ ንስራሕ ነእትዎም ኮይኑስ ኣይስምዓንን እዩ። ምኽንያቱ በቃ ኣብ ደሞም ገለ ነገር ኣለዎም እዞም ሰባት እዚኦም። ክፍኣት፣ በቃ ብክፍኣት ዝተሰርሐ ደም እዩ ዘለዎም። ያ። ሕጂ እዚ ኩሉ ገይሮም ከዓ ክገርመካ ከዓኒ፣ እዚ ኩሉ መንእሰይ ኣጥፊኡ ኢሳያስ፣ እዚ ኩሉ መንእሰይ ኣጥፊኡ ይብልዎ። እሶም ዶ ኣይኮኑን ምስ ኣሜሪካ ተሰማሚዖም፣ ምስ ጀርመን ተሰማሚዖም፣ እምበኣረይ፣ ብውግእ ካብ ዘይረኸብናዮምሲ መንእሰያ ነንፅፋ እሞ እዛ ሃገር ንኽፈተሎም እሞ መንገዲ፣ ንዩሮፕ እሞ ይውፁ፣ ናብ ዝወፁ ይውፁ፣ ደሓረይ ንበይና ከነትርፋ እዛ ሃገር እሞ ሽዑኡ ክንኣትዋ ዘይኮነን እቲ ስምምዖም። መን ድዩ ከፊትዎ? ኢሳያስ ዶ ውፁ ዶ ብል እዩ ኢሳያስ? ዳ ኣይትውፁ ኢሉ እንድዩ ዝኽልክሎም ንመንእሰያት። ኣይትውፁ ኢሉ እንድዩ ዝቐፅዖም እንድሕር ክወፁ ረኺብዎም። እሶም ዘይኮኑን ማዕፆ ከፊቶም፣ እዚ እንተኣሽሙ ሸቀጥቲ ናይ ሰባት ገይሮም፣ መንገዲ ከፊቶም ምስ ኣሜሪካ ተሰማሚዖም። ትማሊ ትማሊ ኣብ ሳንክሽን የእትዮም ዓድና፣ ህዝብና ኣብ ጥሜት የእትዮም፣ ስራሕ ከም ዘይትረክብ ሃገርና፣ ባሕርና ሰብ ከም ዘይመፆ፣ ብኡ፣ ፀገም ኣሎ፣ ሰላም የለን ተባሂሉ ከም ዘይትሰርሕ ሃገርና ዝገበርዋ መን ድዩ? መን ድዩ? እዚኦም ሲ እንታይ እዮም ዝብሉና ዘለዉ? ወረ ሰላም ገይሮም ዘይገድፉና። እዚ ኩሉ ዝሓመምናዮን ዝቆሰልናዮን ብኦም መታን ቁስልና ክንፍውስ ሲ ዘይገድፉና ብሰላም። ንምንታይ እዮም መመሊሶም ከ ቁስልና ዝጎድኡና ዘለዉ? እዞም ጸማማት ይሰምዑ ድዮም? ስምዑ። እዝኒ ዘለኩም ስምዑ። ኣብዚ ኣቲኹም ትጻረፉ ዘለኹም ኣቱም ጸማማት ደቂ ትግራይ ስምዑ። ብሰንክኹም ህዝቢ ኤርትራ ቆሲሉ እዩ። ድሕሪ ሕጂ ዋላ ተቃዋሚኡ ዋላ ደጋፊኡ ህዝቢ ኤርትራ ንደቂ ትግራይ በቃ ኣቕሲልኩምና ስለ ዝኾንኩም ቅርሕንቲ ስለ ዘለዎ ኣብ ጥቓ ድርኩኺትና ኣይትቐርቡን ኢኹም። ባዕልኹም ብኢድኩም ምሂርኩምና ኢኹም። ምሂርኩምና እንታዎት ምዃንኩም ምሂርኩምና፣ ግብርኹም እንታይ ምዃኑ ኣርኢኹምና፣ ምሂርኩምና። በጀካ ክፍኣት፣ በጀካ ተንኮል፣ በጀካ ሓሳድነት ካልእ ስራሕ ዘይብልኩም። ግን ረኣይዎ፣ እቲ ቅንዕናና ረኣይዎ። ሃገር ክንዲ ሃገር እሞ ከዓ ካብተን ዝጸበቐ ሃገር ኣረኪብኩም ህዝባዊ ግንባር ካብ ዜሮ ኣበጊሱ ስጋዓቲ ናይ መንግስትነት ሸሚኩም ህዝባዊ ግንባር። ሕጂ ኸ እታ ግብርኹም በሊዓትኩም ካብ ዜሮ ናብ ዜሮ ተመሊስኩም። እዚ ኩሉ ዘረከበኩም ገዲፍኩም ብኽፍኣትኩም ተጠምጢምኩም፣ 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 ተጠምጢምኩም ናብታ ዜሮ ተመሊስኩም። ዘይትመሃሩ መዓስ ኢኹም ትመሃሩ? እምቧ፣ እዚኦም እኳ ንበይኖም እዮም ጸማማት። ራይት፣ ቴንክ ዩ ስንሓ፣ የመስግነኪ። ቴንክ ዩ። ክነግረካ፣ እዚ ልዒልካ ዘለኻ ርእስቲ ናይ ብሓቂ ኣነ ዝገርመኒ ማለት እዩ። ብመራሕትና፣ ብመራሕቲ ህዝባዊ ግንባር፣ ብመራሕቲ ህግደፍ፣ ምኽንያቱ ስለ ዘይዛረቡ እዮም ኣብዚ ጸኒሖም። ሕጂ ረኣዮ፣ ዓለም ሕጂ እዩ ክፈልጦ ጀሚሩ ንፕረዚደንት ኢሳያስ። ስለ ዘይዛረብ፣ ስቕ ኢሉ ስለ ዝኸይድ፣ ከክፍኣቱ እንዳተዛረቡ፣ ከክፍኣቱ እንዳተዛረቡ፣ ከም ጨካን፣ ከም ክፉእ፣ ከም ገባሪ እከይ ጥራሕ ገይሮም ክስእልዎ ንዓመታት ጸኒሖም እዮም። ንዓመታት በቃ። ይትረፍ ኢትዮጵያውያን፣ ኤርትራውያን ኣይፈልጥዎን እዮም ንፕረዚደንት ኢሳያስ ክነግረካ። ኣነ ጥልቕ ዝበለ ናቱ ክስታይ ስለ ዝፈልጥ ኩሉ ግዜ እየ ዝጽልየሉ። ምኽንያቱ ብቕንዕና ስለ ዝኸይድ እዩ ኣምላኽ ስጋዕ ሕጂ ሓልይዎ ዝኸይድ እምበር፣ ከምቲ ጸላእቱ ዝምነይሉን ከምቲ ንሱ ከዓኒ ብዘይ ቦዲጋርድ ዝኸዶን ሓደ ነገር ኣጋጢምዎም ኣሎ። ግን ቅኑዕ ሰብ እንድሕር ኮንካ እግዚኣብሄር ኩሉ ግዜ ይሕልወካ እዩ። ንምንታይ መስለካ? ፐርፈክት መራሒ እዩ ኣይኮነን ዝብል ዘለኹ ሕጂ ሰብ ክርዳእኒ ምእንታን። ፐርፈክት መራሒ የለን ኣብ ዓለም። ግን እቲ ዝከኣሎ ክነግረካ፣ ንሕና ከማን ንሕና ንብረትና ኑሮና ከነመሓይሽ ኣሜሪካን ዩሮፕን ገለን ክንስደድ ከለና፣ ንሱ ግን ኑሮይ ከመሓይሽ፣ ኣነ ኸ ናተይ ዕድመ ኸ ክንዲ 30 ዓመት ተቓሊሰሎም እንዴ፣ ሕጂ ኸኣ ድላዮም ይግበርዋ ኢሉ ኬርለስ ኮይኑ፣ ደም ሰማእታት ረጊጹ ዘይከደ መራሒ ከምኡ የለን። ዋላ ክፉእ እንዳተገብሮ፣ ዋላ ክፉእ እንዳተማህዞ፣ ዋላ ብጎረባብቱ እንዳተፋሕረሉ፣ ዋላ ብዩሮፓውያንን ብኣሜሪካን እንዳተጸፍጸፈ፣ ትኽ ኢሉ ስቕ ኢሉ ስርሑ ዝሰርሕ ሓደ መራሒ መን ኣሎ ተልካኒ ንሱ እዩ። እሞ ከዓኒ እቲ ሓቅነት ምስኡ ከሎ ስለ ዘይዛረብ ብጌጋ ዝርድኦ፣ ህዝቡ ብጌጋ ዝርድኦ። ሓደ ሓደ ግዜ ምዝራብ ጽቡቕ እዩ። ያሬድ ይዛረብ ይኸውን እብል። ሕጂ እየ ኣነ ከማን ዝፈልጦ ዘለኹ ክነግረካ ማለት፣ ሓደ ሓደ ዝፈልጦ ነገራት ነይሩ ኣስመራ ከለኹ። ኣብዚ ምስ መጻኹ ከዓ፣ ወፃኢ ምስ መጻኹ ከዓኒ እቲ ጌጋ ገይረ ዝወስዶ ነበርኩ። ኣሜሪካ፣ ኣሜሪካ ክብል ከሎስ ኣሜሪካ ክሳዕ ክንድዚ ኢድ ኣለዋ ድዩ? ተኮይኑ እዩ ምስኣቶም ተሰማሚዑ ዘይሰርሕ ገለ ዝብል ዝነበርኩ። ኣሜሪካ ክነግረካ ዋላ ናይ ርዳታ ኢሎም ሰዲዶም እዮም ኣብ ዓድኻ ናቶም ኣጀንዳ ዘካይዱ። እሞ ከዓኒ ንኣፍሪቃ ሃገራት በጀካ ድኽነትና፣ በጀካ ክፍኣትና፣ በጀካ ተንኮል እንተዘይኮይኑ ጽቡቕ ዘይምህዙ ኣሜሪካውያን እዮም ኣብ ልዕሊ ኣፍሪቃውያን ማለት እዩ። ንርእሲኡ ኸቢሩ ንዓና ኽቢሩና ዝኸይድ፣ ንርእሲኡ ኸይለመነ ንዓና ከዓኒ ሰሪሕና ብጽፍርና ክንነብር ዝገበረና መራሒ ንሱ እዩ። ክልምኑ ክብሉ እዮም ኢትዮጵያውያን ረኣዮም ኣብዚ ከምዚ ደረጃ ወሪዶም ዘለዉ። ካብ ኣሜሪካን ካብ ኢሮፓውያንን ክልምኑ ክቕበሉ ክብሉ። እንድሕር ተቐቢልካ ከዓ እዚ ግበር ይብሉኻ፣ እሱ እንድሕር ደይጌርካ ከዓኒ ተዋሪድካ ማለት እዩ። ኣነ ንመራሕቲ ህዝባዊ ግንባር ኮነ ንመራሕቲ ህግደፍ ዘለኒ ኣኽብሮት ናይ ብሓቂ ላዕሊ እዩ። ስለ ዘይዛረቡ ኩሉ ሰብ ጌጋ ተረዲእዎም ጸኒሑ እዩ። ዓለም ሕጂ እያ ትነቅሕን ትፈልጦን ዘላ ንፕረዚደንት ኢሳያስ ብፍላይ። ካብኡ ናብኡ እንዶ ረኣዮ፣ እዚ ናይ ኢትዮጵያ መራሒ ሕጂ ሓድሽ ዘሎ ስኒ ምስቶም ተዋጋእቲ መጺኡ ዝዋጋእ ዝነበረ እዩ። ሕራይ ኢሳያስ ከምዚ እዩ፣ ኢሳያስ ከምዚ እዩ እዮም ዝብልዎ ነይሮም። ሕጂ ስለ ዝፈለጦ ግን ክራኸቡ ከለዉ እሞ ረኣዮ ከምዚ ዓብዪ ሓውን ንእሽተን ሓውን እዮም ዝተሓቋቆፉ ክትሪኦም እምበረይ ከም መራሕቲ ከማን ኣይኮኑን። ይገርሞ ኸውን እብል ኣነ ሕጂ ክሪኦ ከለኹስ እዚ ዶክተር ኣብስ ንፕረዚደንት ኢሳያስ ዲፕሊ ምስ ፈለጦስ ስጋዕ ክንድዚ ተገሪሙሲ ከምዚ ዝበለ ምሕዝነት በዘን ቁሩባት ዓመታት፣ በዘን ክልተ ዓመታት ሲ ከም ወድን ኣቦን ኮይኖም ይብሉ ማለት እዩ። ሕጂ ሰብ ገና ገና ክፈልጦ እዩ፣ ገና ኣዌክ ክኸውን እዩ፣ ገና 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 ዋላ እቶም ኤርትራውያን ከማን ዋላ እቶም ኣብቲ ተቃውሞ ዘለዉ ገና ክፈልጥዎን ክበራበሩን እዮም። ዘይምዝራብ ሳምታይምስ ጌጋ ንኽርዳእካ ሰብ ይገብረካ እዩ። ግን ሕጂ በቃ ክብሪ ይብጻሓዮም። ሳላ እዚ ዝወረደ ሽግር ሰብ እንዳለለዮም መጺኡ ኣለዉ። ሓደ ሓደ ሽዩጣት ተቃወምቲ ንህዝባዊ ግንባር ወይ ከዓ ንመራሕቲ ህግደፍ ወይ ከዓ ንኢሳያስ፣ ደሓን ንኢሳያስ ንበሎ መታን ደስ ክብሎም ኣለዉ። ሓደ ሓደ ተቃወምቲ ኤርትራውያን ኮይኖም ንኢሳያስ ጸሊኦም ዘይተገብረ ዘውርዩ፣ ዘይተገብረ። ንኢሳያስ ምጽላእ ካሊእ እዩ፣ ዘይተገብረ ምውራይ ከዓ ካሊእ እዩ። ሕጂ ኣነስ ንኢሳያስ ክጎድእ ኢለሲ ባድመ ውግእ ኢሳያስ እዩ ጀሚርዎ እንተኢለ ንደቀይ እንታይ ዝበለ ክፉእ ሂስትሪ የንብረሎም ኣለኹ ክፈልጥ ኣለኒ፣ ዝዛረቦ ክፈልጥ ኣለኒ። ኢሳያስ ኣይኮነን ጀሚርዎ እቲ ውግእ። ኢሳያስ እንተዝኸውን ጀሚርዎ እቲ ውግእ፣ ሕጂ ደኣኒ ቀደም ባድመ ኮፍ ኢሎም ኢሉ ውግእ እንድሕር ዝጅምር ኮይኑ፣ ሕጂ ደኣ ዋይ ዓድና ተሃሪማ ደኣ ዘይጅምሮ ደኣ እቲ ውግእ። ከምኡ ይኮነን ኣካይዱ፣ ዲሲፕሊን ዘለዎ ኣመራርሓ እዩ ዝኸይድ። ዘይፈልጦ ሰብ ጥራሕ እዩ ዝፈልጦም ዝዛረብ ዝንበረይ ብዲሲፕሊን እዮም ዝኸዱ ንሳቶም። ንገዛእ ርእሶም ህዝባዊ ግንባር ክኣትዉ ከለዉ ኣዝማድና ነይሮም፣ መሳርያ ሒዞም ገዛና መጺኦም ሲ፣ እቲ ብረት ናብ ገጾም ምስ ኣልዓሎ ሓደ ቆልዓ ከምኡ ይግበርን እዩ። ኣብ ውግእ ከምኡ እቲ ንሰላማዊ ሰብ እቲ ብረትካ ኣብ ገጹ ኣይትተኽለሉን ኢኻ። ዋላ ንኽዋጋኣካ ዝመጸ ከማን ሕቑኡ እንተሂብካ ገጹ ስጋዕ ዝበካ ኣይትትኩሰሉን ኢኻ። እዚ እዩ ትምህርቶም ህዝባዊ ግንባር። እዚ ከዓኒ ትማሊ ትማሊ ከዓኒ እዚ ዝተሰደ ሚሳይል ንሃገርና ከዓኒ እኹልን ፈረቓን ነይሩ ንኤርትራ ከልዕላ ንውግእ። ግን ብኸምኡ ዝኸይድ ኣይኮነን መራሒና። ብኸምኡ ዝኸዱ ኣይኮኑን መራሕትና። ዋላ እቲ ህዝቢ ኤርትራ ክርድኦ ኣለዎ፣ ነውርዮ ክርዳኣና ኣለዎ። እዚ እንዲ ዝገብር ኢሳያስ፣ እዚ እንዲ ብጽልኢ ናይ ኢሳያስ ዓዊርኩም ዘይተገብረ ታሪኽ ንደቅኹም ኣይትጽሓፉ፣ ኣይተንብሩ። ክርዳኣኩም ክኽእል ኣለዎ። ኢሳያስ እዩ ከምዚ ገይሩ፣ ኢሳያስ እኮ እዩ ውግእ ፈጢሩ፣ ኢሳያስ እኮ እዩ ከምዚ ገይሩ። ኢሳያስ ኣይኮነን፣ ሂስትሪ ናይ ኤርትራ ኢኹም ተባላሽው ዘለኹም። ኤርትራውያን እንድሕር ኮንኩም ናይ ብሓቂ ሂስትሪ ናይ ኣቦታትኩም ኣይተባላሽው። ንደቅኹም ጽሩይ ሂስትሪ ዝገደፍልኩም ኣቦታትኩም ፅሩይ ሂስትሪ ከዓ ንደቆም ኣመሓላልፉሎም። እዚ ጥራሕ ክብል እየ ዝደሊ። Thank you. Thank you. ኣንውሐልካ። I'm very sorry, I'm very emotional. እቲ ክፍኣቶምን ሓሶቶምን ሲ ብጣዕሚ እዩ ዘሕርቐኒ፣ በቃ ብጣዕሚ። ራይ፣ thank you፣ thank you። ኣመስግነኪ ኣነ እውን ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ። Thank you። Thank you. Thank you. Thank you ዝሓወይ። ሕራይ። ኦኬ፣ ብዙሓት ኣለኹም እንዲኹም፣ ሓደ ክልተ ዕድል ክህብ እየ ማለት እዩ። ኣልማዝ ባሲሎስ። ሄሎ ኣልማዝ፣ ከመይ ኣምሲኺ? ከመይ ኣምሲኻ? ደሓን ዶ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ትከታተሊ ኣለኺ ዲኺ? እንቋዕ ሓጎሰና፣ እንቋዕ ሓጎሰና። ኣሜን፣ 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 ኣሜን። ሓጎስ ኩላህና። መፈጸምቱኻ የርእየና። ኣሜን። እዞም ቆፎ ቁፍ ዓጋመ። እንቋዕ ጥራይ እዚኣ ረኣየና፣ እዞም ቆፎ ቁፍ ዓጋመ፣ እንቋዕ እዚኣ ጥራይ ኣርኣየና። ኣሜን፣ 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 ኣሜን። መፈጸምቱ ርእየና። ዮሃና፣ ዮሃና ክብል ኢለ ደዊለልካ ቀንየ፣ ሄኖጋ፣ ካብ ኩሉ፣ ካብ ኩሉ ኸኣ ነዚኦም ኣብዚኣ ጎረቤት ዓዲ እስራኤል ዘለዉ ከኣኒ፣ ንዖም ከኣ ዮሃና ክብሎም ዝደሊ፣ እዚኦም ኩሎም ደሞም ዝፈሰሱ መሻኽኖት ህግደፋውያን። ንዖም ዮሃና ክብሎም ዝደሊ። ሕራይ፣ ይሰምዑ ክህልዉ ተስፋ እገብር፣ ክሰምዕዎ እዮም እውን ፖስት ስለ ዘሎ። Thank you ኣልማዝ፣ ኣነ እውን ኣመስግነኪ። ነዚ ቆስቋስ ዓጋመኻ ባዕልኻ ጌርካሉ ኢኻ፣ ደሓን ባዕልኻ ኣስሚዕካዮ ስለ ዝኾንካ፣ ኩልና ሕጉሳት ምዃንና ኤርትራውያን ከኣ ንክፈልጥ ኣለዎ። ኦኬ። ባዕልኻ ኣስሚዕካዮ ስለ ዝኾንካ ንኻልኦት ከዓ ዕድል ክህብ የቐንየለይ። Thank you። ኣመስግነኪ ኣልማዚኖ። Thank you። ሕራይ፣ ኦኬ። መስፍን። መስፍን ወልዳብ። መስፍን ወልዳብ። ሃሎ መስፍን፣ ከመይ ኣምሲኻ? ሄሎ፣ ያማ። ደሓን ዶ ኣምሲኻ? ከመይ ኣምሲኻ? ሄሎ። ሄሎ፣ ሰምዓኒ ኣለኻ? ኣነ ሰምዓካ ኣለኹ። ሄሎ። ሄሎ፣ ሄኖክ። ሰምዓኒ ኣለኻ ዶ? ኦኬ፣ መስፍን፣ መስመርካ ዕርዮ፣ ኣብ ደገ ኢኻ ዘለኻ፣ ኣይትሰምዓናን ኣለኻ። መስመርካ ይዕርዮ። ኦኬ። ኦኬ። ዋርሳይ ዝሓየለ ወለዶ። ዋርሳይ መስመርካ፣ ኦኬ፣ ኣትዩ ኣሎ። ሄሎ ዋርሳይ፣ ከመይ ኣምሲኻ? ከመይ ኣምሲኻ ዋርሳይ? ሰላም፣ ከመይ ኣምሲኻ? ሰላም፣ ሰላም፣ መርሓባ፣ ከመይ ኣምሲኻ? ቀጽል፣ ዋርሳይ። እንታይ ዳ፣ ኣነ ዳ፣ እንዳ ክዛረብ ጸኒሓ፣ ወዳኻ እንዲመስል። ኖ፣ ኖ፣ ኣለኹ፣ ኣይወዳኹን። እቲ ኣርእስትኻስ እንታይ እያ ትብል? ርእሲ ናይ ተኸታተልካያ እንዲኻ። እንታይ ደኣ ከምዞም ገሊኦም ጌርካ እዩ። ክከታተላ ጸኒሐ፣ ካብ ኣርእስቲ ከይወጽእ፣ ምናልባት እወ፣ ምናልባት ኣርእስቲ እቲ ሓቅኻ ኢኻ፣ ኣብ ድሕሪት ኣቲኻ ተኾንካ፣ ካብ ኣርእስቲ ወጺኡ እንዲ ዘረባ ጸኒሑ። መንግስትና ዕጉስ ከም ኣንበሳ ጎይታ ናቕፋ ትብል እያ። እወ፣ ኣነ ኸኣ ርእየያ እንድየ ምርኣይ። እወ፣ ሕጂ ሓቅኻ፣ ኣብ መንጎ፣ ከምዚ ናትካ። ኣብ መንጎ ዓጋመ ኣቲምናስ ናብኣ ቀይሮማ ጸኒሖም፣ እታ ኣርእስቲ ዘይፈትዋ ስራሕ ኮይና ጸኒሓ። እወ። ቀጽል ሕራይ። ከምዚ ናትካ ኸኣ ንምድጋም እየ ዝፈቱ። ሕራይ፣ ጽቡቕ። ቀጽል፣ ቀጽል። እወ፣ ሕጂ እንታይ ኢና ክንብል ዘለና? ሕጂ፣ ንኣብነት፣ ኣብ ኤርትራ 16 ሚኒስተራት ኣለዉና፣ ወይ 17 ንበሎ። እዚኦም ከዓ ሰብ ስርሖም ይገብሩ። ሚኒስትሪ ሕርሻ ስርሑ ይገብር፣ ሚኒስትሪ ፋይናንስ ስርሑ ይገብር፣ ሚኒስትሪ ምክልኻል ስርሑ ይገብር። ሕጂ ንሕና ህዝቢ ኤርትራ ከዓኒ ስራሕ ኣለና፣ እዞም ኣብ ደገ ዘለና ብፍላይ። ንሕና ስራሕ ማለት እዩ። እቲ ብሃገር ዘሎ ከዓ ናቱ ስራሕ ኣለዎ። ሕጂ ኣነ ንስኻን፣ ንኣብነት ኣነ ንስኻ ስለ ዘለኻ ብኣካል ምሳይ ማለት እዩ። ኣነ ንስኻን ክንገብሮ ዝግባኣና ንኤርትራ ሓገዝ፣ ከምዚኣ ዝነበረት ናይ ኮሮና፣ ናይ ኣንበጣ፣ ናይ ስውኣት፣ ናይ ስንኩላን፣ ናይ ጽጉማት፣ ናይ ሕሙማት፣ ሃገርና ከይትቆርር፣ ሰራዊትና ከይዓርቁን ከየብሉን እምበር፣ ካብቲ ካባና እኳ ዝጽበዮ ኣይኮነን እቲ መንግስቲ፣ ግን እዚ ጥራይ ኢና ንሕና ኣብ ደገ ኮይና ክነማልእ ዝግባኣና። እቲ ኣብ ኣስመራ ዝወደቐ፣ ንኣብነት ኣብ ከባቢ ኣስመራ ወዲቑ ተባሂሉ፣ ኣነ እኳ ኣይደወልኩን ስጋብ ሕጂ፣ ወይ ኣብ ካልእ ከባቢታት ወዲቑ ተባሂሉ፣ ናይዚ ግብረ መልሲ ዝህብ ግን እቲ መንግስቲ ጥራይ እዩ። እቲ ብቲ ሃገር ዘሎ መልሲ ወሃቦ ዶ ወይ ኣይወሃቦን፣ ብኸመይ እዩ ክሕዞ ዝግባእ፣ እንታይ ዓይነት ቡምባ ወዲቕዎን፣ ነዚ መልሲ ነዚ ክህብ ከ ክንደይ ዓይነት ቡምባ እዩ ከጥፍኣሉ፣ እድሊ ደኸ ኣብ ጥቓ ጉድጓድ ዘሎ ስርዓት ነዚ ክትኩሰሉ ከ ግባኣካ ዶ? ንምንታይ ከ ቡምባኻ ትጥፍእ? ካብ ኣብዚ ይሓልፉ እዮም እዚኦም። ኣብዚስ ከዲንዎም ኣሎ ብኹላ፣ መውፅኢ ይብሎም፣ መእተዊ ይብሎም፣ እጅብታ ዘለውዋ ይቑርሶም ኣለዉ። ሕጂ ደገ ኾንካ፣ መንግስቲ ኤርትራ ቡምባ ክድርብ ኣለዎ፣ መንግስቲ ኤርትራ ጥይት ክትኩስ ኣለዎ፣ መንግስቲ ኤርትራ ከምዚ ክገብር ኣለዎ፣ ግን ጌጋ እዩ ዝመሰረቱ። ጥይትኒ ኣርቢጅን ከይትትኩስ ደኣ ሓዲግካዮ መፂእካ እንዲኻ፣ ብንዳመን ትንፋስ ጌርካ ኢኻ ሕጂ ዝኾንካ ክትኮስ ኣለዎ፣ ክዕፀ ኣለዎ ትብል። እቲኣ ተወካ ንዓኻ፣ ንዓኻ ክትግበር ዝግባእ፣ ክትሕግዝ ዝግባእካ ካልእ ትሕግዝ። ንዓይ፣ ኣነ ማለት እዩ። ኣነ ክሕግዝ ካልእ ክሕግዝ ኣለኒ እምበር፣ ኣብ ኣስመራ ዘሎ ቡምባ ስለ ዝወደቐ መንግስትና ክትኩሰሎም ኣሎ። ናይ ብመን ገይረ? እንታይ ኣምሲለ? ንመን እየ ክትቅወሉ ዝፍትን ኣብዚ ኮይኑ? ንበዓል ኢሳያስ፣ ንበዓል ጀነራል ስብሓት ኤፍሬም ሲ፣ ጣቋ ኣድልዮም ከምዚ ጌርካ ሲ ካብ ሰብ ክትርእያ ኣይትምህር ኣድልዮም ማለት ድዩ? እሶም ክንዲ ፍረ ኣድሪ ዝኸውን ሓሳብ እዮም ኣቢሎም ዝኸዱ። ብደቂቕ፣ ደቂቕ ከምዚ ናይ ፈትሊ ከምኡ ዝኾነ ሓንጎል ኣለዎም፣ ፊኖ ዝኾነ ርእሲ ኣለዎም። ኣካይዳ ፈልጥዎ፣ ኣመጻጽኣ ፈልጥዎ፣ እንታይ ሳዕቤን ኣለዎ ፈልጥዎ። ኩሉ ነዚ ኣልዕል ቢሎም ኣይኮኑን ህዝባዊ ግንባር ተባሂሎም፣ ወይ ከዓ እዚ ረቂቕ መንግስቲ ካብ ፈትሊ ዝረቅቕ ኣእምሮ ዘለዎ ንብሎ ኣልዕል ቢልና ኣይኮናን። ሕጂ ብዝኾይና ካልእ ማልእ ተዘይገበርና ሓሸና፣ ስራሕና ተገበርና ሓይሽ። በቲ ንሕና ክንገብሮ ዝግባኣና ስራሕ ናህና ኣለና። እሶም ከዓ ናቶም ንሕግዝ ጥራይ ኢና ዘለና ንሕና። መንግስትና ከይስንክል፣ መንግስትና ሰንከፍ ኮፍ ከይብል ኢና ንሕና ክንገብር ዘለና እምበር፣ ኣብዚ ኣማጢጥካ ዓቢ ሃገር ሰፊርካ ባንኻን ኩምስካን እንዳበላዕካ መዓኮራ ገዲፍካስ ኣብ ዝኾንካ፣ ኤርትራ ክትለሓስ ኣለዋ ዶ? ኤርትራ ከምዚ ክትከውን ኣለዋ ዶ? ሓሰውቲ። ከክንዲ ጎቦ ኾና ዓንተዎ ሸር ኢልያ ነይረ ርኢኻ ትኾንካስ ከክንዲ ኤርትራ ክትረግፍ ኣለዋ ትብል። ዋዕ! ከምዚ እንዳበልካ ዲኻ ደኣ ትቃወም? ኤርትራ ክትረግፍ ኣለዋ እንዳበልካ ንመን ደኣ ትቃወም ኣለኻ? ነየናይ ስርዓት ደኣ ክትተክል ኣለካ? ከምዚ ዝብለካ ዘለኹ ካብቲ ርእስኻ ከየውፅኣካ እምበሪ፣ እዞም ኣብኡ ወሪዶሞም ዋላ ተጋሩስ ሓዳስ ኮላ እታ ኣብዛ ትማል እውን ዲኻ ገለ ሸር ኢልካያ ነይርካ፣ ርእየያ ነይረ። ምኽንያቱ እቶም ሰባት እቲኦም ብረቂቕ ኢና ንሕና ኸዓ ንከታተሎ፣ ከምቲ እሶም ብረቂቕ ደምፅዎ ድብልዎ ማለት እዩ። እሶም ሰሪቖም እንድዮም። ቀዳመይቲ ቪድዮ ኣላትካ፣ ከምዛ ናትካ ብደረቕ ስእሊ ውሪድካያ ዲኮንካሲ፣ ቀዳመይቲ ቪድዮ ኣላትካ፣ ኮንጎ ገይሮሞ ዝነበሩ እቲ ኮንጎኦም ረኣዩ። ኮንጎ ናይ መን እዩ እቲ ኮንጎ እቲ፣ እቲ ክዳን እቲ፣ እቲ ኣለባብሳ እቲ፣ ንሕና ካብ ረቂቕ ኢና ንሕዞ። እቲ ኮንጎ እዚ ንሕና፣ ኣነ 20፣ 10 ገለ መለ ዓመት ገይረ ሰራዊት ከምኡ ኮንጎ ርእየ ይፈልጥ እየ። ናይ ተጋሩ ጥራይ ከምኡ ኮንጎ ዘሎ። እቲ ኮንጎ ገይሮም ዝነበሩ ኸዓ ናይ ተጋሩ እዮም። ካብ መዓስከር ኣምፂኦም ኣዕጢቖም ኣብ ድፋዕ ኣትዮም ተማሪኾም ኤርትራውያን ኢሎም ተዛሪቦም። ካብ ድፋዕ እውን ሕጂ የዕጥቑ ኣለዉ፣ የብሉ ኣለዉ። እንተኾነ እቶም ኤርትራውያን ልቢ ክገብሩ ኣለዎም። እዚ ከይመፅእ ውፁ ክንብል ሓጊና፣ እዚ ከይወፅእ ኣብ ሃገርኩም ተመለሱ ወይ ንኣዲስ ኣበባ ኺዱ ኢልና ዝሰማዕና ኣይኮናን። ዝሓወይ ብዝኾነ ኣብ ካልእ ከየእትወካ፣ ኣብ ካልእ ኮለል ከይንብል ማን፣ ሰናይ ንዓኻ፣ ሰላም ምሸት። Thank you። ኣመስግነካ ዋርሳይ፣ ኣመስግነካ ኣነ ኸዓ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ዳርጋ ዘርእስትና ሎሚ ኣብ ክልተ ኮይና እያ ኣምስያ። ምናልባት ኣብ መንጎ ዘራጊ ማይ እንከሎ ጽሩይ ማይ ነይስተ ድበሃል። ሳሚ፣ ሕጂ ዘራጊ ማይ ከሎሲ ጽሩይ ማይ ነይስተ ድበሃል ኣሎ። ትግራዋይ ከሎ ኸዓ ኣብ ቀርኒ ኣፍሪቃ ይኹን ኣብ ኤርትራ ሰላም የለን። That's why፣ ኩሉ ግዜ ዝጥቀመሉ እንታይ ኣሎ ኣነ? ሰላም ዝዘርእ ሰብ ነናይ ዝዘርኦ እዩ ዝዓጽድ። ዳጉሻ ዝዘርእ ዳጉሻ እዩ ዝዓጽድ። ጣፍ ኣይዘርእን እዩ። ሕጂ ልዕሊ 70,000፣ 80,000 ስደተኛ ኣበይ ከይዶም ኣለዉ መስለኩም? ኣብ ኢትዮጵያ፣ ኢትዮጵያውያን ኣብ ሱዳን ኣትዮም ኣለዉ። እቲ ትዛረብዎ እንተትሪኢኸ ከምቲ ግብሮም መሲልዎም ሲ ብናይ ዓጋመኛ ዓረብ እንዲ ዓረብ ዝዛረብ ተባሂሉ ዓጋመኛ ዓረብ እዩ። እንታይ ይብሉ? ንሱዳን ድሕር ከይዶም የድብሑና። ንኣምሓራ ተኸይድና ድብሑና። ካብ 1977 ለመንትን ሰረቕትን ሓሰውትን ግን ንስኹም ኢኹም ኣዴናን ኣቦና። ናይ ዓረበኛ፣ ናይ ዓጋመ ዓረበኛ እዩ። ሕጂ ኣብ ሱዳን ዘሎ ህዝቢ ትግራይ ማለት እዩ፣ ህዝቢ ትግራይ ትዛረብዎ እንተትሰምዕ። ሕጂ ስደት ሎሚ ንትግራዋይ እምባ ኮይኑ ዝሓየለ መሲልዎ፣ መን እዩ ከማይ ኢሉ ነምሓራይ ብምቕታል፣ ንኦሮሞ ብምቕታል፣ ንኤርትራዊ ብምስራቕ ብምጭፋይ፣ ዘይተኣደነ ገንዘብ ኣቐሚጡ፣ ዘይተኣደነ ኣፅዋር ገዚኡ፣ ዘራፍ ዘራፍ መን እዩ ክሕዘና ኣብዛ ዓለም፣ ሮኬት ኣለኒ፣ ገለ ኣለኒ፣ ገለ ኣለኒ፣ ገለ ኣለኒ ክብል፣ እዚ ተፈጥሮኣዊ ባህሪ። ምክንያቱ በዓል መንግስቱ ሃይለማርያም ከምኡ ዝጥቀምሉ ነበሩ ስልቲ። ሕጂ ትግራዋይ ንስልጣን ብቑዕ ኣይኮነን። ትግራዋይ ዋላ ንሓ ሓላፍነት እንተሂብካዮ ኣብ መጨረሻ ወይ ላም ሰሪቑ ከይድ ወይ በጊዕ ሰሪቑ ከይድ፣ ብቑዕ ኣይኮነን። ሕጂ እዚ ካብ ኣፈጣጥርኡ ትግራዋይ ንስልጣን ብቑዕ ኣይኮነን። ሕጂ እንተትርእይዎም ማለት እዩ፣ ዋላ ሕጂ እንታይ ይጥቀመሉ ኣሎ መስለካ፣ እንተመስለኩም ነቲ ህዝብስ ጅሆ ሒዝዎ። ሻዕብያ ተረኺቡኩም ክቐትለኩም እዩ። ሻዕብያ ተረኺቡኩም ከንድደኩም እዩ። እዚ ኲናት ምናልባት ሰሙን ወሲዱ ገለ መለ ትብሉ ትኾኑ። ነቶም ህዝቢ ጅሆ ሒዝዎም፣ ዋላ እቲ ሚኒስትር ምክልኻል ናይ ኢትዮጵያ ጸጊምዎ እዩ። ምክንያቱ ህዝቢ ዝበሃል ክቕተል የብሉን። እቲ ስልቲ ቅዲ ኲናት ብጣዕሚ ውሕሉል ስለ ዘሎ እዩ። እምበር ንወያነ ምትሓዝ ስኢኖም ወይ ንወያነ ጸጊሞም ገለ ከይመስለኩም። እቲ ኣረሜንነቶም ዋላ እቶም ህዝቢ እዮም ኣረሜን። ዝዛረቡ ዘለውስ ንኤርትራ እንተኸይድናስ ሓርዱና። ህዝቢ ኤርትራ ደኣ እንታይ ክሓርድ? ኣዲስ ኣበባ እምበር ሰቅል። ንትግራዋይ መንነት ህብ። ንትግራዋይ ላም ሓሪዱ ስጋ እናሃበ ስረ ይዕጥቕ። ንትግራዋይ ጠስሚ እንዳሃበ ስረ ይዕጥቕ። ኤርትራዊት ኣደ ጣይታ መጽዋ ስዋ እምበር ትቕርበሉ ንትግራዋይ። ህዝቢ ኤርትራ ግን ሓርደና። ኣብ ስንና ዝነበረ ወርቂ መንጢሾም ወሲዶምና። እቲ ትግራይ ናይ ትግራይ ሓሶት እዩ። ሕጂ ተጋሩ እንታይ ዘሪኦም እንድሕር ኢልኩምኒ፣ ተጋሩ ልክዕ ናይ ዳይኖሶር ዘርኢ እዮም ዘሪኦም። ትግራዋይ ኣብዛ ዓለም ንኽነብር ከማን ክፍቀዶ ይብሉን ትብል ዘሎ ሰዓት እዮም በፂሖም። ንምንታይ? ምስ ኣምሓራ ክነብሩ ይክእሉን እዮም፣ ምስ ኦሮሞ ክነብሩ ይክእሉን፣ ምስ ህዝቢ ኤርትራ ክነብሩ ይክእሉ። ንምንታይ? ግብሮም እዩ፣ ስርሖም እዩ። ኩሎም ዶክተሮም ሓሰውቲ፣ ሰረቕቲ፣ ኣዴታቶም ኣቦታቶም ሓሰውቲ፣ ሰረቕቲ፣ ኩሉ እዚኦም ኣብዚ ደለ እንድሕር እሞ ሕዚ ብስሩ ኢሳያስ ንመን እዮም ዝፀርፉ ዘለዉ? ኢሳያስ ሓደ እዩ። ህዝቢ ኤርትራ ኢሳያስ ምዃኑ ዘይፈልጡ። ሕጂ እቲ ዕሽነት ናይ ደንቆሮ። ንሕና ባሕርኹም ኣይንደልን ኢና፣ ንኢሳያስ ጥራሕ ሓዙልና። ባሕሪ ኣምሓራ እዮም ጸላእትኹም። ኖ። ኣምሓራ ድዩ ጸላኢና፣ ትግራዋይ ድዩ ጸላኢና፣ ኣዳቕዲቕና ካብ ሃመማ ሓኻለ ነውጽእ ባዕልና ኣለና። እንታይ ገዲስካ ትግራዋይ? መን እዩ ገላጺ ገይርካ ትግራዋይ? መን እዩ ገላጺ ገይርካ ብዛዕባ ኣብ ታሪኽ መን እዩ ጸላኢና፣ መን እዩ ፈታዊና? ኣዳዕዲዕና ንፈልጥ። ካብ ሃመማ ሓኻለ ነውጽእ። ትግራዋይ ብዛዕባ ጸላኢና ፈታዊና ክነግረና ድኽእል? መን እዩ እሞ? ኩሉ ግዜ እንተሪእኹሞም ግን እቲ ህዝቢ ዋላ ኣነ ንምንታይ ነቲ ህዝቢ ካብ መንግስቲ ዘይፈልዮ? ዋላ ሕጂ ክገርመኩም ካብ ዛላምበሳ ኣትሒዙ ዘሎ ስጋዕ ዝሽረ ዘሎ ነቲ ህዝቢ ሒዝዎ እዩ ዝኸይድ ዘሎ። ንምንታይ? ሻዕብያ መፂኡ ክቐትለካ እዩ። ሻዕብያ መፂኡ ክሓርደካ እዩ። ሻዕብያ ኣላ ድያ ብድሕሪት የላን ንህዝቢ ትግራይ ከምኡ ገይሩ ድሂልዎ። ነቲ ህዝቢ ብውሕሉል ህዝቢ፣ ምኽንያቱ ህዝቢ ከም ህዝቢ ኣብ ፖለቲካ፣ ስልጡን ፖለቲካ ሳይንስ ህዝቢ ክጥንቀፍ የብሉን። ህዝቢ ከይጥንቀፍ ተባሂሉ ከዓ ብውሕሉል ኣካይዳ እዩ። ኩለን ዘን ዝወፃ ዘለዋ ህዝቢ ከይቀተልካ ከመይ ጌርካ እዚ ሽፍታ ናይ ዓድዋ ትሕዞ ወይ ከዓ ተውፅኦ እዩ ዘሎ። እዚ ብዛዕባ ናይዚ ሎማዓንቲ 3 መዓልቲ 24 ሰዓት ገለ መለ እቲ ዝዓበየ ራዳር ኢሉ ዝምካሓሉ ኣብ መቐለ ዘሎ፣ ኣብ ዓድዋ፣ ኣብ መቐለ ዘሎ ሙሉእ ሙሉእ ዓንዩ፣ ወላ ሓንቲ የለን። ራዳር የብሉ፣ ጭሩ ክቐትል ኣይክእል፣ ድሙ ክቐትል ኣይክእል። እንታይ እሞ ትሪእወን ኣለኹም? ነፈርቲ እንዳደብደባ ኣበይ ኣሎ ደኣ ራዳር ናተን? እንታይ ክገብራ ነይረን ራዳር? ነፈርቲ እንዳደብደባ ራዳር ንምንታይ ይሕሉ? ንኤርትራ ድዩ ድሕሉ እቲ ራዳሮም? ንጃፓን ድዩ ድሕሉ? ንየመን ድዩ ድሕሉ? ራዳር እኮ ቅድም ንዓድኻ እዩ ድሕሉ። ኣበይ ኣሎ ግን እቲ ትግራዋይ? እዞም ኣብዚ ዘለዉ ሕጂ ዝፍክሩ ዘለዉ ብስም ኤርትራውያን ዝወፁ ተጋሩ፣ ብስም ኤርትራውያን ዝወፁ ተጋሩ ማለት እዩ። እዚኦም እንታይ ኮይኖም ኣብዚ ዘለዉ? ኣዮዃና ኢና ክሹፍ እዮም ከዓ ዝገብሩልካ። ክሹፍ ናይ ሓዘን ምልክት ድዩ? ናይ ጅግንነት ምልክት ድዩ? ትግራዋይ እዚ ዋላ ንውትድርና እኮ ኢኻ ብቑዕ ደይኮንካ። ንውትድርና ብቑዕ ኣይኮንካ፣ ንሓረስታይ ብቑዕ ኣይኮንካ፣ ንጓሳ ብቑዕ ኣይኮንካ፣ ንሸቃጣይ ብቑዕ ኣይኮንካ። ትግራዋይ ብቕዓት ዝበሃል ዘይብሉ ኣብ ዓለም ሙሉእ። ንኹሉ ሂብካዮ ፈቲንካዮ ወላ ሓንቲ ክኸውን ኣይክእልን። ሚልዮናት ሒዞም ተትርኢ ማኪና ከምዚኣ ኢሎም እዮም ተጨቢጦም ዝዝውርዋ። ካብ ፍጥረቶም ከምኡ ገይሩ ዝፈጠሮም ፈጣሪ ምስ ፈጣሪኦም ናቶም ስራሕኻ እዩ ገግብሮም ይሂብዎም። ሕጂ እዚ ኩሉ ግዜ ሕጂ ምናልባት ኣብዚ ኣርእስትና ኣትዩ ንምንታይ ተዛሪቡ? ኣብ ዓዲ እንግሊዝ ኢኻ ዘለኻ። እዚ ሕጂ እንታይ ኣይትኮን ኣይቲ ናይ ትግራዋይ ኮን ኣብ ቻይና ልዕሊ 10 ዓመት ተማሂሩ። እዚ ኣይቲ ናይ ትግራይ ተባሂሉ ኣብ ቻይና፣ ኣብ እንግሊዝ፣ ናይ እንግሊዝ እዩ ተዘዊሉኒ። ኢማጂን መሰንጀር ደዊለልኩም ናይ እንግሊዝን ናይ ኣምሓራን ትፈልጡ? እዚ ናይ ትግራይ ግን ረ ካብ እንግሊዝ ኢኻ ደዊልካለይ ዘለኻ። ነታ ኣዲኡ እንታይ ገይሩ ይሕክያ ወይ ነቲ ኣቦኡ ነቶም ኣሕዋቱ ሒዘየ እንዴ ሃጊረየ። ስለዚ ሃከር ገይረዮ ኣነ ኣይቲ እየ ተባሂሉ 5,000 ዶላር ክፈለላ ነዚአ። ኣብ ዓዲ እንግሊዝ እዩ ዝቕመጥ ዘሎ ሄኖክ። ኣብ ዓዲ እንግሊዝ እዩ ዝቕመጥ፣ ንስኻ ክትፈልጥኒ ትኽእል ዓቕሚ ብቕዓት ኣለካ ትግራዋይ ይብልካ። ብመሰንጀር ደዊሉ ግን ነዲኡ የዳናግራ፣ ንኤርትራዊ የዳናግረሉ። ሓሶት እዩ ኩሉ ፍጥረቶም። ካብ ዓዲ እንግሊዝ ኢኻ ደዊልካ እኒኣኻ። ካብ ዓዲ እንግሊዝ እዩ ቴሌፎንካ መፂኡ። ኣብ መሰንጀር ቴሌፎን መፀካ። ደንቆሮ ዓጋመ። ድደንቆርኩም ኣብ ዓለም፣ ድሓስኹም ኣብ ዓለም፣ ዘርኢ ናይ ሰይጣን ዘለኩም። ሓደ ኣምሓራይ ኣሎ፣ ምስዚ ናተይ ዝመሳሰለ ዝገለጾም። ትግራዋይ ሲ ቀደም እቶም ሰይጣውንቲ ናብ ሲኦል ክድርበዩ ከለዉ ሲ ብገለ መሊቖም ተረፉ እዮም ኢልዎ። ናይ ብሓቂ ዘርኢ ናይ ትግራይ ኣብ ኣፍሪቃ ኣይትረኽቦን ኢኻ። ዘርኢ ናይ ትግራይ ኣብ ኤሽያ ምናልባት ንዕኦም ተመሳሳሊ ምእንቲ ሓንቲ ባኒ ሰብ ሓርዱ ቀትሉ። ከምኡ ዓይነት ባህሪ ናይ ትግራይ ኣብ ደይ ምልኮቶ እዩ። ሓደ ሰብ እንድሕር ተጋግዩ፣ ምዕቡል እንድሕር ኮይኑ ተጋጊና እኮ እዩ ዘሎ። ከምዚ ናይ ቀደም ግን በዚ ባድመ ናይ ንኣያ ኢላ ሓንቲ ለማኒት እንዳተዛረበት በዚ ካብኡ ስራሓት እንዲና ብለካ። በዚ ኢሮብ ካባና ትዓቢ ብል፣ በዚ እኮ ንሕና ንሰላም ኢና ንጉስጉስ ዘለና ብለካ። ኣየናይ እቲ ንሰላም? ሰላም ዝፈልጡ ድዮም? ኣይፈልጡን። ኩናት ፈልጥዎ? ኣይፈልጡን እዮም። ኩናት ትብሉ ንትግራዋይ እዩ። ኩናት ድትኩስ እዩ ትግራዋይ። ኣብዚ 28 ዓመት ኣብ ኩናት ነይሩ ድዩ? ካብኦም ካብቶም ተጋሩ ረኣይዎ እቲ ታሪክ እንተደሊኹም ማለት እዩ። ሕጂ እዞም ኣብዚ ዘለዉ ግን ብስምና እንዲኹም መፂኹም። ሕቶ እውን ኣለዎ እዚ። ዓሸሽኹም ግን ተጋሩ ርእሲ ይብልኩም። ገበን እንተ ጌርካ ናበይ ኢኻ ክትስጎግ? ናብ ኤርትራ ኢኻ ክትስጎግ። ገበን እንድሕር ጌርካ ኣብ ኤርትራ ኢኻ ክትስጎግ። ምኽንያቱ ኤርትራዊ ኢልካ ኢኻ መፂኻ ዘለኻ። ንዓኻ ኸ ናሽናሊቲ ኣሜሪካዊ እውን እንግሊዛዊ እንተሃቡኻ መንጢልካ ወረቐት ምቕዳድ እዩ። ደም ድህበካ የለን። ኣይትፈልጥዎን ኢኹም ግን ድሕሪት እንታይ ከም ድመፅእ። ኩላኹም ሰማይ ጠቀስ ዝወነንኩ መስለኩም ኣብ ኣሜሪካ ኣትየ ኣሽከዕዮም እየ ንኤርትራውያን ገለ ብሰዓቱን ግዜኡን ክትፍደዮ ምዃንካ ግን ትግራዋይ ኣይትፈልጥን ኢኻ። ርእሲ ዘሎ ሰብ እንተዘይኮን ርእሲ ዘይብልኩም ትግራዋይ ኣይፈልጦን እዩ። ስለዚ ሕቶ ክመፅእ እዩ። እዚ እምባገነን ንሕና ስሩ ዓድዋ ከመይ ገይራ ማቕቢላ እንዳተደብደበት ትግራዋይ ኣብ ትግራይ ድእጎድ ሓወሰይ ኣሊኹም ረኣዩ ድብለኩም ነይረ። ዎ መን እዩ ደኣግቶ ትግራዋይ? ነቲ ህዝቢ ከማን ጅሆ ሒዞም ኣለዉ። መን? በዓል ደብረፅዮን ኣብ መስጊድ ኮይኖም ኣብ ቤተክርስትያን ኮይኖም እዮም ኣብኡ ኮይኖም ዝፍክሩ ደሉ። መስጊድ ድማ ስሩ ኣይህረብን እዩ፣ ቤተክርስትያን ድማ ስሩ ኣይህረብን እዩ። ስሩ ስጋዕ ድሕዝን ኣብዚኣ ኮይነ ብሰማይ እምተፅዮን ብምድሪ ከዓ ደብረፅዮን ዝበሃል ነበረ፣ ብምድሪ ከዓ የለን። እመተፅዮን ከይድካ ምፅዋይ ኮይኑ ብሬን ኣብ ቤተክርስትያን ኣስርዎ፣ ብሬን ኣብ መስጊድ ኣስርዎ። ረኢት ናይ ትግራይ እቲ ኣረሜንነት እዩ። ነዚ ሲ ሰብ ኣይሃርሙን እዩ። ነዚ ሲ እዎ እቲ ፍርሃት ዘለዎ ኣይሃርምን እዩ። ግን ካብኡ መንጢሉ ውርደካ እቲ ሰብኣይካ እቲ ኣብኡ ደይብካዮ ዘለካ ቤተክርስትያን መስጊድ ካብኡ መንጢሉ ከዓ ቁልቁል ኣፍካ ደፋእካ። እዚ ግን ትግራዋይ ንኣረሜንነት ኢሉ ስለ ዝተፈጥረ ናይ ትግራይ ዘርኢ መን እዩ ደጥፍኦ እንድሕርካ በዓል እዩ ዝጠፍእ። እቲ ዳጉሻ ዝዘርአ ጣፍ ኣይሓፍስን እዩ። ኣረሜንነት ናይ ህዝቢ ትግራይ፣ ኣረሜንነት ናይ ስርዓት ትግራይ ከም ዳይናሶር ተሓኺኾም እንተጠፍኡ ባዕሎም ዝዘርእዎ እምበር ኣምሓራ ይዘርኣሎም፣ ኦሮሞ ይዘርኣሎም፣ ህዝቢ ኤርትራ ይዘርኣሎም፣ የመን ኣይዘርኣትሎም። እቲ ኣረሜንነት ናቶም ናይ ኣቦኦም ናይ ኣዲኦም እዩ። ኣብዚ 28 ዓመት ኣብ ልዕሊ ህዝቢ ኢትዮጵያን ህዝቢ ኤርትራን ዝኣበስዎን ዝበደልዎን ዝዘርእዎን ግን ተጋሩ ክፍደይዎ ምዃኖም ዝፈልጡ ነይሮም እንተዝኾኑ ንዕኦም ሓሾም። ግን ሕጂ ክፈልጥዎ እዮም። ሕጂ ኣብዚ ዲያስፖራ ኮንኩም ተፃረፉ። ህዝብኹም ሓዊ እናኸሳ ኣሎ፣ ኣዴታትኩም ሓዊ እናኸሳ ኣለዋ፣ ደቅኹም ፋሕፋሕ ይብሉ ኣለዉ። እቲ ስደት ከዓ ሓደ ኢልኩም ክትጅምርዎ። ምኽንያቱ ኣብ ስደተኛታት ዝገበርኩሞ ኣብ ልዕሊ ህዝቢ ኤርትራ ዘይተኣደነ በደልን ኣበስን ሕጂ ኣብ ሱዳን ክትረኽብዎ ኢኹም። ሕጂ ኣብ ሱዳን ክትረኽብዎ ኢኹም። እቲ ስደት መን ምዃኑ ክትፈልጥዎ ኣብኡ ዘለዉ ስደተኛታት። ንሕናሲ ተሓመቕናሲ ኣብ ስደተኛ ዘሎ ኣሕዋትና ዶላር ጌርና ከማን ነናብሮ። ህዝቢ ትግራይ ከ መን እዩ ከናብሮ? ኣንቱም ኣረሜን መን እዩ ከናብሮ? ነዴኹም ኣይትሰዱ ንስኹም፣ ነቦኹም ኣይትሕግዙ ንስኹም። ብዘይካ ፍርናሽኩም ቀቃቒርኩም ምቕማጥ ስጋዕ ትሞቱ፣ ኣብ ክዳንኩም ሸቂጥኩም ተዘይኮንኩም ኣቦን ሓውን ኣይትሕግዙኖም። ንሕና ዓሌት ቆፂርና ኢና ንሕግዝ ብስም ኤርትራዊ ኢልና ደም DNA ጌርና። ተፀጊሙ የሎ ኤርትራዊ ንሕግዞ። ኣብ ካምፕ ናትና ብዶላር ናትና ኣዴታትኩም ክልምና ድውዕላው። ሽረ ቀዳመይቲ ወፂኣ ኣብ ሕዋላ ኣብ ሓደ ዓመት ናይ መን ገንዘብ? ናትና። ትግራዋይ ድሕውል ኢና ባንኪ። ትግራዋይ እሞ ኣብ ጅቡ እዩ ደቃምጥ። ስለዚ እዚ እዩ እቲ ናይ ትግራይ ኩሉ ዝወርደኩም ዘሎ። ግን ሱባኤ እተው ብዘይ ቀላዓለም እዩ ዝብለኩም። ሱባኤ እተውሉ ነቲ ፈጣሪ ሰማይ ምድሪ ዝፈጠረ ኣላህ ወይ ኣምላኽ። ግን ንስኹም ከምዚ ናይ ሰይጣን እንታይ ኢልኩም ክትቀርቡ? ብዘይካ ሓሶት፣ ብዘይካ ስርቂ፣ ብዘይካ ጥልመት፣ ብዘይካ ክሕደት ካልእ ኣበርን ኣበስን ዘይብልኩም። ስለዚ ምስ ጎብለል ናቕፋ፣ ምስ ሃዋርያ ናቕፋ ሓደ ሰብ ትግራዋይ ክዛረብ ስትረፍ ብምሉእኹም 12 ሚልዮን ትብሉ፣ ሓንሳእ 20 ሚልዮን ትብሉ፣ ክትዛረቡ ብዛዕባኡ ብቕዓትን ዓቕምን፣ ምሳይ ክትዛረቡ ከማን ዓቕሚ የብልኩም ተጋሩ። ኢሳያስ ነቢ ሃዋርያ ናይ መን እዩ? ናይቲ ጅግና ህዝቢ እዩ። ዝሓሰቦን ዝፍጽም እዩ። ዝገብሮ ዝፈልጥ እዩ። ብጅግንነት ተወሊዱ ብጅግንነት ከኣ ይነብር ኣሎ። ጅግና ብስሪኡ ንዓኹም ስልጣን ሂብኩም፣ ብስልጣኑ ብስሪኡ ከኣ ንዓኹም ከኣ ስልጣንኩም መንጢልኩም። ፍተዎ ጽልኣዮ ትግራዋይ ክትቁሕሞ ኣለካ። ብጅግንነትና ኣዲስ ኣበባ ሰቒልናካ፣ ብጅግንነትና ከኣ ኣብ ዓድዋ ዓጺናካ፣ ኣብ ኣብሽረ ኣለኻ። ጅግንነት ኣምሓራ ኣይኮነ፣ ቀይረ ኣይኮነ፣ ጅግንነት ኤርትራዊት ኣደ እዩ። ኤርትራዊት ኣደ ዝወለደትኻ እዩ። ለሻዕውያ ኣቐይምካ ሓሪስካ ይሕደር፣ ንእሰያስ ኣቐይምካ ሓሪስካ ይሕደር። ኣብ ኣዴኻ ክትህርስ ደኣ ትግራዋይ ስዲ፣ ትግራዋይ ለማኒ፣ ትግራዋይ ሰራቒ፣ ትግራዋይ ሓሳዊ። ኣበይ ክትልምኑ ደኣ ንስኹም? ገና ትሕረዱ እምበሪ። ንስኹም ጠቕላላ ንስልጣን ስለ ዘይትበቕዑ ኩላኹም ከም ማይ ርኳን ተሓጺብኩም ክትጠፍኡ ኣለኩም ካብቲ ስልጣን። እቲ ጁንታ ናትኩም፣ እቲ ሰራቒ፣ እቲ ኣረሜን ናትኩም። ድሕሪኡ ትግራዋይ ተደሊኻ ዓዲ ኣምሓራ ለሚንካ ክትበልዕ ስፎርማኻ እዩ። ንምልማን ሰዓት 6 ለቆታኻ ኣጠናቒቕካ ትኸይድ። ተደሊኻ ንስዑዲ ክትልምን፣ ተደልየን ኣዴታትኩም ንስዑዲ ክምንዝራ ከዳ፣ ተደልየን ንሱዳን ክምንዝራ ከዳ፣ ሕጂ ኸኣ ባዕልኹም ትኸድዎም ኣለኹም። ካብኡ ሓሊፍኩም ታሪኽ ትግራይ ኣሎ ዝብለኒ፣ ዋላ ተስፋይ ደውለለይ ሕጂ ታሪኽ ናይ ትግራይ ክትነግረኒ፣ ግን ነጥቢ ብነጥቢ። ዋላ ተስፋይ ብርሃነ ደዊልካ ጽናሕ፣ ደውል። ግን ታሪኽ ትግራይ ነጥቢ ብነጥቢ፣ ኣብ ከምዚ ዓመተ ምህረት ታሪኽ ከምዚ ሰሪሕና፣ ኣብ ከምዚ ዓመተ ምህረት ዕለት ክንድዚ፣ ኣብ ከምዚ ድፋዕ ነይርና፣ ኣብ ከምዚ ደጀን ቦታ ነይርና፣ ኣብ ከምዚ ዋላ ናቶም ቪድዮ ክሰደልኩም እየ ናይ ጀነራል ሓይሎም ኣርኣያ። ድፋዕ ሒዝና ተዋጊእና ስለ ዘይንፈልጥ፣ ሕጂ ንመጥቃዕቲ ማለት እዩ። ንመጥቃዕቲ ነቶም ኣብ ድፋዕ ደለዉ ሎሚ ክንፍትን ኢና፣ ኣጆኹም ኢሉ። ሎምስ ክንፍትን ኢና። ኣብዚ ናይ ሽረ እኮ እዩ። ኣብ ድፋዕ ደለዉ ግን ተዋጊእና ኣይንፈልጥን ኢና ኢሉ። ኣብ ድፋዕ ደለዉ ን30 ዓመት ተዋግኦ ኣርካናት ገድሊ ህዝባዊ ግንባር ግን ደጀን ቦትኦም ሓልዮም እምቢ ኣይግዛእን፣ እምቢ ኣይሰዓርን። ሶቭየት ሕብረት ከይተረፈ ፋሕ ፋሕ ዘበለ መሪሕነት ህዝባዊ ግንባር። ንሕበን ኢና ንሕና። ንሶቭየት ሕብረት መን ይበቲንዎ? ኣጽዋር ሶቭየት ሕብረት ኣብ ጠቕምና ዝገበርና። ንዓና ኮይናስ ንዓኹም ከማን ዓዲልናኩም። ስለዚ ተጋሩ ድሕሪ ደጊም ሓንቲ ቃል ኣላትኒ ክነግረኩም በዛ ኣጋጣሚ፣ ሓንቲ ቃል ኣላትኒ። እታ ቃል እንታይ እያ? ፈጻሚ እምበር ጀማሪ ዘይምዃን እዩ። ክሳብ ወያነ ትበታተን፣ ክሳብ እታ ልእላዊ መሬት ግምሃሎ ወይ ከኣ ባድመ ጎይተታ ንኸውን፣ ላይፍ ኣየቋርጽን እየ፣ ማይክ ኣይድርብን እየ። ሕጂ ግን ናብኡ ገጹ ስለ ዝኾነ፣ ካልእ ማሕበራዊ ህይወተይ ክገብር ተስፋ እገብር። ኣብዚ ክልተ መዓልቲ፣ ሰለስተ መዓልቲ ዝርኢ ስልጣን ናይ ትግራይ ተበቲኑ ተኢሎምኒ፣ ድሕሪኡ ኣብዚ መደብና ብኻልእ ንራኸብ ንኸውን። ብዛዕባ ዓጋመ ግን ኣይንራኸብን ኢና። እምበርከ ምስ ምዉታት ክንዛረብ ኣይንደልን ስለ ዝኾነ። ትግራዋይ is dead። Game is over ዘይኮነስ ትግራዋይ is dead። Already dead። ተደሊኹም ኣብዚ ሽንጥኹም ገትሩ፣ ተደሊኹም ኩሹፍ ኣብዚ ጌርኩም ሓምኑ፣ ተደሊኹም ኣብዚ ጀጋና በሉ። ጅግና መን እዩ? ብግብሪ እምበር ብመልሓስ የለን። ልዕሊ ኤርትራዊት ኣደ ጅግና እንተላ ኣብዚ ቀርኒ ኣፍሪቃ ኹን ኣብ ዓለም ግን ደሊኹም ርኸብዋ። ምሽ ደዛ ሸርሙጣ ኣዲኹም፣ ምሽ ደታ ፈሊጠ ፈቐድኡ ከይዳ ትኹብልል ኣዲኹም፣ ብዘይካ ትፍክር፣ ብዘይካ ስሚ ጌራ ትቐትል፣ ካልእ እንታይ ትግራይ ኣላ ኣደ? ጀጋኑ ኢና፣ ጀጋኑ። ኣየናይ ጅግንነት ናይ ትግራይ? ኣየነይቲ እያ እታ ትግራዊት ኣደ ጅግና? ብዘይካ ሓሳዊትን ሰራቒትን መንዛሪትን ኣየነይቲ እያ? እሞ ምስ መን ኢኹም ከ ክትወዳደሩ? ምስታ ብማህፀና ናፅነታ ዘምፀአት መንነታ ዝረኸበት? ኤርትራዊት ኣደ እኮ እያ። ኣደ 10 10 ከፊላ ሕርየታ ዘምፀት እኮ እያ። ኣደ 10 10 ከፊላ ኣይ ዘይትብል እኮ እያ። ብጅግንነት ስጋዕ ሕጂ መዓንጣ ዓጢቓ ንህንፀት ሃገር ጠጠው ትብል ዘላ ኤርትራዊት ኣደ። ኣብ ግንባር ምስ ኣዲኣ ዕልል እንዳበለት እኮ ስዋኣታ ክዳና ክትሓጽብ ንመግቦም እንጣጢዕ በጽቢጻ ትኸይድ ኤርትራዊት ኣደ እኮ እያ። ክትሰርቕ ከም ትግራዊት ኣደ ትኸይድ እያ ደድሕሪኣ። ክሰርቕ ከም ትግራዊ ኣቦ ደድሕሪኦም ዘምድ እዩ ኤርትራዊ። መን ከሎ ኢኹም ንስኻትኩም ምሳና ክትመሳሰሉ? መን ኢኸ ምሳና ማዕረ ክትኮኑ ኣፍቂድልኩም? መራኸቢ የብልናን ኣብ ሰማይን ኣብ ምድርን ዝሓጸረ። ምስ ትግራዋይ መመሳሰሊ የብላን ኤርትራዊት ኣደ። ምስ ትግራዋይ መመሳሰሊ የብሉን ኤርትራዊ ኣቦ። ጅግና እምበር ኹኻርያ ኣይትወልድን ኤርትራዊት ኣደ። ብግብሪ እምበር ብመልሓስ ዝፍክር ኣይትወልድን ኤርትራዊት ኣደ። ብግብሪ ግን ንጸላእቱ ድልዩ ትገብር። ኣብ ኣብራኾም ሓምሽሹ ኸኣ ኣብ ትሕቲ ብርኮም የስግድ። ንትግራዋይ ስረ ዘዕጠቕናዮ ንሕና ስረ ኸኣ መንጢልና ኣለና። ትግራዋይ ጅግና ኢኻ ተበገስ ሕጂ ኺድ። ኪድ ነምሓራ ሕጂ ጅግና ተኾንካ ርእየኒ። ታሪኽ እንተለካ ኪድ ንናዝሬት ደይብ። ኪድ ንኣራት ኪሎ ቀጽል ሕጂ። ጅግንነትካ ክርእዮ እየ። 28 ዓመት ዝሓዘካ ኣሎ ዓራትካ ፍርናሽካ ጠንጢንካ ትኸይድ። ኣበይ ኣለኻ ኢኻ እታ ትግራዊት ኣደ ጅግና ትበሃል? እንታይ ትገብር ነይራ? ትምንዝር። እንታይ ትገብር ነይራ? ትሰርቕ። እንታይ ትገብር ነይራ? ትሕሱ። ካብዚ ሓሊፍኩም ተጋሩ ትገብርዎ ነገር ነይርኩም ድዩ? የለን። ስለዚ በዛ ኣጋጣሚ ነዚ ትግራዋይ ናብ ካልእ ኣርእስቲ ቀይርልና፣ ኣብ ክልተ ኮይኑ እቲ ርእስትና ካብ መደብ ናተይ ደውፅኣኒ። ኣነ ቁልሻዕ ኣርእስትና ተጀሚሩ ክፍፀም ብኡ የድሊ፣ ግን መዛዘሚ ስለ ዝኾነ እቲ ናይ ትግራይ በዚ ክንህቦ ኢና ነዚ ተዛረበ። እቲ ቀንዲ ኣርእስትና ግን መንግስትና ዕጉስ ከም ኣንበሳ ጎይታ ናቕፋ እዩ። ሕጂ ዕጉሳት ከዓ ንኹን ንሕና ኤርትራውያን። ንሕና ጸላእትና ብዘይካ ትግራዋይ ጸላኢ ዝበሃል ኤርትራዊት ኣደ የብላን። ካብ ኦሪት ዘፍጥረት የመናዊ ጸላኢ የብላ፣ ሱዳናዊ ጸላኢ የብላ፣ ዋላ ጅቡቲ ጸላኢ የብላ፣ ዋላ ሶማላዊ ጸላኢ እያ ንህዝቢ ኤርትራ፣ ነደ ኤርትራ ትግራዋይ ጥራይ። ትግራዋይ ዋላ ኣብዚ ዝመጽእ ሕጂ እንታይ ክንገብር ኢና ኢልና ክንራኸብ ንኸውን ኢና። ድሕሪ ሰላም ከ እንታይ ኢና ክንገብር? ሕጂ ትግራዋይ ወሊደሉ እንደ ሓወይ እንዲ ክመጽእ ኣለዎ፣ ክሰርሕ ኣለዎ። ኖ፣ ዋላ መንግስትና እንተተፍቅድ ንሕና ኣይነፍቅድን። ናይ ብሓቂ እየ ዝብለኩም። ትግራዋይ ኣባና ክሰርሕ ኣይነፍቅድን። እዚ ከዓ ናይ ነፍሲ ወከፍ ኤርትራዊት ኣደ ክኸውን ኣሎ። ናይ ነፍሲ ወከፍ ኤርትራዊ ኣቦ ጭርሖ ክኸውን ኣሎ። ትግራዋይን ሰይጣንን ኣብ ገዛኻ ምእታው ማለት ባዕልኻ ምስዓር ማለት እዩ። ባዕልኻ ንኽፋእ ምእዋጅ ማለት እዩ። ትግራዋይን ሰይጣንን ጠቕላላ ካብ ኤርትራ ክጠፍኡ ኣለዎም። ስራሕ ኣብ ኤርትራ ኣለዎ፣ ንሕና ከይድና ንስርሓዮ። ዶባትና እንታይ ኢና ክንገብሮ? ንሕና ኸ ብረሃፅና ክንከፍሎ ኣለና። ሕጂ ምስ ሃመማ ገለመለ ምዝራብ ኣየድልን እዩ። ሕጂ game is over። ትግራዋይ ዘይኮነሲ already ትግራዋይ is dead። በምሓራ ሞይትካ፣ በምሓራ ብኦሮሞ ሞይትካ፣ ብኤርትራዊ ሞይትካ፣ ብሱዳን እውን ኪድ ክትልምን ናብ ቀደም ካብ ጎይትካ ካብ 77 ኣትሒዝኩም ኣብኡ ዝነበርኩም ዲኹም? ኪዱ ሻሕ በሉ። ሕጂኡ ለሚንኩም ኣብልዑ። ኣብኡ ምስቶም ሱዳናውያን ተዳቐሉ። ሱዳናውያን ኢና፣ ንሕና ሱዳን ኢልኩም ኣብኡ ፈክሩ ሕጂ። ስለዚ እዚ ዝመስል ንሕና ኸ ደቂ ኣቦታትና እንዲና ለባማት ሃገራውያን እንታይ ንኾን እየ ድብለኩም። ኣብ መወዳእታ ኣርእስትና ዕጉሳት ንኾን ከም ስድራ ቤትና፣ ለባማት ንኹን ከም ስድራ ቤትና። ጀጋኑ እዮም ስድራ ቤትና። ጅግንነት ከዓ ብዘሎን ዘየለን ናይ ውሽጢ ገዛኻ እንዳተዛረብካ ኣይኮነን ጅግንነት ድዕቀብ። ጅግንነት ናይ ገዛና ባዕልና፣ ናይ ደገ ኣብ ደገ ንዛረበሉ፣ ናይ ገዛና ከዓ ውሽጢ ገዛና። ብፍላይ እቶም ሸቀጥቲ፣ ብፍላይ እቶም ትጋገዩ ዘለኹም፣ ኣብ ዘየድሊ ነገር ኣነ ኣነ ትብሉ ዘለኹም ዓቕልን ትዕግስትን ግበሩ። እዚ ፌስቡክ ሰራቒ ከም ኢዱ ሓሳዊ ከም ኣፉ ዋላ እንተበልናኩም ቁሩብ ሕፈሩ ባ፣ ቁሩብ ልቢ ግበሩ፣ ልቢ ግበሩ። ስለዚ ኩሉ ግዜ ጽባሕ ንግሆ እኮ ምስ ህዝብና ክንራኸብ ኢና። እንታይ ሒዝካ ኢኻ ናብ ህዝብኻ ክትራኸብ? ሰራቒ ሓሳዊ እንዳበሉኻ፣ መሽኮት መሽኮት እንዳበልካ ሰራቕን ሓሳዊ ናብ ህዝብኻ ከመይ ጌርካ ትጽንበር? ስለዚ ክትፍለጥ እንተኾንካ ፈላጥ ኩን። ጽሉል እውን ፍለጥ እዩ። ተፈላጢ ምዃን ኣይትጽዓሩ። ፈላጥ ምዃን ግን ጥበብ ሓትት እዩ። ጥበበኛታት ከዓ ንኹን። ንሕና ብፍላይ ሲ ዕድለኛታት እዮም። ፍላስፋታት ኣቦታት ኣለውና፣ ፍላስፋታት ኣዴታት ኣለዋና፣ ጀጋኑ ኣቦታት ኣለውና፣ ጀጋኑ ኣዴታት ኣለውና። ንምንታይ ኢኹም ኣብ ዘይከውን ጥበቕ መጽ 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 ትኣትዉ? ኣብ ዘይናትኩም ዘይረሃጽኩምሉ፣ ኣብ ዘየሎ ኣብ ዘይምልከተኩም ጠብለቕለቕለቕ። መሪሕነት ህዝባዊ ግንባር ዓቃል ከም ኣንበሳ፣ ዕጉስ ከም ኣንበሳ፣ ጎይታ ናቕፋ እንድዩ። ስለዚ ኣብኡ ኣተኲርና ከም ኣቦታትናን ኣዴታትናን ንኹን። እዛ ሃገር እዚኣ እኮ ስጋዕ ሕጂ እኮ ቁኖ ደይቁነና ኣዴታት ኣለዋና፣ ትፈልጡ ዲኹም? ስጋዕ ሕጂ እኮ ዝባነን ቆልዓ ዘየንበራሉ ኣዴታት እኮ ኣለዋና። ንስለና ንዓይን ንዓኹምን ክብላ እየን። ንስለ ነዛ ሃገር እዚኣ ክብላ እኮ እየን። እሞ ኸ ዝገርመኩም ከምኡ ገይረን ተቓሊሰን ስጋዕ ሕጂ ሲሚንቶ እንዳማተን ድፍሕፍሕ ኣዴታትና እኮ ኣለዋና እየን። ደም እንዳጠዓመና እኮ ኢና ኤርትራዊት ኣደ ኣብ ዓዲ ዕራብ ከይዳ ሲሚንቶ ፋሕፊሓ ክትነብር። ደም እኮ ይጥዕመና። እሞ ተቓሊሰን 30 ዓመት፣ 40 ዓመት። ብሰንኪ ወያነ ዝመፀ ሳዕቤን ድወ እዚኦም ደረኮብና ሃገር ብፍቕሪ ክንዕቅብ ኣለና። ሕና ክንሓሊ ከ ኣለና። ሕጂ ሳተን ዝዕርፋሉ እንድሕር ኮይነን ኣደ እኮ ወሊዳ ጓል ክትረክብ ኣለዋ። ንሕና ኸ ደቆም ኢና። ሓቂ ምሳና ክህሉ ኣለዎ። ሓልዮት ምሳና ክህሉ ኣለዎ። ፍቕሪ ምሳና ክህሉ ኣለዎ። ንቕሓት ምሳና ክህሉ ኣለዎ። ውዳቤ ምሳና ክህሉ ኣለዎ። ሓያል ስነ ኣእምሮ ኣቋውማ ዕጥቅኻ ምሳና ክህሉ ኣለዎ። ደይ ናትኩም ኣብዚ ፌስቡክ ካብ ዩቱብ ኣውፂኹም ኣይትስረቑ ማለት ኣይትስረቑ እዩ። ሰረቕቲ ኣይትኹኑ፣ ኣይትኹኑ። ብደይ ናትኩም ኣይትፈለጡ። ኤዲት ጌርኩም ንስኹም ኣብ ናትኩም ኣይትግበርዎ። ሓደ ዘየለ ኣብ ኤርትራ ይሃሉ ኣይሃሉ መንግስቲ ኤርትራ ዘይተዛረቦ እስኹም ክትዛረቡ ክትጽሕፉ መሰል የብልኩምን። ክልተ፣ እታ ንሕና ክንገብራ ንኽእል ቀዳማይ ታርጌት ጸላኢና መን እዩ? ወያነ ዝነበረ፣ ሕጂ ኸኣ ህዝቢ ትግራይ ማለት እዩ። ካብኡ ሓሊፉ ተሪፉ ኣብ ዘይምልከተና እንተዘይከድና ተመራጺ ይኸውን። እቶም ደውለይ ትብሉ ዘለኹም ዋላ ካልኣይ ኣርእስቲ ክንገብረሉ ተኾይንና እምበር እቲ ግዜ ኣኺሉ ይትሓዙለይ። ስለዚ ጽን ኢልኩም ዝሰማዕኹምና ኣነ ኣዝየ የመስግነኩም። ኤሪትራ እንታይ ትደሊ ኣላ ካባና? ኤሪትራ ሓያል ስነ ኣእምሮ ኣቋውማ ዘለዎ መንእሰይ ክትወልድ ክትዓጥቕ ትደሊ። ሓያል ስነ ኣእምሮ ኣቋውማ ጸሊኻ ኣይኮነን ድመጽእ፣ ኣንቢብካ እዩ ድመጽእ፣ ኣስተውዒልካ እዩ ድመጽእ፣ ጥበብ ወሪስካ እዩ ድመጽእ። ስቕ ኢልካ ኣይኮነን ኣብ ሓደ ውሕውሕ እንዳልካ ሓያል ስነ ኣእምሮኣዊ ኣቋውማ ኣይዕጠቕን እዩ። ስለዚ ካብ ስቕ ኢልካ ፈቐድኡ ዘየለን ዘየለን ቀጠፍጠፍ ኢልኩም ስቕ ኢልኩም ከዓ ትነውሕዎ ከዓ ነገር ናይ ስርቂ ስርቂ እዩ። ናይ ዓመፅ ከዓ ዓመፅ እዩ ዝበልዖ። ናይ ስርቂ ከዓ ስርቂ እዩ ዝወስዶ። ንዓኻ ከዓ ክሰርቀካ ኣሎ። ኣብዚ ብፍላይ ኣውሮጳ መፂኹም ኣብ ሳናቲም ምስራቕን ኣብ ሳንቲም ምሻጥ ኣብ ዩቱብ ኣቲኻ ለይትን ቀትርን ምግዓር እንድሕር ኣለኩም መሳኺን ኢኹም። ሓደ ደየለ ፌክ ኒውስ ኣይትሃቡ። ፌክ ኒውስ ኣምፅእ ኣቢልካ ሕጂ ዝመፀና ዜና ኢልካ ዜና ናትካ ድዩ? መን እዩ ጋዜጠኛ? ኣጋር ጋዜጠኛ ናትካ መን እያ? መን እዩ? ደየለ። ካብ ሓደ ራእሲ ወሲድካ ወይ ካብ ክብሮም ወሲድካ ኣምፅእ ኣቢልካ ካብ ወልዳት ወሲድካስ ኒውስ ትመፅእ ድዩ? ሰሙን ዝገበረ እኮ ናበይ ከትሰድዎ? ናብቲ መሰንጀር። ብኸምኡ ሰብ ዘይፈልጠኩም ደየለ። ስለዚ ፈላጣት ክንከውን ንፅዓር እምበር ተፈለጥቲ ክንከውን ድሕር ኮይና ደኣ በዓል ኣመንዝራ ጉዑይን መን እየን ከማን ሰብ ፈልጠን ኣሎ። በዓል ኣድሓነት ኣመንዝራ እኳ ፍለጠን ኣሎ። እንታይ ደኣ ተፈላጢ ምዃን ደኣ እምበር ፈላጥ ምዃን ከቢድ እዩ ፃዕሩ። ተፈላጢ ምዃን ግን ዋላ ፅኑዕ ኮንካ ክትፍለጥ ትኽእል ኢኻ። ትካል ትገብር ናይ ኣቦኻ ናይ ኣዴኻን ሃገርን ሃገራውነትን ሃገራዊ ድሕነትናን ግን ዋና ኣለዎ። ኣይትጋገዩ። ዋና ብዋና ጠልቀፍቀፍ ዘይብል ዕጉስ ከም ኣንበሳ ጎይታ ናቕፋ ዋንኡ ኣለዎ። ኣብ ዋናታቱ ከዓ ኢድና መልሓስና ክነርስሕ ኣይግብኣናን እዩ እናበልኩ ንኩሉ ኤርትራዊ ሎባይ በዚ የመሓላልፍ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ምናልባት ንምንታይ እየ እዚ ኣምፅዮ ዝበዝሕ ሰብ ሕጂ ሃገራውያን ብኣፍኩም ኣይትቕበልዎን ኢኹም። ሓቂ ግን በዓል ቀፅዓካ ውሽጥኻ ብውሽጥኹም ክትቅፅዑ ስለ ዘለኩም እየ ኣነ ዛረብኩም ኣለኹ። ብውሽጥኹም ነብስኹም ክኣምነልኩም እዩ እቶም ሰረቕቲ። ብውሽጥኹም እቶም ከምዚ ትገብሩ ዘለኹም ንውሽጥኹም ክቐፅዓኩም፣ ዋላ ንዓይ ኣይትቀበሉኒ፣ ዋላ ንዓይ ሕመዩኒ፣ ዋላ ንዓይ ፅልኡኒ። ሓንቲ እያ ናተይ ቃል፣ ዓቕምና ነበርክት እምበር ልዕሊ ዓቕምና ተመጢጥና ሕሉፋት ሃገራውያን ምዃን ወጊድ ኤክስ ሃብዎ። ከምዚ ዓቕምና ድርት እያ። ምስ ህዝብና ኢሂን ምሂን ተባሂልና ደለና ርእሲ ዳሊና ምሂርናን ተማሂርናን ክንወፅእ እምበር ሕሉፍ ሃገራዊ ኮንካ ምዃን እሞ ኣብ ስርቅን ኣብ ዘየድልየካ ጠልቀፍቀፍ ምባልን ግን ንዓና ብዙሕ ኣየሰጉመናን እዩ እሞ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ በጃ ነዚ ሃገር ጀጋኑ ሰማእታትናኹም። ስንኩላትና ምንኣስ ሰማእታትና እዮም። ንዖም ኳ ክብርን ሞሳን ሓበንን ዝሰማዖም። ወትሩ ዓወት ንሓፋሽ፣ ዓወተ እግሪ ርሕብ ገብል ኤርትራ።